ኤደን እንድርያስ ናምበር 1፣ ሳባ ሳቢና ናምበር 2፣ ስዩም በርሀ ናምበር 3፣ ወዲ ወልዳይ ናምበር 4፣ ሚካኤል ካሕሳይ ናምበር 5፣ ደብሽ ናምበር 6፣ የማነ ሰመረ ናምበር 7፣ ዮርዳ YPF DJ ናምበር 8፣ ተመስገን ኣምላኽ ናምበር 9፣ ፌበን ናምበር 10፣ የማርያም ደብሽ ወዲ ምረት፣ ገሬ መብራህቱ፣ ዓብዱ ሙሳ፣ ኪዳን ተወልደ፣ ወዲ ወልዳ፣ ሰምሃል ናዝሬት፣ ሰምሃል ናዝሬት፣ ሪም ኤሪትሪያ፣ ዳንኤል ጎለ፣ ናቕፋ ረዘነ፣ ወዲ መልከ፣ ሳምሶን ዘርኤ፣ ሊያ ኣማኑኤል፣ ዮርዳኖስ YPF DJ። Again and again, share and invite. ግዜ ንቁጥብ። Share and invite, share and invite. ሃገራዊ ኤርትራዊ። ወዲ ምሑስ ምሑስ፣ ዳዊት ዓንደ መስቀል፣ መንግስቲ ኣብ እምባየ፣ ኣለም ግርማይ፣ ሳባ፣ ሳቦ SFM፣ ሚኪ የማነ፣ ዳዊት ዘርኣይ፣ ዋርሳይ ይከኣሎ። Share and invite. ኣብርያት ረዘነ፣ መርከብ ኣስገዶም፣ ፋጥማ ሸዋፊ፣ ተስፋ ጋብር ገብረ ሚካኤል፣ ደልታ በረኸት። ሕራይ። መጀመርያ ሰላም፣ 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 ምዑታት ደቂ ምዑታት፣ ደቂ ሓደ ልቢ። ከመይ ኣምሲኹም? ከመይ ሓዲርኩም? ከመይ ቀኒኹም? ከመይ ኢልኩም ኣለኹም? ደሓን ዶ ኣለኹም? ከምቲ ኩሉ ግዜ ዝብሎ ኤርትራዊ እንታይ ይብል? ከመይ ከም ዘሎ ፍሉጥ እዩ። ምኽንያቱ ሰላም ከም ዘሎ እንታይ እዩ? ሰላም ዝዘርእ ሰላም ክዓጽድ ባህሪ ስለ ዝኾነ። እንኮ ኣብ ዓለምና ሰላም ዝዘርእ ህዝቢ ኣሎ እንተተባሂሉ ኣብ ቀርኒ ኣፍሪቃ ዝርከብ ህዝቢ ኤርትራ ጥራይ እዩ። ስለዚ ንሕና ሰላም ክንዘርእ ሰላም ክንዓጽድ ከኣ ንዘለኣለም እዩ። ስለዚ ሰላምኩም ይብዛሕ። ሕራይ እምበኣር ናይ ሎሚ ምሸት ኣርእስትና ኣብ ርእሰ ምርኮሳ እዩ። ርእሰ ምርኮሳ ክንብል ከለና ናይ ሎሚ መደብና ባህልና ርእሰ ምርኮሳ ምሂርና እዩ። ባህልና ርእሰ ምርኮሳ ምሂርና እዩ። እዞም ሕጂ ዘለና ወለዶኸ ዓቂብናዮ ኣለና ዶ? ባህልና ርእሰ ምርኮሳ እንድሕር ምሂርና፣ ርእሰ ምርኮሳ እንታይ ምዃኑ እንድሕር ንፈልጥ ኮይና፣ ሕጂ እዚ ባህልና ካብ ቀደም ተወራረሰ ባህሊ እዩ። ርእሰ ምርኮሳ ናይ ኤርትራዊ እንታይ እዩ ንፈልጥ ኢና። ስለዚ ንሕና እዞም ሕጂ ዘለና ወለዶ ኸ ነዚ ርእሰ ምርኮሳ እዚ ወሪስናዮ ኣለና ዶ? 150፣ 100፣ 70፣ 80፣ ዋላ ከመይ? ዋላ 500 ካብ 100። እቲ ውርሻ ግን ተግባራዊ እንታይ ይመስሎ? ኣቦታትና ንባህልና እንታይ እዮም ኣውሪሶምና? ባህልና እንታይ እዩ ዘለዎ? ሕጂ ባህልና ክንብል ከለና ኣብ ኤርትራ እንታይ ዓይነት ባህሊ እዩ ዘሎ? ባህሊ ልምድታት ኣሎ መሊኡ፣ መሊኡ። ግን ንዓኹም ቅድም ክበኩም እንታይ ገዲሽኒ ጥልቀፍቀፍ ድብል ድሓር ሸተት ኢለ እታ ፖላሶ ተጸደፍኩ መን ከውፃኒ? ስለዚ ቅድም ንዓኹም ምሃብ እየ ድፈታ። ባህልና እንታይ እንታይ ዘጠቓልል መሊኡ ኣሎ። ስለዚ ሃይ ስጋዕ ትብሉኒ ካብዛ ሕጂ ሰዓት ዘላ ሃይ በሉኒ፣ ብዙሕ ኣሎ ደይተነበበ። መን ኢሉ? ጻእ፣ ጻእ ሓሳድ። ህዝበይና ሃገር። ውሑዳት መሳፍንቲ። ሓፋሽ። ኣርዑት ናይ መግዛእቲ። ካብቲ ጽቡቕ ሓፋሽ ናንቂሎም ተመለስቲ ይጸበዩ ወዳ ናይ ሓዘን ብዘየገድስ ኣባይቲ ውላድና ኣብ ዝተናውሐን መሪርን ቃልስና ሓይሊ ጸላኢ ኣስሩ ቢና ሓዳሽ ኤርትራ ንሃንጽ ብለና። ወይለኻ ዕዳ። ነዊሕ እዩ ሰውራ ተመጣጢ ኩሉ ብናይ ሓፋሽ ረብሓ ኣይንቕየድን ዝብሉ ባዕልኻ ወይልኻ ወይልኻ። ኦይ ኦይ። ሓረስቶት ሃገርና በቲ ተሪር ቃልሶም በረጦም ከም መሳፍንቲ ኣትዮም ኣብ ኢዶም እቶም ዝሰረቑ ኣለዉ ይሰምዑ። ኢዶም ኣብ ኢዶም። ክሳብ መጨረሻ ናብ ርእሰ ምሳሌ ተጠቀሙ። ወይልኹም ከዳዓት፣ ወይልኹም ኣንጻር ሓፋሽ ተዓጢቑ። ወይልኻ ከዳዕ፣ ወይልኻ ኣንጻር ሓፋሽ ተዓጢቑ። ወይልኹም ከዳዓት፣ ወይልኹም ኣንጻር ሓፋሽ ተዓጢቑ። ሕራይ እምበኣር መደብና ከምዚ ትርእይዎ፣ መደብና መደብ ደቂ ሓደ ልቢ ግዜኡ ኣኺሉ፣ ግዜ ንምቁጣብ ከዓ ስለ ዝጓየ፣ ኣብዛ ደላትና መደብ ሓጻርን ጽፍፍትን መልእኽትኹም ክትህቡና በዚ ኣጋጣሚ ብኽብሪ ንዕድመኩም። ሃይ በሉ ንኸምቲ ልሙድ፣ ሃይ ምስ በልኩም ንኸዓ ኣነ ከምታ ትፈልጥዋ ኣኾልስ፣ ኣኾልስ፣ ኣኾልስ ተቢልኩም ንኸዓ ኣነ እንታይ ክገብር? ሓፍ፣ ሓፍ፣ እዛ ኩርሲ እንዳወሰኸት እያ ንላዕሊ ትኸይድ። ስለዚ ናብቲ መደብና ክንኣቱ ኢና። ሄሎ፣ መርሓባ፣ ተኽልያ፣ ተኽልያ። እዚአን ዋናታተን ፈልጥወን ስለ ዝኾነ እየን ትርጉም ኣለወን። ኦኬ፣ ሄሎ። ሄሎ፣ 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 መርሓባ ተኽልያ። ሰላማት፣ ሰላማት፣ ከመይ ዓለይኩም ወሰላም ሓቢቢ፣ ከመይ ደሓን ዲኻ? ሰላም፣ እግዚኣብሔር ይመስገን። ከመይ ኢና ደቂ ሓደ ልቢ? ዋላ፣ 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 ጥዕመና ኣይትሪኦ እንዲኻ ዝገጽና። ፍሽኽ፣ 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 ፍሽኽ። ልክ ግንባር ናይ ቡሬ። ናይ ብሓቂ፣ ናይ ብሓቂ። መዓር ዘፍስስ ገጽ ሎማዓንቲ ርኢና፣ እተን መፋትሕኻ ግን ኣፍሒሕናና። እፈልጥወን እዮም ደሓን ኣለዉ። መፋለጢ ክኾነና ኢና። ርእስና ዘሎ ርስሓት ተወስኦ መሲሉና ኣሎ፣ መቑርተይ ዝርጥርጥ ኢልና ኣለና። ኣጆኻ፣ ኣጆኻ፣ ደሓን ይፈልጥዎ እዮም፣ መራኸቢ ኣለዎን እዚአን። ኦኬ፣ ጽብቕቲ፣ ጽብቕቲ ርእሲ ኢኻ ኣልዒልካ ዘለኻ። ብዛዕባ ናይ ባህልን ክብርታትን ናይ ዝሓለፈ፣ ንሕና ኣብዚ ንኣሽቱ ዘለና ንኣሽቱ ወለዶ ካባይ ጀሚርካ ማለት እዩ። ከመይ ዕቃበታቱ ኣብ ከመይ ኩነታት ኣለና እያ ትብል ሓቀይ? ብርግጽ ኣይተጋገኻን። 150 ካብ 100 ፐርፌክት። ኦኬ፣ የቐንየለይ፣ መጀመርታ መምህረይ። የቐንየለይ። ዜራ፣ እንታይ ክብል እኽእል መሲልካ፣ ንሕና ባህልን ክብርታትን ክንብል እንድሕር ኮይና ናይ ሓደ ሕብረተሰብ ኣመጻጽኡ ካብቲ ቅድሚ ዝነበርና ማለት ካብቲ ናይ ኣቦታትናን ኣባሓጎታትናን ኢሉ እውን ዝሓልፍ ታሪኻትካ ብኸመይ ዓቂብካዮ ኣለኻ ወይ ብኸመይ ሰኒድካዮ ኣለኻ፣ እንታይ ዓይነት ኣፍልጦ ኣለካ ኣብ ነብስኻ፣ ንነብስኻስ ብኸመይ ኢኻ ተማዝና ኢልካ ቁሩብ ክትመዝን ነብስኻ ክትፍትሽ ዘገድድ ወይ ዘቐስብ ኣርእስቲ እያ። ልክዕ ሕጂ ኣነ ወላ ከባቢ 30ን ገለ መለን ወይ ከዓ ከባቢ 30 እንተሃለኹ፣ ግን ቁሩብ እቲ ናይ ታሪክ ዝሕዝ ዝበልኩ ክኸውን ይኽእል እየ። ኦኬ። በቲ ዘለኒ፣ በቲ ተቕስሙና፣ በቲ ኣብዚ ማስ ሜዳ ኣቲኹም ብሙላትኩም እቶም ሃገራውያን ኣሕዋትና ብጾትና ይኹን፣ በቲ ተቕርቦ መደብ ኩሉ ግዜ ኣነ ዕጉብ እየ። ወላ እቲ ዘቕርቦ ልዕሊ ወላዲ ኣብቲ ገዛ ወይ ኣብቲ ዝነበርናላ ምውቕቲ ቤት ኣብኣ ነይሮምና ወለዲ። ካልኣይ እውን ኣብዚ ዲያስፖራ ምስ ወጻና እውን ካልኦት ወለዲ ኣዝዮም ብሉጻት ወለዲ እሞ ከዓ ምስ ናይ ምዕቡል መሳርሒታት ዘለዎ ወለዲ ኢና ረኺብና ማለት እዩ። ከምዚኣ በቲ ትገብርዎ ከይተሓለልኩም ግዜኹም፣ ጉልበትኩም ወይ እውን ናይ ዕረፍቲ ግዜኹም ወፊኹም ከምዚ ኢልኩም ንዓና ከተብልሑ፣ ንዓና ከተንቅሑ ኢልኩም ከምዚ ኢልኩም ዝፍጸምኩም መጀመርታ ምስጋና ዝግብኣኩም እዩ። ካብ ዝነኣሰ ክሳብ ዝዓበየ ብዘይ ኣፈላላይ። የቐንየልና፣ የቐንየልና ሓቢቢ። ብድሕሪኡ እንታይ ክብል ክእል መሲልካ? ዝያዳ ኣብቲ ንእሽቶ ወለዶ ዘሎ፣ እቲ ምስቲ ዘመን እንዲኻ ትኸይድ፣ እቲ ዘመን ናይ ቀደም ዝነበረ ብልክዕ እቲ ወለዶ መን ብኸመይ እንታይ ተበዲልና ወይ እንታይ ጌርና ወይ እንታይ ኮይንና ገለ እናበልካ፣ ከም ኣብነት እንድሕር ኣብ ክልተ ዓዲ ዘጓራፍጥ እንድሕር ወይ ዝኾነ ነገር እንድሕር ዝፍታሕ ነይሩ፣ ብክልተ ሽማግለታት ቦቦታት ብናይ ክስታይ ይፍታሕ ነይሩ ማለት እዩ። ሕጂ እዚ በቲ ውሕሉላት ኣቦታት ብባህልን ክብርታትን ዝተመወሉ ብህድኣትን ቋንቋ ናይ ዘረባ ወይ ክእለት ናይ ዘረባ ዘለዎም ብውሕልነት ዝተመልመሉ ሰባት ክፍታሕ ዝኽእል ጉዳይ ብዙሕ እዩ ነይሩ ማለት እዩ። ወላ ኣብ ውሽጢ ሓንቲ ዓዲ ኮንካ ማለት እዩ። ካልኣይ ነገር ግን ምስዚ ንዓና ኣጓኒፍና ዝነበረ ጠንቂ ናብ ስደትናን ብዚ ናይ ዝሑል ኲናት ቅልውላው ናይ መንእሰያት ምትኳስን ሓንጎሉ ነብሳይ ንክገብር ወይ ከምዚ ኢልካ ናይ ምምእዛን ብናይ ደገ ሓይልታት ብዙሕ ተኽእሎታት ዝመፅእ ነይሩ እዩ ማለት እዩ። ብናይ ማስ ሜድያ ዋላ ብብዙሕ ነገራት ግን እቲ ባህልና ንሕና መን ኢና? ኤርትራውያን ኢና። ንኤርትራውያን ክንመስል ድማ ንበረኻ ዝወፃና ማለት ኤርትራውነትና ከነንፀባርቕ ንበረኻ ዝወፃና ሰባት ኢና ንሕና ማለት እዩ። ስለምንታይ ኣነ ብዙሕ ነገራት ይርአ ማለት እዩ። ወላ ሓንቲ ኣፍልጦ ዘይብሉ ከምዚ ኢሉ ዳውን ዳውን ገለ ገለ ክብል ከሎ ኣነ ብጣዕሚ ዝጉህይ ማለት እዩ። ብፍላይ እቲ ንኡሽ መንእሰይ፣ እቲ ንእሽተይ ማለት እዩ። ክፍርን ከርቁሕን ወይ ተፀዊዑ ንስድርኡ ኣፀዊዑ ንሃገሩ ከፀውዕ ዝኽእል መንእሰይ ወላ ሓንቲ ዘይሓሎ ኣብ ርእሱ ናይ ባዶሽነት ባዶ ሒዙ፣ እቲ ክብርታት ሞ ጽናሕ፣ እቲ ክብርታት ዓቢ እንድዩ። ክብርታት ማለት ዜግነትካ ብልክዕ መንነትካ ምፍላጥ እዩ። ዝተኻእለ መጠን ግን መጀመርታ ቤዚካሊ ነብሱ ክፈትሽን ወይ ክምርምርን ክኽእል ኣለዎ ማለት እዩ። እዚኣ መጀመርታ። እዚኣ ኣነ ምሳኻ እንድሕር ዛረባ ኣለኹ ተኽልያ፣ ኣነ መን እየ ዓቕሚ ነብሰይ ይፈልጣ ድየ? ናብዚ ሜድያ ክቐርብሲ መን እየ ኣነ ኢለ ክፍትሽ ክኽእል ኣለኒ። ብድሕሪኡ ሰባት እቲ ናይ ሕብረተሰበይ ከላሊ ኣለኒ። ካብቲ ሕብረተሰበይ ክእለት እንድሕር ኣለኒ ቁርተይ ችሎታት ክገብር ኣለኒ ወይ ድማ ንክፅሎ ክኽእል ኣለኒ። ከባቢኻ እዩ መምህርካ፣ ሕብረተሰባ እዩ መምህርካ፣ ሕብረተሰብካ እዩ መምህርካ። ከምዚ ዓይነት ነቲ ሕብረተሰብካ ብዙሕ ነገራት ግን ኣሎ። ሕብረተሰብካ ተመሲሎም ካልእ ሕብረተሰብ ወይ ካልእ ፅልዋታት ንክፈጥሩልካ ኣብ ነብስኻ ክሳብ ኣብ ናይ ካልእ ኣብ ዘይተደለየ ነገራት ዘእትውካ ብዙሕ ነገራት ኣሎ። ክብርታት ዝበሃል ግን እቲ ናይ ኣቦታትና እወ መጀመርታ መን ኢኻ፣ ወዲ መን ኢኻ፣ ካበይ መፂኻ፣ ብምሉእ እዚ ነገራትካ እዚ ክትፈልጥ ክትክእል ኣለካ። እንታዋይ ኢኻ፣ መን ኢኻ፣ እንታይ ዓድኻ ክልልካ ከምቲ ቤዚካሊ ካብ ንኡስ ነቑጣ እዚ ዓዲ፣ ምሕዳር ከባቢ፣ ንኡስ ዞባ፣ ዞባ ተባሂሉ ብሃገር ደረጃ ትፍለጥ። ብልክዕ እቲ ወለዶኻን እቲ ቅርፂ ናይ ኣተሓሕዛ ናይ ህዝባዊ ግንባርና ከዓ ልክዕ ብኸምኡ እዩ ትኸይድ። ስለዚ ከምዚ ኢልካ ክትፈልጦን ክትመምዮን ክትክእል ኣለካ። ከም መጀመርታ ቤዚካሊ ኣነ ግን ዝያዳ ኣብ ካልእ ክሳያት እየ ፀኒሐ። ግን ሕፅር ከብለልካ፣ ዘረባ እውን ክእለት የለን ንምስትፍታን ደኣ እምበር። ኖ፣ ኖ፣ ኣጆኻ፣ ኣጆኻ፣ ኣጆኻ። እንታይ ክብል እኽእል መሲልካ? ጽቡቕ ኣለኻ። እቲ ክብርታትን ባህልናን እንድሕር ክንብል ኮይና፣ ኤርትራውያን ንሕና ብባህልና ውሕሉላት ኢና። ናይ ብሓቂ ደለይቲ ሰላም፣ ደለይቲ ፍቕሪ፣ ዘይናትና ኣይንደሊ፣ ናህና እውን ክንህብ ኣይንደሊ። ልክዕ እታ ዝተዋህበትና ከይተቆርመመት ከይተሸርመት ብኣ ክንነብር ንደሊ ሰባት ኢና ንሕና። እታ ክብርታትና እታ ባህልናን ድማ ንዓዓ ዓቂብና ብኸመይ ምስ ሕብረተሰባት ክንነብር ንኽእል ኢና ክንሓስብ ክንክእል ኣለና። ኣብዚ ሕጂ ዘለና ወለዶ ቁሩብተይ ስንፍ ዝበልና ክንከውን ንኽእል ኢና። ስንፍነትና ድማ ብዙሕ ነገራት ተሃሲና ክንከውን ንኽእል ኢና ማለት እዩ። ስለምንታይ ኣደዳ ናይ ስደትን ብዙሕ ነገራት ክንክስበሉ ክንክእል ዝነበራሉ ባይታ እውን ነይሩ እዩ። ግን ኣብነት እንታይ ይበሃል? ተኽልያ ደው ከብለካ ሲ፣ ምናልባት ሕጂ ከም ዝድበልካያ እቲ ንገዛእ ርእሱ እቲ ስደት እውን ነቲ ባህልኻ ቁሩብ ይቕይሮ እንድዩ፣ ግን ባህሊ ክቕየር ኣይክእልን እዩ። ባህሊ ሓደ ሕብረተሰብ ንኣብነት ኣብ ኤሪትራስ ኩሉ እዩ ኣቦኻ፣ ኩላኻ ኣዴኻ። ሕጂ ክትጋገ እንተጸኒሕካ ወዲ መን ኢኻ የገድስኒ፣ ኣብ ጌጋ ዓለም ተጸኒሕካ ስጉምቲ ውሰደልካ እዩ፣ ስጉምቲ ውሰደልካ እዩ፣ ምኽሪ ውሰደልካ እዩ፣ ማዕዳ ውሰደልካ እዩ። ንሕና ኸ ነተግብሮ ኣለና ዶ? እቶም ቁሩብ ደሓን ኢና ንብል እንሻሎ ነቶም ንእስ ዝበሉ ክጋገዩ ክጸንሑና ከለዉ እንታይ ንገብር? እስኪ ምናልባት እቲ ባህልናስ ንጥቀመሉ ኣለና ዶ? እስኪ ላ እዚኦም ስቕ ኢሎም እዮም ኢልና ረጊጽናዮም ንኸይድ ወይ ረጊጽናየን ንኸይድ? ያ፣ ጽቡቕ ኣለኻ ሄኖጋ። ኣብዚ ትብሎ ዘለኻ ልክዕ ክንረጋገጽ ኣይንኽእል ኢና። ስለምንታይ ውዒልና ሓዲርና ሓደ ስድራ ምዃንና ኣይተርፈናን። ስለምንታይ እቲ ናይ ግዜ፣ እቲ ናይ ጌጋ ግዜ እንዳብቅዐ እዩ ሕጂ እውን። እንዳተጠንቀቐ ኩሉ እቶም ንገበርቲ እከይ ወይ እቲ ኣብ ናይ መኣዝንካ ዘስሕቱ ሰባት እናጎልሑ ወይ እናተፈለጡ ብምሉእ ነገራት ምስዚ ሞት ናይ ጎረቤትና እንዳሞተት ምኻዳ ከዓ ብዙሕ ሰብ፣ እቲ ብዙሕ ሰብ እንታይ ይገብር ኣሎ መሲልካ? ሓቂ እናፈለጦ ይኸይድ ኣሎ። ካብቲ ዝፀንሐ ትም ክብል እየ፣ ትም ክብል እየ፣ ገለ ከምዚ ዓይነት ብጣዕሚ እየ ይርኢ ኣነ፣ ዋላ ኣነ ይከታተል እየ። ግን ሕጂ እንታይ ይገብሩ ኣለዉ? ወላ እቶም ዕብይ ዝበልና እውን ክንዛረብ ንኽእል ኢና። ካብቲ ባህሊ ወፂኡ ዝኸይድ ሰብ፣ ባህሊ ናይ ዘይናትካ ባህሊ ክትሸክምካ ወይ ንዕኡ መሲልካ ክትከይድ ቁርተይ ዘሰክፈካ ግዜያት ኣሎ። ብፍላይ ኣብዞም ንኣሽቱ ከምዚ ንዛረበሉ ዘለና፣ ነዞም ንኣሽቱ ብልክዕ ከምዚኣ ከምዚኣ ኢልካ እንድሕር ተዛሪብካዮም፣ ብልክዕ እቲ ርእሶም ገሊኦም ይርድኡኻ እዮም። እቶም ገሊኦም ግን ተቃንዮም ኣለዉ ብሓቂ። ዝተቃነይዎ ከዓ ብጣዕሚ ክሳይ ይገብረካ እዩ፣ የተሓሳስበካ እዩ። ከምዚኣ ኢልካ ክትዛረቦ እንድሕር መፂኻ ወይ ብህድኣት ኢልካ ወይ ባህርያት ኣሎ፣ ባህርያት ኣሎ። ሕጂ ከም ተኽሊ ኣነ ምሽ ኣለኹ፣ ናተይ ባህሪ ወኒነ እየ ዝነብር። ስቲል ኣብ ዓለም ኣነ ዝገበርኳ ገበን ብካልእ ዓሸራ ክፍደ ዝኽእል ሰብ የለን ማለት እዩ። ኣነ ጥራይ ዝውክላ ማለት እዩ። That's why ንዓይ ክመሳሰል ዝኽእል ሰብ ክህሉ ይኽእል እዩ፣ ግን ፐርፌክት ናተይ ጠባይ ክሕዝ ዝኽእል ሰብ የለን። ስለዚ ኣነ ዝገበርኳ ወይ ንሱ ንዕኡ እንድሕር ኣብቲ ናህና ወይ ኣብቲ ካብ ጌጋ መንገዲ ናብቲ ቅኑዕ መንገዲ ድሕር ከነምፅኦ ደሊና ከዓ ንሕና መጀመርታ ባህርና ወይ እቲ ናህና ክሳይ ቀቢርና ልክዕ ኣብቲ ናቱ ክንጓዓዝ ክንክእል ኣለና። ድሕሪኡ እቲ ጌጋን እቲ ክስታይን ብልክዕ ዋላ ዝኾነ ነገር ዋላ ሓሽሽ ዋላ ነቲ ክብርታት ገዲፉ ዋላ ካልእ ይእቶ ብልክዕ ኣብቲ ናቱ ክንኣቱ ኣለና። እወ፣ ግን እቲ ጌጋታት ሙሉእ እንዳገለፅካሉ እንድሕር ኬድካ ንስኻ ነብስኻ ፈሊጥካ ኣለኻ፣ ንዕኡ ነብሱ ንክፈልጥ ግን ክትፅዕር ክትክእል ኣለካ ማለት እዩ። ዝያዳ ናይዞም ዕብይ ዝበልኩም መምሃራን ወይ ዕብይ ዝበልኩም ኣሕዋትና ብዙሕ ተሳትፎ ኣሎ፣ ብዙሕ ክስታይ ኣሎ። ኣነ የድንቐኩም እየ ብጣዕሚ። ኣነ ይሪኦም እየ ገለገለ ዘይወፁ ኣብ ማስ ሜድያ እውን ኣለዉ፣ ብብዙሕ ፅሕፈታቶም ኣዝየ ዘድንቖም። ሕጂ ነዚታት ልክዕ ክቅየሱ ወይ ክቕለሱ ክኽእሉ ኣለዎም። ስለምንታይ? ሓንቲ ቤት ትምህርቲ ካብ እቲ ስድራ ማለት እዩ። ሓንቲ ገዛ ማለት ናይ ሓንቲ ገዛ ንባዕላ ማለት ትምህርቲ እያ፣ ቤት ትምህርቲ እያ ማለት እያ ስድራ። ስለዚ ኣብኣ ክኩስኮስ ግን ክሳብ ክኸውን ኣለዎ ማለት እዩ። ፅባሕ ንግሆ ፍረ ንክበካ፣ just like ንሓንቲ ገረብ ኮስኪስካ ፍረ ንክበካ ኢልካ ትፅበያ። እወ፣ ከምኡ ሕጂ ይገብሩ ዶ? ምናልባት ኣብዚ ናትና ዕድመ ዘለና ዝወለደ ዝዘመደ ኣብ ናትና ደረጃ ዘለኸ ኣብ ሓዳር ዝበፅሐ ገለ ዝበፅሐ ከመይ እዩ ኣብ ምኩስኳስ ወይ ኣብ ርክባት ባህልኻ ንምምሕልላፍ ኣብ ደቁ ደቂ ደቁ ከመይ ትረኽቦ? ምናልባት ምስቲ ደለኸዮ ከባቢ ከመይ ትግምግሞ? ምስቲ ዳዕበናዮ ኣብዚ ዲያስፖራ ምስ መፃና ቁርብ እንታይ ካብዚ ኸ ገለ እንታይ ክትብል ትኽእል? ኦኬ፣ ያ፣ ብጣዕሚ ኣነ ኣብ ከባቢ ሆላንድ እየ ዘለኹ። ኣብ ሆላንድ እየ ዘለኹ። ዝያዳ ምስቲ ኣብቲ ዝዓበኹ ሕብረተሰብን ኣብዚ ዘለኹ ሕብረተሰብን ብልክዕ እቶም ኣብዚ ዝፀንሑኒ ዳርጋ ደቂ ዝዓዲ ዝኾኑ ሰባት ክኾኑ ይኽእሉ እዮም። እቲ ኤርትራ ዝነበርኮ ህይወት እውን ልክዕ ገለ ቁሩብተይ ፍልልያት ክትረኽበሉ ትኽእል ኢኻ። ኣብ ናይ ገለ ኣብዚ ዓዲ ዘለዉ ሲ ኣብቲ ናይዚ ዓዲ ቁርተይ ባህሪ ዝተጠመ ክኸውን ይኽእል፣ ግን እታ ኤርትራውነቶም ልክዕ እሳ ይገብሩኻ፣ ልክዕ ከም ስድራ ይሕብሕቡኻ። ዋላ ኣብዚ ንገብሮ ኣብ ገለ ክንዲና ሓደ መዓልቲ ከይደ ነይረ፣ ክርእዮ እየ እስከ ኩነታት ሃገረይ ክፈልጥ ክኽእል ኣለኒ ኢለ ከይደ ነይረ። ኣብቲ ዝኸድክዎ ድማ ልክዕ ኣነ ተሓጒሰ እየ ማለት እዩ። ልክዕ ከምቶም ደቆም ማለት እዩ። ኣብዚኣ ንዓስከ ከምዚኣ ኢሎም፣ ከምዚኣ ኢሎም ገለ ምፁልካ፣ ገለ ምፁልካ፣ ስለምንታይ እንታይ ኣሎ ዝጎደለ፣ እንታይ ኮንካ በይንኻ ትኸውን ገለ ኢሎም ክዕልሉኻ ከምዚ ክሕብሕቡኻ ከለዉ ኣነ ይገርመኒ። ቀፃሊ ንሓስብ ኢና ብዛዕባ ስድራና፣ ቀፃሊ ክሳይ ወቕሳታት መፀና እዩ ወይ ኣብ ሓንጎልና ማለት ናይ ሕልና ወቕሳ መፀና እዩ ማለት እዩ። ግን ንዓስከ ስለምንታይ በይንኻ ትኸውን፣ ስለምንታይ ዝሕልሕ ትብል ከምዚኣ ኢሎም ክብሉኻ ከለዉ ብልክዕ እሱ ካሊእ ዝዝረብ፣ ካሊእ ዝዝረብ ንፈልጦ ኢና። ግን ብልክዕ ዋላ እቲ ኣእምሮና እውን ኣብ ካልእ ተጠምዚዙ ነይሩ ክኸውን ይኽእል እየ ኣነ ማለት እዩ። ካልእ ተጠምዚዘ ነይረ ክኸውን ይኽእል እየ። ልክዕ ግን እስከ ክርእዮ እየ ገለ ኢለ ምስ ኣተኹ ግን እንድዒ ምሻለካ ንሰብ መጀመርታ ክንቀርቦ ኣለና። ካብ ብደጊኡ ጥራይ ከምዚ ኢልካ ከምዚ ኢልካ ትዛረቦ ከምዚ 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 ኢልካ ሰብ ብዝተፈላለየ መጠን ወፂ ክኸውን ይኽእል እዩ። ውዒልካ ሓዲርካ ግን ዓደይና ዓውደይን እንተዘይልካ ካልእ እዩ እቲ ክሳይ ማለት እዩ። ካልእ ትኽሰካ እሱ እውን ኣይተርፍን እዩ። ርስቲ ርስቲ እያ። ኣብ ንርስቲ ይዋጋኣላ ኣንስቲ ዝበሃል ነገራት ኣሎ። That's why እቲ ርስቲ ኤርትራ ዘሎ ካልኣይቲ ስድራ ቤት ኣብዚ ዲያስፖራ እውን ረኺበ ክብለካ ክእል ማለት እዩ። ናይ ንኣሽቱ ግን ብዙሕ ነገራት ዝተርፈና ኣሎ። ብዙሕ ነገራት ክንሰርሓሉ ዝግባኣና ኣሎ። ኢደይ ኢድካ እቲ ግዜኡ እውን ቁሩብተይ ሓሊፍዎ እዩ፣ ግን እቲ ግዜኡ ዳርጋ ክምብል በለ እምበር ኣይተኻዕወን። ሕጂ እውን ዝፀዓረሉን ክፀዓተሉን ዝግብኦ እዩ። ተቒጥና ክንሰርሓሉ ዝግባኣና እዩ። እዚኣ ትመስል ናተይ። ሕራይ፣ ኣብ መወዳእታ ምናልባት ቀዳማይ ደዋል እንድሕር ኣለካ ንእሽተይ። ኣሰካፊ ኩነታት ካብ ባህልና ወፃኢ ዝረኣኻዮ ከብዚ ዘለኻዮ ዘጋጠመ ኣሎ ዶ? ኣሰካፊ ትብሎ ሕጂ ኣብ ኣዋልድ ይኹን ኣብ ኣወዳት ኣብ ትሕቲ ዕድመ ወይ ኣብ ልዕሊ ዕድመ ኣሰካፊ፣ እዚስ ኣይናህናን እዩ፣ እዚስ ወይ ኣከዳድናናን እዩ፣ ወይ እዚስ ከምዚ ትብሎ ኣሰካፊ ወይ እቲ ጉዕዞ መንገድታት ኣሰካፊ ትብሎ ዘጋጠመካ ኣሎ ዶ? ያ፣ ኣሰካፊ ዝብሎ ኣነ ሕጂ እንታይ ኣሎ መሲልካ? ክብድ ትብለኒ እንድያ እዛ ኣርእስቲ። ብዙሕ ነገራት እየ ክሳይ ዝገብር ማለት እዩ። መን ኢኻ ንክትፈልጥ ከባቢኻ ለሊ እዩ። ሕጂ እቲ ከባቢ ኣነ ከላሊ እንድሕር ኮይነ ብልክዕ እቲ ዘለኹዎ ህይወት ኣነ ብልክዕ ፅቡቅ ክህሉ ይኽእል እየ ማለት እዩ። ወይ እውን እቲ ዝግባኣኒ ሓወይ ፅቡቅ ምስ ዝህሉ እየ ግን ኣነ ፅቡቅ ክህሉ ዝኽእል። እቲ ኣሰካፊ ዝበሃል ድማ እንታይ እዩ? ሓደ ካብኡ ሓንቲ ንእሽቶ ሓፍተይ ወይ ከዓ ሓደ ንእሽቶ ሓወይ ብዘይ ልሙድ ክነብር ወይ ከዓ ብዘይ ዝኾነ ነገራት ክኸይድ፣ ዘይናትና፣ ዘይክብርናን ዘይባህልናን መሲሉ ክኸይድ ከሎ ኣነ ብጣዕሚ እየ ዝሓርቕ። ኣብዚ ዝገርመካ ብባህሊ ምዕራባውያን፣ ብባህሊ ናይ ካልእ ሰባት ምሽ ኣለካ፣ ኣብ ዘይዝኾነ እምነታት፣ ካብ እምነትካ ወፂኻ፣ ኣብ ዘይዝኾነ ነገራት፣ ካብቲ ዘለኻዮ ሕውነት፣ ወላ ብሓንሳብ ኣብ ካምፕ ነርካ፣ ካብቲ ካምፕ ወፂኻ ኣብ ትነብረሉ ግዜ፣ ብሓንሳብ ኣብ ካምፕ ዝነበርካሉን ካብኡ ምስ ወፃኻ ምስ ተፈላለኻን በበይኑ ይፀንሓካ። እዚ በበይኑ ክፀንሓካ ከሎ ግን እንታይ እዩ ኣብ ከምዚ ዘብፅሓና ዘሎ ወይ እንታይ ኢና ንሕና ኤርትራ ንኸውን ዘለና ኢልካ ትሪኦ። ብዛዕባ ናይ ገለገለ ብዘረባ ተምፅእ፣ በዓላት ገለ ይመፅእ፣ ጥምቀት ትኸይድ፣ ገለገለ ዕዉታት ኣሕዋትና ኣለዉ፣ ኣብ ሓዳሮም ፅኑዓት ኣዝዮም ክሳይ ይገብሩ ማለት እዩ። ኣብ ባህሎምን ኣብ ሓዳሮም ፅኑዓት ኣለዉ። ልክዕ ከምቲ ባህሊ ብግቡእ ይዕድሙኻ፣ እወ ከምዚኣ ከምዚኣ ንሕና እወ ስርዓት፣ ቀሾም ይሕዙ፣ ማለት ኣባት ነብሶም ይሕዙ፣ እቲ ዝግባእ ማለት እዩ። ኣባት ነብስኻ ማለት ከዓ ብርሃን ነብስኻ ማለት ስለ ዝኾነ ድማ እቲ ዝግባእ እቲ ጌጋታት ከምዚ ኢሉ ከትሕዘካ ይኽእል እዩ። ግን ኣብ ገለገለ እውን ገለ ዘየድሊ መራሕቲ ሃይማኖት እውን ዝመፁና እዮም። መስቀል ተሰከሙ ሰይጣውንቲ ኣለዉ። ነዚኦም እውን ብልክዕ ክንድበሎም፣ ኩሉ መስቀል ተሰከመ ኣማኒ ኣይኮነን። ሕጂ ብልክዕ ኣነ ንነብሰይ ኣነ ንኣምላኽ ክኣምን ደኣ እምበር ንቐሺ ዝኾነ ነገራት ክኣምን ኢለ ኣይኽእልን። ስለምንታይ? ከምቲ ቀደም ዝተባህሉ እውን ቀሺ ኢልካ ግበር፣ ቀሺ ዝገበሮ ግን ኣይትግበር ገለ ዝበሃል ነገራት ኣሎ። ኩሉ ነገራት እዩ ከም ዘሎ። ሕጂ ቁሩብ እቲ ናይ ሃይማኖት ዕሙቕ ዝበለ ኣፍልጦ የብለይን እውን ዝኾነ ስለ ዘይብለይ ብስና ክሓልፋ እየ ማለት እዩ። ሕራይ፣ እዚ የመስግነካ። እዛ ሰብኣይ ግን እወ እዚኣ ትመስል ብዝያዳ ግን ነቶም ንኣሽቱ ብዙሕ ዘሰክፍ ነገራት ኣሎ። ዝጉደሉሉ ግዜ ኣሎ። ንሓደ ኣምፂኻ ኢልካ ከምዚ ናይ ንእሽቶ ጣዕዋስ ኣብ ማሕረስ ከተእትዎ ምፍታን ከቢድ እዩ። መጀመርታ ብስነ ኣእምሮኣዊ ክስታይ ክበስል ክኽእል ኣለዎ። ግደፎሞ ንምድጋፍን ንምቅዋምን ዘይኮነ መጀመርታ ንህይወቱ ከም ኣሕዋትና ከም ኣካል ሕብረተሰብና ጌርና ከነፍቅሮም ክንክእል ኣለና። ኦኬ፣ ኣዝየ የመስግነካ ተኽልያ፣ ተኽልያ የቐንየለይ። መርሓባ፣ መርሓባ ሄኖክ። ኣነ እውን የቐንየለይ፣ ኣዝየ የመስግን። ኣነ እውን ሰላም የመስግነካ። ምሸት መርሓባ፣ መርሓባ። ራይ ኣለኹም መስለኒ። ኦኬ። ዶሽኪ፣ ዶሽኪ ገብረ ወዲ ገብረ። መርሓባ ዶሽኪ። ሰላም፣ ሰላም፣ ሄኖክ፣ ከመይ ኣለኻ? ኸይር፣ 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 ኸይር። ዶሽካ ደይ ትገብራ እንታይ ዶሽኪ ኢልካ ኸ እንታይ? ዶሽኪ ድበሃል ክል ዶሽካ ደይ ትብላ? ዶሽካ እንደ እዚኣ ዘቆሎም ዝቀየርዋ እያ። ኣራይ፣ ቀጽል በል፣ ቀጽል በል። ታቐንቲ እኳ ዶሽካ እየን እዮም ኣቢሎም ኣፈሊጦም፣ ጣዕ ኣቢሎም ኣብ ታሕሪ። እወ፣ ቀጽል፣ ብጻይ ዶሽኪ፣ እንታይ ትበልና ብዛዕባ እዚ ርእስቲ ናይ ሎሚ ምሸት? እስከ ኣብርህ ኣበለይ ቁሩብ። ኣራይ፣ እንታይ ትብል መስለካ ናይ ሎሚ መደብና? ናይ ሎሚ መደብና ባህልና ርእሰ ምርኮሳ ምሂርና እዩ። ባህልና ሲ ርእሰ ምርኮሳ ምሂርና እዩ። ንሕና እቶም ሕጂ ዘለና ወለዶ ኸ ዓቂብናዮ ኣለና ዶ? ዓቂብናዮ ኣለና። ባህልና እዩ። እዚ ሕጂ ኣብ ባህሊ፣ ሕጂ እቶም ናይ ቀዳሞት ኣቦታትና ባህሊ ኣውሪሶምና እዮም። ሕጂ ባህሊ እንታይ እንታይ ከም ዘጠቓልል ኩላህና ንፈልጥ ኢና መስለኒ። ኣብ ውሽጢ ባህሊ ክንደይ ዝሓቆፈ ኣሎ። ስለዚ ሕጂ ንሕና እዞም ንኣሽቱ ወለዶ ሲ ዓቂብናዮ ኣለና ዶ? ኣብዚ ዘለና፣ ብፍላይ ኣብ ዲያስፖራ ዘለና። እወ፣ ጽቡቕ። ኦኬ። ኣነ እኳ ክገልጽ ዝኽእል፣ ዳርጋ ፍርቂ ፍርቂ እየ ክገልጽ። ፍርቂ ፍርቂ እየ ዝኽእል። ክልተ ክብላ ኮይነ እቲ ክብርን ባህልን ኣብ ምቕዳሕና ኮለላ ናይ ብፃዕርቲ ግዜ ኣግኛ መፅያ ነይራ። እዚኣ ርእሰ ምርኮሳ ትብል ኣላ፣ እንታይ ትረስዕዋ? ርእሰ ምርኮሳ። እዚኣ ርእሰ ምርኮሳ እያ ዘላ። ሕጂ ኣነ እቲ ኣብ ምንታይ ወዝር ኣብቲ ርእሰ ምርኮሳ እዚኣ ዝብላ እዚኣ ሕጂ ቁሩብ ዘሰልፍ ነገራት ኣሎ። ኣይ ኣምፃናዮን ኣይዓቀብናዮን ኣለና ክብል ዘለና። ኣይዓቀብናዮን ኣሎ። ብኸመይ ደኣ ኣይዓቀብናዮን ኢልካ ትብል ኢልካ ኣለኻ? ሓደ ዘይባህልና፣ ዘይጠባይና፣ ነንሕድና ክንዋጃናጀል፣ ነንሕድና ክንጠፋ፣ ነንሕድና ክንመናጠል ኣየጽንሑልና ነበር። የለን ካብ ክብሪ። ክብሪ ንዓና ዝጸንሐ ትሽዓተ ብሄራት፣ ኣብ ትሽዓተ ብሄራት ሓደ ዓይነት ክብሪ ኮይኑ፣ ሓወይ ሓፍተይ ተባሂልካ ተሳኒኻ ተፋቂርካ ዝኸይድ ክብሪ እዮም ኣጽኒሖምልና ማለት እዩ። ኣብዚ ዘለናዮ ክብሪ ግን ንሓውካ ብኸመይ ክትጽኦ፣ ክትኣልም ትሓድር ባህሊ ኢና ሒዝና ዘለና ማለት እዩ። ሕጂ እቲ ባህሊ የለን። እቲ ባህሊ ኣይኮነን ስድራና ዝሕልና። ከምዚ ባህሊ ኮነን ስድራና ኣመርኪሶምና መሪኦም ማለት እዩ። ንሕና ኣመርኪሶምና ዝነበሩ ስድራና ሓወይ ሓውኻ፣ ሓብተይ ሓብትኻ፣ ኣያይ ኣያይ ትብሎ፣ ኣደይ ኣደይ ትብሎ፣ ሓውኻ ሓወቦይካ ተሳኒኻን ብኽብርን ብስኒትን ምሕላፍ እዮም ምሂሮምና ስድራና። ንሕና ግን ኣይዓቀብናዮን ኣለና። ነንሕድና ንዋናጀት ኣለና፣ ነንሕድና ንጠፋእ ኣለና። ሓው እቲ ጥራይ እኳ ክረኽበካ ይክእል። እቲ ሓወይ ዝበልካዮ ግን እንታይ ይገብረካ ኣሎ? ክቁስቁሰካ ይሓድር፣ ንዓኻ ክዕንቅፈካ ይሓድር፣ ክትድረር ዝረኣየካ፣ ንዓኻ ጾምካ ክሕድር ሂር ዝሓድር። ንዝጠፍኡ የሕዋትካ ንክትመልስ ናብ ቦታኦም እንተተበገስካ ንዓኻ ከጥፍእ ሂር ክብል ይሓድር። ከምዚ ዓይነት ባህርያት እዩ ዘሎ ኣባና ማለት እዩ፣ ኣብዞም ወለዶ ዘለና ሕጂ። ስለዚ እቲ ርእሰ ምርኮሳ ድብል ምናልባት ብነብስና ከነሓድር ዶ፣ ነብስና ኣሚንና ኸ እቲ ናይ ቦታትና፣ ንኣብነት ኣብቲ ርእሰ ምርኮሳ ክንብል ተኮይንና፣ ሓረስታይ ርእሰ ምርኮሳ ናቱ ኣለዎ፣ ሸቃጣይ ናቱ ርእሰ ምርኮሳ ኣለዎ፣ ተጋዳላይ እውን ናቱ ርእሰ ምርኮሳ ኣለዎ። ብኸመይ ከም ዝነብር ርእሰ ምርኮሳ ሕጂ ኣብዚታት ከ ከመይ ኣሎ ትብል? ሕጂ ኣብቲ ትብዓት ርእሰ ምርኮሳ ናትና ወይ ኣብቲ ነብስኻ ምእማን ድብል እውን ኣብ ምንታይ ቁርብ ኣብዚ ኸስኪ ገለ? ናብ ክጥሙ ርእሲ ምእማን መጀመርያ እኳ ንሰብ ኣይትኣምኖን ኢኻ። ንሰብ ባዕሉ እዩ ዝብል። ኣነ ብነብሰይ እንድሕር ዝኣምና ኮይነ ብሰብ እውን እየ ማለት እዩ። ርእሲ ተኣማምነት እንድሕር ሃልዩኒ ናይ ነብሰይ ብሰብ እውን እምንኒ ዶ ኣይኣምነንን ዝብል ኣየድልየንን እዩ ማለት እዩ። ስለምንታይ? ነብሰይ ኣሚነ ኣለኹ። ነብሰይ እንድሕር ዘይኣምና ኮይነ ባዕለይ ኣይተኣማመንኩን ማለት እዩ። ሕጂ ነብሰይ ባዕለይ ይኣምና እንድሕር ኮይነ፣ ንነብሰይ ኣነ ንዓኻ ይኣምነኒ ኣለኹ ነሽካ፣ ከም ነገር ክላይ፣ እንታይ ደኣ፣ ነብስኻ ባዕልኻ ትኣምና እንተ ወዲእ ኣለኻ፣ ምእማን ኣየድልየካን። ነብስኻ ኣሚንካያ፣ ኣነ ነብሰይ ተኣሚነ፣ ነብስኻ ካልእ ሰብ ከኣ ኣሚኑኒ ማለት እዩ። በዚ እቲ ናይ ተኣማንነት ክገልጾ ዝኽእል ኣነ ማለት እዩ። ኣብዚ ኣብ ገለ ገለ ቦታታት ኣሎ፣ ርእሰ ተኣማንነት ዘለዎም፣ ንፉዓት፣ ግዱሳት ሰባት ትርኢ ኢኻ። ኣብ ገለ ገለ ሰባት ከኣ ክትርኢ ከለኻ ከኣ ኣዝዩ፣ ኣዝዩ ዝኸፍአ ከኣ ክትርኢ ትኽእል፣ ትርኢ ማለት እዩ። ሕጂ ኣነ ሓፈሻዊ እንድሕር ኮይነ፣ ዳርጋ 60 ሚእታዊ ኣይዕንዕቆ ኢልና ዘለና ክብል ዝኽእል ማለት እዩ። ሕራይ ዶሽካ፣ ኣዝየ የመስግነካ ወዲ ገብረ፣ የቐንየለይ። የቐንየለይ። ዝኾነ እተን መፋትሒ ግን ብዙሕ ናይ ሪሕና ኣለዋ፣ ደሓን ድየን እተን መፋትሒ? ትምበል፣ ስቕ ኢልካ ኺድ፣ ዋናታተን ፈልጥወን እዮም፣ ንፋለጥ ኢና ኣጆኻ። ፈልጥወን እዮም፣ መልእኽቲ ኣለወን። ተብሎን እኳ መልእኽቲ ኣለወን። ተብሎን ንኣጋዝያን ከዓ ተበላ ኢና ኢና፣ ተብሎን። ክላስ ንስኻ ክላስ ኣጋዝያን፣ እንታይ ኣጋዝያን፣ ኣጋዝያን እንዳ ባዕለይ ሒዝዎም ኣሎ። መን ኢኻ ትብሎ? ጠበቕ። ጠበቕ እኮ ኣንጻር ናቶም እዩ ኮይኑ ዘሎ ሕጂ። የመስግነካ ደሽኪ ገብረ፣ የቐኒለይ። መርሓባ። ሕራይ ሕራይ። ኣስመሮም፣ ገሊኹም ሙዚቃ ዶ ገለ ዶ ትሰዱ ኣለኹም? ሕጂ ላይፍ ስለ ዘለና፣ ገሊኹም ከዓ እነነና ናይከ። ሕራይ። ሕጂ ኦኬ፣ እቶም ሊንክታት ትሰዱ ዘለኹም እኮ ሕጂ ብዙሕ ኣገዳስነት ዘለዎ ይመስለንን። እቶም ሃይ ድበልኩም ግን ክንድውለልኩም። ብፀይቲ ኤደን እንድርያስ፣ ብፀይቲ ኤደን እንድርያስ። ሰላም ብፀይቲ እንድርያስ። ሰላም ሰላም፣ ኩላኩም ብሓበራ ደቂ ኤረ። ሰላም ሰላም ሰላም፣ ሰላምታ ክጥዓመ ኤደን፣ ከመይ ኣምሲኺ? ሽሕ ሰላም በለለይ እስከ ነዞም ደቂ ውዕታት። ሕራይ፣ ሽሕ ደኣ ቀደም ወሲዶማ ከይኣተኺ ከለኹ ምስ ረኣኹ ክሪኦም ጸኒሐ እንድየ። ኤዱ ኤዱ ክብሉኺ ጸኒሖም። ብጭር ከይትሪኣካ እዘን መፋትሕ። እንዶ መፋትሕ ስራሕን ኪድ ጥራይ ቀጽሊ። ሕራይ፣ ባህሊ ክንብል እንድሕር ኮይንና፣ ኣብቲ ኣልባሳት ልክዕ እቲ ቡንን እቲ ክዳንን ኣሎ። ኣብቲ ውሽጣዊ ልቦና ግን ዳርጋ ብናተይ ኣተሓሳስባሲ ጎዲሉ ኣሎ እብል። ከመይ እንተበልካ፣ ልክዕ እቲ ታሽሙ ኣሎ እንድዩ፣ ግን ኣብቲ ባህላዊ ሕብረተሰብ ክትሪኦ ተኸዲኑ ተቢሉ ትሪኦ ኢኻ። ኣብቲ ውሽጣዊ ናይ ፋሚሊ ክስታይ ክትኣቱ ከለኻ ግን ቁሩብ ዘንቢዑ ኣሎ፣ ዘንቢዑ፣ ኣዝዩ ዘንቢዑ ኣሎ። ብፍላይ ኣብ ስደት፣ ኣዝዩ ሓያል ዝኾነ ብድሆታት የድልዮ ኣሎ። ኩሉ ሰብ ሓላፍነቱ ከይዘንግዐ ማለት እዩ። ወደይ ኣይኮነን ጓለይ ኣይኮነን ከይበልካ ሕማቕ ንዝርኢ ኮፍ ኣቢልካ ኣብቲ ናቱ ደረጃ ወሪድካ መሰትኡ ኮይንካ ክትርድኦ ትኽእል ኣለካ። ከይጀመርካዮ ግን፣ ከምዚ እዩ ከምዚ ኢልካ እንድሕር ተብሎም ተርሕቆም ኮይንካ ፍቕሪ ዘይተዝህቦም ኮይንካ ሲ ክሰምዑኻ ኣይክእሉን እዮም። ልክዕ ኣብ ቲንኤጀር ምዃን ከዓ ንስቲ ዕድመ ኩሉ ሰብ ከምኡ ይሕልፍ እዩ፣ ይጋገይ፣ ጽቡቕ ኣለኹ ኢኻ ትብል። ግን ዓገብ ድሕር ኢልካዮ ኣብ ዓዲ ዝኾነ ሓላፍ መንገዲ እዩ። ወዲ ክስቶ ኣብኡ ከሎ ትፈርሕ ኢኻ ከማን ከምኡ ክትገብር። ኣብዚ ግን ስደት ስለ ዝኾነ እቶም ሰባት ከይመፁ ከለዉ ንኣሽቱ ጥራሕ ዘይኮነ እውን ዓበይቲ ኣለዉ። ዓበይቲ ንባዕሎም ኣብ ምንታይ ተቋማጢዖም ትሪኦም? ሓቂ ክንዛረብ ብዙሕ ነገር ኣሎ። ሕጂ እቲ ባህሊ ኣዝዩ ኣሎ፣ ግዳማዊ ከም ዝብለካ ኣለኹ ኣሎ፣ ውሽጣዊ ግን የለን። ሕማቕ ርኢኻ ዓገብ ዘይምባል፣ ተባእሰ ክንዲ ተዓርቕ ተመሊስካ በቲ ኮይንካ ብጎኑ ኮይንካ ምሕማይ፣ እዚ ኣጸያፊ ኣጸያፊ ባህልና ኣይኮነን። ካብ ባህልና ኣዝና ርሒቕና ኣለና። ነዚ ኩሉ ሰብ ክሓስበሉ ኣለዎ። እንታይ ገደሰኒ እንታይ ኣበለኒ ኣይንበል። ኩሉ ኤርትራዊ ሓውኻ እዩ፣ ዋላ ተቃዋማይ ይኹን ዋላ ደጋፋይ። ሕማቕ ዝረኣኻ ከመይ ጌርካ ከይተሓለልካ ትፅዕር፣ እስኻ ዝከኣለካ ትገብር፣ ምሽ? ከምዚ ዝበሎ ሓውና ከምኡ እንድሕር ጌርካ ከዓኒ ከላ እዚ ከዓኒ እንታይ ከምዚ ኣይምኖን እዩ፣ ከምዚ እንታይ ኮይኑ እብለካ እቲ ሰብ የናሽወካ። ተረዲኻኒ? ግን ንስኻ እቲ ናይ ሕልናኻ ትገብር፣ ስለ ሰብ ኣይኮንካን፣ ስለ ሕልናኻ፣ ስለ ሽምኻ ዕግበት ትፈጥር ኣብ ነብስኻ፣ ቅድሜኻ ናይ ሕልና ስራሕ ትገብር ሓላፍነት ኩላትና እዩ እብል ማለት እዩ። እምበር ቁሩብ ዘንቢዑ ኣሎ። ሕራይ፣ ኣብቲ ርእሲ ምርኮሳ ድብልከ ነብስና ክኢልና ምንባር፣ ኣብዚ ድብልከ እንታይ ኣሎ? ኣብቲ ከባቢኸ ምስ ትዕዘቢ፣ እቲ ርእሰ ምርኮሳ ክትብል ከለኻ ነብስኻ ምእማን እንዲ። ርእሰ ምርኮሳ ዘለዋ ሃገር ተኢልና፣ እታ ሃገር ነብሳ ክኢላ ኣላ ማለት። ሕጂ ርእሰ ምርኮሳ ንዓና ኣብ ህዝብና እንታይ ይመስል? ኣብ ደገ ዋላ ውሽጢ? ኣብ ውሽጢ ደኣ ደይበልና፣ ኣብዛ ደገ ደልና ዲያስፖራ ደኣ። ውሽጢስ ደሓን። ርእሰ መርኮሳዊ እሞ እንታይ ድዩ ኣሎ ከዓ ፀገማት መፂልካ፣ ገሊኣ ብኮ ናይ ገዝኣ ክትሽፍን ወረቐት ዘይብላ ድያ ከብ ትብል ኣላ፣ ትሰርሕ ኣላ። እቲ ሓላፍነት ዝስምዖ ይሰርሕ ኣሎ ክነግረካ። ዋላ ትምህርቲ ይሃልዎ ብጎነፅቲ ይኣትዎ እዩ። ከምቲ ኣይሉ በቲ ኣይሉ ይሰርሕ እዩ፣ ንነብሱ እዩ ድሃስ እምበር፣ እቲ ሓላፍነት ዘለዎ የብል እዩ። እቲ ገለ ከዓኒ ዋላ ኩሉ ትምህርቲ ክሳይ ይሃልዎ ኣብ ስደት ምስ መፀ ንድሕሪት ይምለስ። I don't know እንታይ እቲ ከምኡ ደይ መግበሪኡ፣ እቲ እሂን ምሂን ደይ ምብሃል ኣሎ። ተረዲኻኒ? እሂን ምሂን እንድሕር ተባሂሉ፣ ኣነ ሕጂ ሄኖክ እንድሕር ኢህን ሚህን ኢለ ምሳኻ ሽግረይ ክፈልጥ መፍትሒ ትህበኒ፣ ሓሳብ ትህበኒ፣ ኣነ ከዓ ከምኡ ማለት እዩ። ግን እንታይ ኮይኑ እቲ ሰብ በብማዕዶ በብዘሎ ክስታይ ይኸውን ማለት እዩ። ሕጂ ኣብ ዘይጭንቀቱ ኣብ ዘይክስታይ ይበፅሕ፣ ነፍሰ ቅትለት ትገብር። እዚ ነፍሰ ቅትለትን ገለን ከማን ብከምዚታት እዩ ዝመፅእ። ስትረስ ምስ ገበሩ በበይኑ ሰብ ኣብ ዘይተደልየ ክስታይ ይኸውን። ቅድሚ ዝኣገረ ግን እንድሕሪ ተቐራሪብካ ይህን ምህን ኢልካ፣ ሕጂ ስኻ እንድሕሪ ንኣብነት ኣነ ናይ ፀገም ስራሕ ኣለኒ እንድሕሪ ተሓባቢርካ ንኮ ፅቡቅ እዩ። እንዳፈለጠ ግን ሰብ ገሊኡ ደይተሓባበሮ ኣሎ። ተረዲእካ? ብፍላይ ኣብዚ ናህና ታሽሙ ብጣዕሚ እዩ ዘሕዝነካ። ካልእ ዓሌት ክትርኢ ከለካ ነንሕዶም ክስታይ ይገብሩ። ግን ኣብ ናህና ኣዝዩ ኣዝዩ ዋላ እንዳፈለጠ ንየማን እንከሎ እቲ መንገዲ ንፀጋም ሰደድ። ሓበሬታ፣ ጌጋ ሓበሬታታት ኣሎ። ብዙሕ ኣሎ። ገለ ገለ ከዓ ፅቡቅ ደብል ኣሎ። ተረዲእካኒ? ክንደይ ካብ መፂኡ ዝበዝሕ ግን ኣብ ከምኡ እዩ ተዋፊሩ ዘሎ እቲ ሰብ። እዚ ካብ ባህልና ኣይኮነን፣ ኣነዋሪ እዩ፣ ካብ ባህልና ዝወፀ እዩ። ክንለዋዋሕ ክንክእል ኣለና፣ ክንፋቐር ክንክእል ኣለና፣ ነንሕድና ክንከባበር ኣለና። ኣብ ስደት ኢና ዘለና። ፅባሕ ንግሆ ዜርና ዜርና ናብ ዓድና ኢና። ኣብዚኣ ሲ ነንሕድና ንሕሪ ሓሳብ ንሓሳብ ዝተሸገረ ይህን ይህን ወላ ዓቕምኻ ገንዘብ ኣይትሓግዞ፣ ሓሳብ ትሕግዞ። ካብ ገንዘብ ንላዕሊ እዩ ሓሳብ። ከም ዝግበር ከም እንድሕር ኢልካዮ እቲ ሰብ ኣብ ሽግርን ኣብ ጭንቀትን ኣይኣቱን። ኦኬ። ሕጂ እቲ ከም ዝበልኩኻ ግን የብል እዩ፣ እቲ ሰብ የብል እዩ፣ ትምህርቱ ገዲፉ ስድርኡ ክሕግዝ ኢሉ እዩ ኣብታ ዘይብሉ። ገለ ገለ ክንደይ ሚእታዊት ከ ኣለዉ። ቁሩብ ቁልዕነት ክኾን ይኽእል። ምስ ግዜ ግን እቲ ስደት ባዕሉ ምህሮም እኳ ስቴፕ ባይ ስቴፕ ኣብቲ እንታይ መስርዖም እዮም ዝኣትዉ። ሕራይ። ባዕሉ እቲ የብለካ እዩ። ይቐኒለይ። Thank you። You're welcome, you're welcome። ይቐኒለይ ኣነ። ይቐኒለይ ብፀይተይ እንድርያስ። ሕራይ። እዛ ብጭል ከይትርእየካ ግን። ሓን ከይዲ ጥራሕ እንዶ። ኣነ እኮ ትፈልጢ ኢኺ። ከይዲ ጥራሕ ኣዊት እተው ሕጂ። ባይ። ረባሓ ዳሕራይ ብጭል ክንዛረብ። ኣራይ። ኣራይ። ኦኬ። ሕራይ ሃይ በሉኒ። ሃይ ስጋዕ ትብሉኒ ግን ብፃይ ተኽልያ ግጥሚ እውን ኣላትኒ ትገልፅ ነዚ ኩነታት ኣሎ። ስጋብ ሃይ ትብሉኒ ዕድል ይህቦ። ብፃይ ተኽለያ ከመይ ምሲኻ? መርሓባ፣ መርሓባ። እንኳዕ ደሓን ፀናሕኩም። እንኳዕ ደሓን ፀናሕካ። ኣላትና ሓንሳብ ወጋሕኻ ክብለኩም እየ ትብል ኣለኻ። ግዜ እውን ቁሩብ ሰብ እውን ስጋዕ ደከቡ እስኪ በል። እስከ በል፣ ከብላ ቅድሚ ሕጂ እውን ከይትንክፍ ኣቢልያ ነይረ እንድየ። ሕራይ ደሓን ሕጂ ኣይትደውሉ ሕጂ ከዓ እቶም ትድውሉ ዘለኹም ሃይ ጥራሕ በሎም። ቀፅል። ሕጂ ከዓ ከብልና እየ። ኦኬ፣ በሪ ናፅነት እያ ትብል። ኦኬ። ሰላም፣ ሰላም ደቂ ኤረይ ብሓፈራ ኣብ ኩሉ ኩርናዓት ዓለም ትርከቡ ኣብ በበይኑ ስፍራ፣ ከምኡ እውን ኣብ ውሽጢ ሃገር፣ ሃገርና ምጭውቲ ኤርትራ እንኳዕ ኣብቅዓና። ዮሃና፣ ዮሃና፣ ናይዛ ድቕድቕ ቀርማት ቀንጣጢት በሪ ናጽነት ዝመጠወት እንኳዕ ደሓን መጻእኺ 24 ግንቦት። ድሕሪ እቲ ጸሊም፣ ድሕሪ እቲ ጸላም ናይቲ ነዊሕ ጉዕዞ ህዝበይ ተቐሊብካ ብጀጋኑ ደቅኻ ምስልኻ እንድዮም ደቂ ክቡር ህዝቢ ተበገሱ ታሪኽ ዝገብሩሉ መዕለቢ ኣምሳያ ተወፋይነትና ረኺብናሉ ዓስቢ። ዓለም ገሪምዋ፣ ዓለም ገሪምዋ፣ ዓቕላ ጸቢብዋ፣ ጽንዓት ህዝባዊ ግንባር ዝቐተለ ብደዋ፣ ንላዕልን ታሕትን እንተዕለበጠት፣ ሓሱሳት ረኺባ እንተዕጠቐት፣ ጅብኦም መሊኣ እውን እንተስነቐት፣ ቅልጽም ሓድነት ኤርትራዊ ኣይዕጸፍን እዩ ዘበት። ኣለኹም ዶ ደቂ ሳሕል፣ ናቕፋ፣ ታባ ደንደን፣ ኣብነት ቀርኒ ኣፍሪቃ፣ ናይ ህዝብና ሓበን። ቀጽል፣ ኣጆኻ። ኣለኻ ዶ ሃብሮመይ? ኣለኹ ዶ ዝያዳ? ኣለኹም ዶ ህዝበይ? ቀንጢጥና ባርነት፣ ዘልበስና ጋማ ዓወት፣ ዘንበርኩምና ኣብ ገነት፣ መሪሕ ህዝባዊ ግንባር ንዘንት እለት። እስከ ክንዝክሮ ኣብቲ ጽንኩር ህይወት፣ ተረሩማ ጸሓይ፣ ከመይ ሰጊርኩሞ ኣልቦ ዝስተ ዝብላዕ እኽለ ማይ። ዝባንኩም ብቓልዑ ንኣስሓይታ ቁሪ እኳ ዘይረኸብኩም፣ ዝድረብ ዝዘሪ፣ ዝድረብ ዝዘሪ፣ በርሃው ኣቢልኩሞ ንጽልማት ከም ጸሓይ ናይ ቀትሪ። እቲ ትማል ዘውዲ ናጽነት ዝተፋእና ሰብ ፍሉይ ታሪኽ እንዲና። ምን ዝተበገሰት ዓለም መንነትና ክትሓክኽ ከም ወርቂ ብሓዊ ተፈቲና። ብሎኽ ኢልና፣ ብሎኽ ኢልና ዝወፃና ኣዛይድና ደሚቕና መንነትና ዓቂብና ግንቦት 24 ተኻሊት ባንዴራና ሞሳ ሰማእቲ ህያብ ጀጋኑና ናጽነት ተገዚምና። ኣለና ወ ጆኻ፣ ኣለውና ጆኻ፣ ወ ጆኻ፣ ጆኻ። ጎረቤት ዓይኖም ዘይክእልሎም ጓሓላሉ ወርትግ ኣብቲ ዳስ ሓጎስና ከም ሃመማ ዲል ዝብሉ ምዕባለና ዘቕንኦም ንሽርሒ ኣዳም ዝዝርግሑ፣ ንሽርሒ ኢዶም ዝዝርግሑ ሰብ ናይ ትማል ታሪኽ ዝመጣጠሩ ካብ ዘይማኣዶም ክጸንሑ። ኣይንግራህን ህዝበይ ከምቲ ዝሓለፈ ብዓለባ ንጽሞቆ ክርዳድ እንተትረፈ። መዓስ ኣምጺናያ ሃገር ብትካቦ ዘንጊዖም ከይኮኑ ቅያ ናይ ዓንተቦ ርስትና ፍሉጥ ደምና ዝነጥቦ ዘይሽርሞም ዘይቁርሞም ታሪኽ እዩ ዝንበቦ። ሕጂ እውን ህዝበይ ሳሆያ ንልምዓት ከምቲ ናይ ትማሊ ኣብነት ዝኾንና ብገድሊ ትውፊት ንቕድሚት ዘዕሊ እቲ ከልቢ ይንባሕ ጉዕዞና ንቐጽል ህያው እያ ግን ጽባሕ። የቐኒለይ። ኣዚና ነመስግነካ ብጻይ ተኽለ፣ ተኽልያ፣ ተኽልያ። የቐኒለይ። የቐኒልና ምስምና ምስ የቐኒለይ፣ የቐኒለይ፣ የቐኒለይ ሄኖጋ ብጻይ፣ ታንክ ዩ። ብጻይ ሄኖጋ ህድሞና። ታንክ ዩ፣ ኣብ ታንክ ዩ። ዝያዳ እታ ሽመይ፣ ዳርጋ ሓደ እየን። ተኽልያ ተኽላይ ተበልካኒ ማዕረ እያ ደሓን። ኦኬ፣ ተኽልያ ተኽላይ። ኦኬ፣ ኦኬ፣ ኣነ ተጋጊ። ተኽልያ ተኽላይ፣ ኣዝየ የመስግነካ። ኦኬ፣ ኦኬ፣ ሰላም ምሸት፣ መርሓባ። ይከታተለኩም ኣለኹ። ናይ ብሓቂ ጽቡቕ ኣሎ መደብ። ታንክ ዩ፣ ታንክ ዩ። ንቐጽል ጥራይ። ኦኬ። ናይ ብሓቂ ታንክ ዩ። ኣዝዩ ደስ ኢሉኒ ዘሎ ሎሚ ምሸት። ታንክ ዩ፣ ታንክ ዩ፣ ታንክ ዩ። ራይ። ሳምሶም ዘርኤ። ሳምሶም ዘርኤ። ሃሎ፣ ሃሎ። መርሓባ ሳምሶም፣ ከመይ ኣምሲኻ? ሃሎ፣ ራሄል፣ ከመይ ትኸውን? ከመይ ትቕኒ? ከመይ ኩሉ፣ ኩሉ? ኩሉ፣ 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 ኸይር፣ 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 ብወገንካ? ሰላም፣ ሰላም። በዚ ድማ ሰላም ኢና ዘለና። ዓዲ ሰላም እዩ ዘሎ። እንታይ ኣብቲ መደብካ ክኣቱ በልኩ ነይረ፣ ግን ቁሩብ ነቲ ህዝቢ ኤርትራ ከንበሽሮ። መርገም ናይ ህዝቢ ኤርትራ እዩ። ሓው ንሓው ኮይና ኣላ እዛ ኢትዮጵያ ዝብልዋ። እንታይ ገለ ድራር ትበና፣ ድራር ለይቲ ይብሉኻ ኣለዉ። እዋ፣ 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 ማለት እቲ እዛ መደብካ ግርም እንዲ ኩሉ ግዜ እንደ ዝከታተላ ሓንቲ ሓንሳ ናይ ኮኔክሽን ናይ ቴሌፎን ገለመታት ተጋጥም እንዲ። ብዝኾነ ቆጽሎ ኣጆኻ፣ ክንደይ ዕንቅፋታት ንሪኦ ኣለና ዝገብሩኻ ዘለዉ ሓሳዳት ጥራሕ ዘይኮኑስ ፈተውቲ ተመሲሎም ብዙሕ፣ ብዙሕ፣ ብዙሕ እንዲ ዘሎ እቲ ዝገብሩኻ ዘለዉ ንሪኦ ኣለና፣ ንከታተሎ ኣለና። ገሊኦም ኣልቢ፣ ገሊኦም፣ ዋሕዲ እንታይ እሞ ክንብሎም ኢና፣ መዓት እንዲ እቲ መስርሕ ኣሎ። ኦኬ። ዕንቅፋታት። ኣጆኻ፣ ኣጆኻ። ማይ ሂመክ ኣሎ መፍትሒ ኣብታ ኩሉ። ናይ መደብካ ኣራይ። ኣብታ ናይ መደብካ ክኣቱ እንድሕሪ ኮይነ ግን፣ እወ፣ ንኣብነት በዓል ንሕና እዚ ኣነ ቁሩብ ክበልካ ባክግራውንድ ብዛዕባ ነብሰይ። ሱዳን ኢና፣ ኣብ ተሰነይ ኢና ዓቢና። ተሰነይ ተወሊደ። ኣብ ፖርት ሱዳን ድማ፣ ፖርት ሱዳንን ከሰላን ከዓ ቤት ምሶራ ናይ ሻዕብያ ተማሂርና ማለት እዩ። ሕጂ እቲ ቋንቋ፣ ባህሊ ማለት ቋንቋ፣ ታሪኽ ካብ ስድራኻ፣ ካብ ገዛኻ እዩ ዝብገስ። ኣቦኻን ኣዴኻን፣ ባህልኻ፣ ቋንቋኻ፣ እዚ ኩሉ እዩ። ንሕና ኣብ ስደት ኢና ዓቢና ናብ ሱዳን። ኣብ ደገ ዓረብ ትዛረብ፣ ኣብ ገዛኻ ድማ ከይፈተኻ ትግርኛ ትዛረብ። ባህልኻ፣ ባህሊ ህዝብኻ፣ እንዳበልካ ማለት እዩ። ሕጂ እቲ ባህሊ እንታይ ማለት እዩ? ድሕርካ ንኻብኡ እዩ ዝፍልፍል፣ ካብኡ እዩ ዝብገስ። እቲ ፍቕሪ ሃገር ኣይንፈልጣን ኢና። ሕጂ ኤርትራ በዓል ንሕና ሓቂ እየ ዝዛረበካ ዘለኹ ኣነ። ኣጊደ እየ ዝዛረበካ። ኤርትራ እዚ ኣይዓበኹላን። ተረዲኻኒ? ሳላ ስደት፣ ኩሉ ተማሂርና። ዓድና ግን ንመፀ ይምፃእ። ወላ ንሕና እንድሕር ዘይነበርና ኣላ፣ ብድሕርና ዝመፅእ ወለዶ ዝብል ባህሊ ኣለና፣ ጠባይ ኣለና። ንነብስኻ ጥራሕ ኣይኮነን እቲ፣ ወላ ኣይዕበየላ ዳ እቲ ዓደይ እምበር ዓደይ መበቆለይ፣ መንነተይ ጥራሕ ዘይኮነስ መበቆል ዝበሃል ኣሎ። ርስቲ እዩ። ርስቲ ስለ ዝኾነ ባህሊ እውን፣ እቲ ቋንቋ እውን ምስኡ ዝኸይድ እዩ። ንሕና መሃራን ቤት ምሶራ ክብሉና ከለዉ ተጋደልቲ ስንኩላን፣ ሓደ ትግርኛ ጥራሕ ኣይኮነን ክትመሃር ዘለካ። እተን ትሽዓተ ባህሊ ቋንቋታት ናይ ኤርትራ ክትመሃረን ግዴታ እዩ። ዓረብ፣ ትግረ፣ ብሌን፣ ሳሆ፣ ናራ፣ ኩናማ፣ ኩሉ እዚ ይጠቓለል። ትግርኛ ጥራሕ ሒዝካ ኣይኮንካን። ሕጂ እንታይ ኢለ ክብለካ እቲ ባህሊ ኣብ ስደት ዘለና እወ ድሌትካ እቲ ገሊኡ ይቕፅሎ ኣሎ፣ እቲ ገሊኡ ከዓ ይቕፅሎ ዶ ኣብ መንጎ ዕንቀፍ። እቲ መዕንቀፊ እዩ ከ እንታይ እዩ? ኩሉ ግዜ ከምቲ ደለኻዮ ኣብ ደገ ስለ ዘለና ኣብ ስደት ስለ ዝዓበና ከምቲ ልክዕ ከምቲ ናይ ዓድኻ ክትብሎ ይትኽእል ኢኻ። እንታይ ከ እቲ ዓዲ ናይ ዓድኻ እንዳዓቀብካ ምስቲ ኩነታት ዘለኻዮ እንዳዛመድካ ከመይ ጌርካ ከምኡ ከም ዝኸይድ ትገብር? ባህልኻ ምርሳዕ ማለት ነብስኻ ምርሳዕ ማለት እዩ። ቋንቋኻ ነዞም ኣብዛ ዓዲ ኣሜሪካ ዘለና ጸለምቲ ከመይ ገይሮም ተፃወቶምሎም መሲልካ እዞም ጸዓዱ? ቀዳማይ ነገር ኣብቲ ጃልባታት ከምፅኦም ከለዉ ከም ጊላታት ገይሮም ሓደ ካብ ናይጀርያ ምስ ሓደ ካብ ወዲ ኮንጎ ፈሊጦም ኮፍ ኣብልዎ ኣብ ሓደ ቤድሩም፣ ሓደ ወዲ ኬንያ ፈሊጦም ምስ ሓደ ወዲ ወሬቨር ዚምባብዌ ገለ መለ በሉ። ምክንያቱ ስለምንታይ ክልቲኦም ደቂ ሓደ ቋንቋ ኮፍ ተቢሎም ኣብ ሓደ ቦታ ተማኺሮም ሓደ ሸቡሮ ክብል እንተኸይገብሩ። ሕጂ ቀንዲ እቲ መበገሲ ቋንቋ እዩ። ቋንቋ ከመይ ጌርካ ቋንቋ ምስ ሓዝካ ኩሉ ክመፅእ ድሕሪ ቋንቋ፣ ባህሊ፣ እቲ ፍቕሪ ሃገር፣ ኩሉ ምስ እዩ ዝመፅእ። ሓደ ሕጂ እዚ ናትካ ተኣሽሙ ኩሉ ግዜ እንደ መደብ ዝከታተሎ ብጣዕሚ ፅቡቅ ኢኻ ዘለኻ። እቲ ባህልና ኣብ ቦትኡ ኣለዎ እየ ዝብል ኣነ። ግን ከ ምትዕርራይ የድልዮ ዶ? የስ። ከምዚ ምሻ ኣለካ ኩሉ ግዜ ሓደ ዓይነት ኣይትኸድን ኢኻ እንዳጥረኻዮ እንዳፀበቕካዮ ኢኻ ትኸይድ። ዝኾነ ነገር ብሓደ መንገዲ ክትከይድ ኣይትኽእልን ኢኻ። ኣብዚ ዝውለዱ ኣለዉ ሕጂ በላሕቲ ዝፍጠሩ ኣለዉ። ብሓይሊ ትግርኛ ተዛረብ፣ ብሓይሊ ትግርኛ ተዛረብ ኢልካ ክትግድዶም ኣይትኽእልን ኢኻ። እንታይ ደኣ እንዳመሃርካ ብኣገባብ ብሲስተማ። ረዲኣኒ? ሕጂ እንታይ እየ ዝብል ኣሎ ኣብ ቦትኡ ኣሎ እቲ ኩነታት እቲ ባህሊ ኣሎ። እንታይ እዩ ግን እቲ ዓይነት ኣረዳድኣ ከመይ ጌርካ ንመንእሰይ ትሕዞ? እቲ መንእሰይ ምስቲ ኩነታት ዘሎ ብምሉእ ረሲዓዮ ክትብሎ ይትኽእል ኢኻ። ናይ ኤውሮጳ ናይ ኣሜሪካ ዝተወለዱ ባህሊ ኩሉ ረሲዓዮ ክትብሎ ይትኽእል ኢኻ። It's not fair። እንታይ ከ ብምሉእ ኣብ ኣሜሪካ እንዳተቐመጥኩ ኣነ ብዛዕባ ኤርትራ ክዛረብ ኩሉ ክርስዖ ክብል ኣይክእልን እየ። እንታይ ደኣ ባላንስ እናገበርካ ትኸይድ። ኣብቲ ዘድሊ እዋን ከዓ ሃገርካ no matter what መቆምካ ርስኻ ስለ ዝኾነ ዓድኻ እዩ። ኦኬ፣ ሕራይ። ኦኬ። ኦኬ። በቃ እሞ ቀፅሎ ኣጆኻ። ሕራይ፣ ኣመስግነካ። ንኻልእ ዕድል ክንህብ ኢና፣ ምክንያቱ ይሕፅረልኩም እየ፣ ምክንያቱ ነቲ ግዜ ክንቁጥብ ክንብል። ኣዝየ የመስግነካ ስለ ትደሃብካና ሰፊሕ መብርሂ። ንቐንእ። ግርም፣ ታንክ ዩ። ኣነ እውን የመስግነካ ኩሉ ግዜ ዝከታተላ መደብካ። ኣጆኻ ቀፅሎ። መርሓባ፣ መርሓባ፣ መርሓባ ሳምሶም። ታንክ ዩ። ሕራይ፣ ሕራይ መሓዛ። ኦኬ፣ ሕራይ። ህይወት ከሰተ። ህይወት ከሰተ። ሄሎ፣ መርሓባ ህይወት፣ ከመይ ኣምሲኺ? መርሓባ፣ መርሓባ። ሰላም ኩላትኩም ዳዕቦኹም ድናእሽኩም ማሕበራ። መርሓባ፣ መርሓባ። ከመይ ኣምሲኺ? ብጣዕሚ ፅቡቅ። ራይ ህይወታ እንታይ ትብልና በዚ ናይ ሎም ምሸት ኣርእስትና? እዛ ናይ ሎሚ ምሸት ኣርእስትና እግዚኣብሔር ይመስገን በዚ ደለናይ ወገንና ብጣዕሚ ምትሕቁቋፍ ኣለዎ። እንቋዕ ኤርትራዊ ኮንኩ ኢኻ ትብል። ብጣዕሚ፣ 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 ብጣዕሚ በዚ ብጣዕሚ ፅቡቅ እዩ ዘሎ በዚ ወገንና ማለት እዩ። ምትሕልላይ ኣሎ፣ ምትሕቁቋፍ ኣሎ። ዝኾነ ፀገም ተሪኢኻ እውን ምትሕግጋዝ ኣሎ። ብጣዕሚ ደስ ዝብለካ ነገር እዩ ክብለካ ደሊ ኣነ። ሕራይ ህይወት፣ ምናልባት ሕጂ እቲ ርእሰ ምርኮሳ ንብሎ እውን ኣሎ፣ ነብስኻ ምኽኣል ማለት እዩ። ኩሉ ኣብቲ ባህልና ኹን፣ ምክንያቱ ክንወርስ ከለና ርእሰ ምርኮሳ እንድሕር ኣውሪሶምና ኣቦታትና ስድራና፣ ምናልባት እዞም ዘለና ሕጂ ወሪስናዮ ዶ ነቲ ርእሰ ምርኮሳ ነብስኻ ምኽኣል? ምክንያቱ ተፅዕኖን ስድራኻ እውን ምዃን ኣለኮ። ካብዚ ግን ንሕና ነብስና ክኢልና ዕድሜና ኣኺሉ ወይ እውን ናይ ስራሕ ምጉያይ ብሓፂሩ ወይ ናይ ስራሕ ልምድታት እውን ንገዛእ ርእሱ ርእሰ ምርኮሳ እዩ ዝብል። ወይ ተማሂርካ ሓደ ነገር ጌርካ ሓርኮትኮት ምባል ኣብቲ ዝለዓለ ደረጃ ንምብፃሕ እውን ሓደ ርእሰ ምርኮሳ እዩ። ኣብ ከምዚ ኸ ኣብዚ ንኡስ ወለዶ ኣብ ከመይ ደረጃ ኣሎ ትብሉ ተደለኽዮ ከባቢ? እንታይ ክብለካ ደሊ ሄኖክ ሓወይ፣ እዚ ኣሎ፣ ክንደይ ንፉዕ ኣሎ፣ ክንደይ ከ ኣሎ፣ ግን ብድኾነ በቲ ድዓቕምና እዚ፣ እዚ ተቃዋማይ እዩ፣ እዚ ከምዚ ኢልና ክንግልሎ ስለ ደይብልና፣ ከም ኤርትራዊ መጠን ሓባቢርና ብደለና ዓቕሚ እዚኣ ከምዚኣን እዚኣ ከምዚኣን ንግበር ኢልና ከነውርሶ ንኽእል ክንክእል ኣለና ብሓፂሩ። ብዝኾነ ኣሎ ሓደ ሓደ ነገር ሕማቕ ንእስነት ደጋግዮ ወይ ከዓኒ ዝኾነ ነገር ዓርኪ መሓዛ ደጋግዮ ንዕኦም ሕጂ ብየናይ ከነንፍዖም ንኽእል ኣለና። ንተሓጋገዝ በብድዓቕምና በብወገንና ብዝረኣናዮም ሲ እዚ ተቃዋማይ እዚ ክስተይ ኤርትራዊ ኤርትራዊ እዩ። ብዝኾነ ልቢ ጎበዝ ኣብ ደረቱ ዝበሃል ነገር ኣሎ። ሕጂ ተጋግዩ ውዒሉ ሓዲሩ ክርድኦ ስለ ዝኾነ ንሕና እጃምና ንምርክብ። ኦኬ። ኣለኻ ዶ? ኣሎ፣ ሰማዕክ ኣለኹ፣ ሰማዕክ ኣለኹ። እወ፣ ሕጂ ሲ ዳዓበና ድንኣስና ሓደ ኣካል ሓደ ኣካል ስለ ዝኾንና ከም ኤርትራዊ መጠን ብደለና ዓቕሚ እጃምና ክነመርክት ኣለና። መን እዩ እዚ ተቃዋማይ እዩ ኣየድልየናን እዩ እዚ ከምዚ እዩ ክንብል የብልናን። ቤን ንስሕቦ ቤን ኣብቲ ናህና ሂወት ነእትዎ። ዝተጋግዩ ፅባሕ ክጣዓሶ ይኽእል እዩ። ከምኡ ኢሉ ክነብር ኣይኮነን። ንሕና ግን ቤን እዞም ኣሕዋትና ሲ ጌግኦም ኣሪሞም ኣብ ኩሉ ኣብዚ ርእሲ መርኮሳ ኣብ መንፈዓት ዝሳተፍሉ መንገዲ ክንሓስብ ኣለና። ኦኬ። ሕራይ ብፀይቲ ህይወት ከሰተ ኣዝየ የመስግነኪ። የቐኒለይ ስለቲ ሃብታም ተመክሮኺ። ሃሎ፣ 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 ሃሎ። ሕራይ መስመር ይመስለኒ ቆሪፅዋ። ዛይ ተኽሉ ገብረ እግዚኣብሔር ተኽሉ ባጅጎ። ሰላም ኣባጅጎ። ሄሎ፣ ሰላማት፣ ከመይ ኣምሲኹም? መርሓባ፣ መርሓባ ኣባጅጎ፣ ከመይ ኣምሲኻ? ኣታ ከመይ ኣለኻ? ኣነ ደኣ እሞ ወርቂ ብሻን ወርቂ ዛራን። ግርም፣ ንስኻ ወርቂ ሳራን ብሻን እንድሕር ኮንካ፣ ኣነ ከ እንታይ ከይከውን ደሊኻ? እንታይ ክትኸውን ደኣ ንስኻ ደኣ ሓሳብ እንታይ ከይትኸውን? ዋላ እንታይ ከይከውን ደኣ፣ ከማኻ ድየ? ከማኻ ድየ መሲልካ? ብዝኾነ ናብታ ርእሲ ንኣቱ። ሕራይ ቀጽል። መደብ ይሕጽር ይሕጽር ትብል ዘለኻ። እታ ርእሲ ንገረኒ እስኻ፣ ኣንክሰኒ ምንካስ ትፈቱ እየ። ሕራይ ኣባጅጎ ምንካስ ትፈቱ ኢኻ፣ ኣነ ኸ ምንካስ እየ ድፈቱ ዝገርመካ፣ 1000 ግዜ ክደግመልኩም እደሊ። ኣርእስትና እንታይ እያ ትብል? ናይ ሎሚ ኣርእስትና ባህልና ርእሰ ምርኮሳ ምሂርና እዩ። ርእሰ ምርኮሳ ምሂርና እዩ። ንሕና እቶም ሕጂ ዘለና ወለዶ ኸ ኣክቢርናዮ ኣለና ዶ? እወ። ቀጽል። ባህልና ርእሰ ምርኮሳ ምሂርና እዩ። እዚ ናይ ሕጂ ዘለና ወለዶ ኸዓ? ሄሎ። ኣይ፣ ቀጽል፣ ቀጽል። እወ፣ ሕጂ ሲ እወ ዝብል ኣነ ሰማማዓሉ እየ። እቲ ርእሰ ምርኮሳ ሲ ዋላ እውን ዳርጋ ዓብዪ ዘበን ደርጊ ኣይነበረን ርእሰ ምርኮሳ። ነቲ ህዝቢ ኣልሚስዎ እዩ ነይሩ። መግዛእቲ ከዓ ኩሉ ሻዕ መግዛእቲ ክኣቱ ከሎ ንሓደ ህዝቢ ኣልሚሱ ናብ ለማናይ ንምቕያር ብዙሕ ነገር ፃዕርታት ዝሓትት። ዳርጋ ኮፍ ኢሉ ሰብ፣ ረድኤት ናይ በዓል ካናዳ ናይ በዓል ትሪእዎ ተጋጢምኩም እዚ ዩኤስ እዩ ዝብል ፅሑፍ ነይርዎ ይመፅእ ነይሩ ኣብ 90 ዓመተ ምህረት። ካብ ባፅዕ ናይ ግንዳዕ ተታሒዙ ከሎ ክኣቱ ዝነበረ ነቲ ህዝቢ ብኸምኡ ኣልሚስዎ ነይሩ እዩ። ህዝብና ግን ካብ ቀደም ሓርኮትኮት ዝብል ስለ ዝነበረ ነዚ ብዙሕ ግምት ኣይህቦን። ሕጂ እዚ ናይ ሎሚ ዘለና ወለዶ ኸ ኣተግቢርናዮ ዶ ኣየተግበርናዮ ንዝብል ዘረባ ግን ብሚታዊ ተመፂኻ ፅቡቕ ኢና ዘለና ኣተግቢርናዮ ኢና። የተግብርዎ ማለት ኣብ ውሽጢ ሕጂ ኣበይ ዘሎ ህዝቢ በዚሕ ኢኻ ትብል ኣብቲ ውሽጢ ሃገር ዘሎ እዩ። እቲ ውሽጢ ሃገር ዘለኻ ብርእሰ ምርኮሳ እዩ ዝኸይድ ዘሎ። ኦኬ። ብሚታዊ ተመፂና። ብራቮ። ሕራይ ኣባጅጎ ዝደለኻዮ ከባቢ ሒዝካዮ ኣለኻ እንዲኻ እታ ኣርእስቲ። ኣነ ኣርእስቲ ምንካስ እየ ድፈቱ። ሕጂ ካብ ኣርእስቲ ንወፅእ ኢና። ሕጂ እታ ርእሰ ምርኮሳ ትብል እየ ቀንዲ ክሕይኻ ድላኒ። ምናልባት ኣብዚ ደለኻዮ ኣብዚ ከባቢ ኢኻ ሕጂ ወይ እውን ኣብ ኤርትራ እውን ርኢኻዮ ድሓን ሒዝናዮ ኣለና ኢልካ ኣለኻ። ኣብዚ ዲያስፖራ ኸ ከመይ ወሪስናዮ ወይ ወሪሶሞ ትብለና ዶ እዞም ንእስ ዝበልና? እዚ ሕጂ ዘሎ ኣይተወርሰን። ኣነ ሓፈሻዊ ጀነራል ትዛረብ ዘለኻ ይመስል እምበር እዚ ሕጂ ዘሎ መፅአ ኣነ ተወሪሱ ኢለ ክዛረበሉ የሰክፈኒ። ምክንያቱ ኣብ ኤውሮጳ ዘሎ ተሪኢኻዮ ዳርጋ መብዛሕትኡ ለሚሲ መንእሰይ። ስለዚ ብፍላይ ከዓ እቲ ንእሽተይ ወለዶ እዚ ክጠፍእ ከሎ እዩ ዘጉየካ፣ እዚ ክለምስ ከሎ እዩ ከዓ ዘጉየካ። ሕጂ እቲ መርኮሳ ዘይኮነ ዋላ ሰሪሕካ ናይ ምብላዕ እሱ ብኡ ገይሮም ነቲ ሕብረተሰብ እውን ስለ ዝፃወተሉ ነቲ ሃገር እውን ከፅንትዋ እውን ስለ ዝሓስቡ ሓደ ካብቶም ዕላማታት ናይቲ ደገ እዚ ከዓ መንግስቲ ዝጉስጉሰሉ ነይሩ። ሰብ ሰሪሑ ክበልዕ ኣለዎ። ልክዕ ሰብ ሰሪሑ ክሳብ ዘይበልዐ ምናልባት ውሕዳት የለውን ማለት ኣይኮኑን። ሰጥ ኢሎም ዝኸዱ ወይ ሰጥ ኢሎም ዝሰርሑ ስራሕ ኣለዉ። ግን ብሚእታዊ ሰሪሕካ እቲ ደገ ዘሎ ኩሉ ሎሚቲ፣ ሕጂ ኣብዚ ከባቢ ዘሎ ኩሉ ሎሚቲ። 3 ዓመት 4 ዓመት ኣብ ትምህርቲ ኣብ ዓራት ድሕሪ ሓደ ሰብ ኮፍ ተኢሉ ሲ እንታይ ኢኻ ክትብሎ? ዋላ ሓንቲ ክትብሎ ኣይትኽእልን ኢኻ። ስለዚ ዋላ እቲ ባህልና ነቲ ባህልና ከይተረፈ እውን ዳርጋ እናተረስዐ ዝኸደሉ ግዜ ዘሎ እዩ። እዚ ዘበን እንታይ ይበሃል? ዘበን ኣከሓይዳ፣ ዘበን ኣከሓይዳ ኣሎ። ከም ፕሮግራም ግን ኣብኡ ከለካ ሓንቲ ሓበሬታ ኣለትኒ ከም ፕሮግራም ክትሕዘለይ ማለት እዩ። ዝኾነ መዓልቲ ደሓን ኣብ ደስ ዝበለና መዓልቲ ክንገብራ ንኽእል ኢና፣ ቀሲልና ተዘራሪብና። ሓደ ቆልዓ ኣሎ ምሳይ። ምክንያቱ ኩሉ ህዝቢ ክሰምዕ ስለ ዘለኹ 4 ዓመት 5 ዓመት ተፀሚምና ኢና። ኣቡኡ ኣዲኡ ዝሞተቶ ኣቡኡ ዝኸሓዶ። ስለዚ ኣቡኡ ብህይወት ኣሎ፣ ኣብ ካናዳ ይቕመጥ። ኣዲኡ ግን ኣብ ሰሃራ ክንመፅእ ከለና ቀቢርና ኢና መፂና። ስለዚ ከምዚ ኣሎ ክሳብ ሕጂ ኣብዚ ዘለናዮ ህይወት ዘለናዮ ደረጃ ክሳብ ከምዚ በፂሑ። ስለዚ ሓደ መዓልቲ ከበደት ኣልዒልና እውን ክንዛረበሉ ከነብለሉ ንኽእል ኢና። ምናልባት እቲ ቆልዓ ንኸይሰምዕ ኢለ ኣነ ብዙሕ ኣስቂጠ ዝኸይድ ነይረ ማለት እዩ። ስለዚ ከምዚ ክሳብ ከምዚ ክሳብ ውላዱ ዝኽሕድ ግዜ እዩ ተበፂሑ ዘሎ። ስለዚ ኦኬ፣ ስለዚ ዓቂብናዮ የለናን ማለት እዩ። ዓቂብናዮ የለናን ወ ኦኬ፣ ራይ ብጻይ ተኽሉ ኣዝየ የመስግነካ፣ የቐንየለይ። የቐንየልና ሓሮይ። ታንክ ዩ። ብጸይቲ ዘውዲ። ብጸይቲ ዘውዲ። ብጸይቲ ዘውዲ እንተለኺ ኣልዕልና። ኣለኹ፣ ኣለኹ፣ ኣለኹ። እንታይ ዳ ቡን ዲኺ ትሰትዪ ዘለኺ ዳ ደንጒኺ ዳ? ኮል ገብር ኣለኹ። እዎ፣ እሞ ሪእኺ እንዶ ኣነ ኸዓ ገጢመኪ እንድየ፣ መዓስ ዳይ እዚ ምድንጓይ እዚ ኢለ። ከመይ፣ ከመይ፣ ከመይ ቀኒኻ በዓል ሓደ በትሪ? ያ፣ ኩሉ ሰላም እዩ፣ ኩሉ ሰላም እዩ። ከምቲ ትብልዮ እዩ፣ ኩሉ ሰላም እዩ። ጽቡቕ፣ ጽቡቕ፣ ግርም፣ ግርም፣ ግርም። ሕራይ። ከመይ ኣሎ፣ ከመይ ኣለኹም ኩልኹም ደቂ ኤረይ ኣብ ኣናብስ ምስ ዋዕሮታት? ዋላ፣ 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 ዋላ። ከምዚ ትርእዮ ገጽና ምልሕ፣ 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 ምልሕ። መቸም ትፈልጢ እንዲኺ ገጽና እንታይ ኮይኑ ከም ዝበርህ ትፈልጢ ኢኺ። እወ። ኦኬ፣ ሕራይ፣ ኩሉ ኸይር እዩ ዘሎ። እንታይ ትብልና ብዛዕባ እዚ ርእስትና? እወ፣ እዛ ኣርእስቲ ብጣዕሚ ኣነ ናይ ብሓቂ ሕጂ ኣጋጣሚ ከፊተካ ከማን ሕጂ ርእየያ፣ ምስ ረኣኽዋ ከዓ፣ ዋ፣ ሎምስ ኢለ እምበር። ሕጂ ናይ ብሓቂ ኣገዳሲት ኣርእስቲ እዚኣ። ህዝባዊ ግንባርሲ ነብስና ክንክእል እቲ መሰል ርእሰ ምርኮሳ ዝበሃል እቲ ቀንዲ መትከል ናይ ህዝባዊ ግንባር እዩ ማለት እዩ። ሕጂ መሰል ርእሰ ምርኮሳ ክትብል ከለኻ ብነፍሲ ወከፍ ሰብ እያ ትጅምር፣ ብውልቂ ኣነ ዝብል። እቲ ውልቀ ሰብ ሕጂ ብቁጠባ ጥራይ ኣይኮንካን ትሪኦ፣ ብስራሕ ጥራይ ኣይኮንካን ትሪኦ። ብመሰረቱ ካብ ኩሉ ዝኾነ ይኹን ጸግዓዊ ኣተሓሳስባ ነጻ፣ ነጻ፣ ዲፐንደንት ዘይኮነ ናይ ዝኾነ ይኹን ኣይዲዮሎጂ ወይ ስነ ሓሳብ ዘይክተል ብናቱ ስነ ሓሳብ ተገዚኡ ዝኸይድ ውልቀ ሰብ። ከም ንኣብነት ሕጂ ኩስቶ ከም ዝብል ኣሎ፣ ደድሕሪ ኣድጊ ዝኸደት ጥራጥ ኣድጊ ለመደ። ኩስቶ ከም ዝብል ኣሎ፣ ደድሕሪኡ ምኻድ። ኩስቶ ከምዚ ተዛሪቡ፣ ደድሕሪኡ ምኻድ። ኩስቶ ከምዚ ገይሩ፣ እዚ ሰብ እዚ ብምንም ተኣምር ብስነ ሓሳብ በታ ኣይዲዮሎጂ ናቱ ጥራይሲ ርእሱ ይከኣለን። ኣበይ ኣሎ ደኣ እቲ ርእስኻ ምኽኣል? ርእስኻ ምኽኣል ብመጀመርያ ንስኻ ከም ሰብ ብናትካ ስነ ሓሳብ ተገዚእካ። ተገዚእካ ክትከይድ ክትክእል ኣለካ። ንነፍስኻ ሲ መሲልካ ክትከይድ ክትክእል ኣለካ። እታ ኩላ ንብላ ንሕና ኢና ናይ ዝኾነ ይኹን ፖለቲካ ወይ ናይ ዝኾነ ይኹን ካልእ ሰባት ክንመስል ኣይንኽእልን ኢና ክንብል ከለና ብውልቀ ሰብ ኣነ ንነፍሰይ ክመስል ኣለኒ። መን እየ ኣነ? እዚኣ ቀንዲ ወሳኒት እያ ኣብታ ርእሰ ምርኮሳ። ንስኻ ኣብ ናይ ካልኦት ኣይዲዮሎጂ ወይ ኣብ ናይ ካልኦት ሰባት ተሓንጊርካ ወይ ኣብ ዝባኖም ተፃዒንካ ትኸይድ እንትኾንካ ንስኻ ብመሰረቱ ርእስኻ እውን ኣይከኣልካን። ብቁጠባ ዘይኮነስ ካብቲ ብስነ ሓሳብ እውን መጀመር እዩ። ሕጂ ንኣብነት ኣብ ናይ ገድሊ ከምፅእ ከም ኣብነት ኣብ ገድሊ ሲ ወታደራዊ ታዕሊም ወዲእካ ፖለቲካዊ ንቕሓት ምስ ወሰድካ ኩሉ ተጋዳላይ ሲ ዋና ናይቲ ገድሊ እዩ። ዋና ኢኻ፣ ኩልኻ ዋና። ሓላፊ ልክዕ ሓላፊ ኩሉ መራሕ መስርዕ፣ ኩሉ መራሕ ጋንታ፣ መራሕ ሓይሊ እሱ እቲ መሳርዓት ኩሉ ናይ ግድን እዩ። ነፍሲ ወከፍ ተጋዳላይ ግን ሙሉእ ሓላፍነት ወሲዱ ግቡኡ ፍፅም ነይሩ። ኣየድልየካን እዩ ሓበሬታ፣ ኣይትፅበን ኢኻ፣ መምርሒታት ኣይድልን እዩ። መራሕ መስርዕ ስዋእ ባዕልኻ ተዋዳዲድካ መስርዕ ተኪእካ ትኸይድ፣ መራሕ ጋንታ ስዋእ ባዕልኻ ከምኡ እዩ። ኩሉ ሰብ ዋና እዩ ነይሩ። ምክንያቱ እቲ ኣይዲዮሎጂ ስነ ሓሳብ ናይ ህዝባዊ ግንባር ኣብ ነፍሲ ወከፍ ሰብ ስለ ዝሰፈረ ነፍሲ ወከፍ ሰብ ከም ናቱ ወሲዱ ነቲ ሰውራ ከም ናቱ ሪኡ ከም ናቱ ይሰርሓሉ ነይሩ። ለይትን ቀትርን ደኺመ ትብልኒ ኢኻ፣ ገለ ኣይትብልኒ ኢኻ። ሕጂ ኸ ከምኡ ኣለና ዲና? ነፃ ዲና ንሕና? ነፃ፣ ነፃ። እዚ በለካ ለክዓካ ቀንዲ ኣነ እኳ ደጊመ ሰሚዐዮ ነይረ፣ ክዝረብ ዝቐነየ ከፊተ ከታተሎ እየ። ነፃ ካብ ስነ ሓሳብ ነፃ ክትብገስ መጀመርያ ክትክእል ኣለካ። ኒውትራል ክትከውን ኣለካ። ንስኻ እቲ ቁኑዕ ዝኾነ ስነ ሓሳብ ንህይወትካ ከምርሓካ ዝኽእል፣ ንዓኻ ካብ ዝኾነ ይኹን ጨርቂ ምርኩስ ክገብረካ ዝኽእል ስነ ሓሳብ መበገሲ ክህልወካ ኣለዎ። እንታይ ኢኻ ክትገብር ሕጂ ብስደት መፂእካ ዘለኻ? ስለምንታይ ተሰዲድካ ኣለኻ? ሰብ ተሰዲዱ ኢልካ እንድሕር ተሰዲድካ ኣለኻ፣ ጠፊእካ ማለት እዩ። ኣነ ኸም እሱ እዩ ከዓ ጠፊእና ዘሎ። ክስቶ ስደት እንታይ ኮይኑ ስደት ኣሎ? ሕጂ ምስ መጻእካ ሕራይ ተሰዲድካስ መጻእካ፣ እቲ ንሱ ዝገብሮ ታሪክ ዲኻ ክትደግም? ናትካ ናይ ውልቅኻ ታሪክ ኢኻ ክትገብር ዘለካ። ናይ ውልቅኻ ታሪክ ክትገብር ክትክእል ኣለካ። ናይ ውልቅኻ መፍትሒኻ ክትፈልጥ ክትክእል ኣለካ። ዋይ ኣነ እንታይ ይገብር ኣለኹ? ንምንታይ ተሰዲደ? ቁጠባዊ ሽግረይ ክፈትሕ፣ ቁጠባዊ ሽግረይ ክፈትሕ እንታይ ክገብር ኣለኒ? ክመሃር ኣለኒ፣ ክሰርሕ ኣለኒ፣ ገንዘብ ክቁጥብ ኣለኒ፣ ንስድራ ቤተይ ክሕግዝ ኣለኒ፣ ሃገራውነተይ ከዘግል ኣለኒ። እሱ እቲ መንፈሳዊ፣ እቲ ኤርትራዊ ዝበሃል፣ እቲ ኤርትራዊ ዝበሃል መንነት፣ እቲ ኤርትራዊ ዝበሃል ሕራይ ኣብ ኣደው ከብለክ እየ። እሳ እንድያ እታ ሓቂ፣ ንሕና ነተግብር ኣለና ዶ እዚኣ? እሱ እንታይ ዝግበር? እዚ ኣበይ ክትግበር? እዚ እንተዝትግበር ደኣ ለለይ ዶ ንብል ኣለና ኢና ኣብዚ ፌስቡክ 10 ግዜ። ክስቶ ከም ዝብል ኣሎ፣ ንዑ ብሎክ ኣጋብሩ ንፌስቡክ። ኢማጅን። ኣቱም ቆልዑ፣ ኣነ እሱ እኮ እዩ ዝገርመኒ። ሓደ ሰብ ብሓንጎሉ ክኸይድ ኣለዎ። ንክስቶ ነጥቅዓዮ፣ ግሩፕ ኬንካ። ዋ። እቲ ዘጥቅዕ ዘሎ መን እዩ? እቲ ዘጥቅዕ ዘሎ መን እዩ? ንምንታይ ኢኻ ከምኡ ትብል ዘለኻ? ብናይ ገዛእ ሓንጎልካ ዘይትኸይድ ንስኻ ከም ውልቀ ሰብ። ንክስቶ ጻርፉኒ፣ ንክስቶ ከምዚ ኣጋብሩኒ እንዳበልካ እሞ እቲ ደድሕሪኡ ዝኸይድ ዘሎ እቲ ኣነ ነቲ ሰብ ነቲ ጉዳይ ዘልዕል ኣይኮንኩን። ነቲ ደድሕሪኦም ዝኸዱ ዘለዉ ሰባት እዩ ኣነ ዝነቅፍ ዘለኹ። ብመሰረቱ ንስኻ ዘምጽኣካ እንታይ እዩ ክትፈልጥ ክትክእል ኣለካ። ንምንታይ ተሰዲድካ? ሕጂ እቲ ሃገራውነት እኮ ክትብል ከለኻ ንስኻ እቲ መንነትካ፣ እቲ ናትካ ስነ ምግባር ከም ኤርትራዊ፣ ከምዚ ናይ ተጋዳላይ ዝገልጾ ዝጸናሕኩ፣ ከምኡ እኮ እዩ ክትከውን ዘለካ ኣብዚ ስደት ንስኻ። ንስኻ ከምኡ ክትከውን ኣለካ። ነብስኻ ክኢልካ ኣነ ኣነ እየ። ናይ ዝኾነ ይኹን ሰብ ስነ ሓሳብ ጨርቂ ኮይነ ኣይከይድን እየ። እዚ እዩ ዕናዊ ተግባራት። ቅንኢ ንገዛእ ርእሱ፣ ምትንዃል ንገዛእ ርእሱ፣ ኣብ ዘይብልካ ጉዳይ ጣልቃ ምእታው ብዓቢኡ ንክንደይ ሰብ ንዒቕካ ብፌስቡክ ዝግበር ዘሎ ኣብ ዘይምልክተካ ጣልቃ እናኣተኻ ከምዚ ትግበሩ ዶ፣ ከምዚ ትጽሓፉ ዶ? መን እዩ ከምኡ ዝብል? መን ንመን? ንሱ እቲ ሰብስ መን እዩ? እፈልጣ ድዩ እታ ነብሱ? መጀመርያ ኩሉ ሰብ ነንነብሱ ክፈልጥ ኣለዎ። ነብስና ክንሃንጽ ክንክእል ኣለና ዝብላ ኣነ ብውልቂ እየ ዝብል ኣነ። ብውልቂ ርእሰ ምርኮሳ እንድሕር ዘይብልካ ኮንካ፣ ብውልቅኻ እንድሕር ጠጠው ክትብል ኮይኑ፣ ዘይትኽእል ኮንካ ብክልተ እግርኻ ምስ መን ትዛረብ ከም ዘለኻ ክትፈልጥ ክትክእል ኣለካ። እቲ ትዛረቦ ዘለኻ ሰብ መን እዩ? እቲ ትነቕፎ ዘለኻ ሰብ መን? እቲ ክትፈልጥ መን ኢኻ ንስኻ። እዚ ቀንዲ ወሳኒ ሃገራውነት ኣብዚ እዩ ዝምስረት። ሕጂ ንሕና እኮ ብምሉእና ሃገራዊ መንፈስ ሒዝና ስለ ዝመፃእና ህዝቢ ኤርትራ ኢና ናፅነት ኣምፂና መዳርግቲ ዘይብሉ ታሪክ ሰሪሕና ከም ሓንቲ ሃገር ጠጠው ክንብል ክኢልና ዘለና ከምኡ ስለ ዝገበርና ኢና። በብውልቅና ጠጠው ኢልና እቲ በብውልቅና ጠጠው ምባል ከዓ ሓድነት ፈጢሩ ስምረት ፈጢሩ ንኩላና ኣብ ሓደ ራእይካ ኣምፂኡ ዓወት ኣምፂና ናፅነት ኣምፂና። ነዚ ታሪክ እዚ ክንደግም ዘይንኽእለሉ ሕጂ ሲ እንታይ እዩ ምክንያት? በስነ ኣእምራዊ ኲናት ዲና ተሰናቢድና? በዞም ምዕራባውያን ዘእትውልና ዘለዉ ሰሎሎ ዲና ተሰናቢድና ዘለና? በዞም ደድሕሪ ወያነ ትኸይድ፣ ደድሕሪ ናይ ወያነ ስነ ሓሳብ፣ ወያነ እንድሕር ኣብ መንጎና ኣይተፋሕፋሕ ከብለና ዝህቅን ኣሎ ኮይኑ ሲ ኣንፃሮም ዲኻ ክትከይድ ዝግባኣካ? ናቶም መሳርሒ ኮይኑ እዩ ዝግባኣካ ከም ኤርትራዊ ዜጋ ምእንቲ ንወዲ ሓውኻ ከተጥቅዕ። ወዲ እንታይ እዩ? ናትካ ስነ ሓሳብ የብልካ እንዲኻ? ናትካ ስነ ሓሳብ ኮንሽስነስ ንቕሓት ኣብዚ እዩ ዝጎድለና ዘሎ። ንሕና ነንነብስና መን ምዃንና ንፍለጥ። ርእሰ ምርኮሳ ዝበሃል ብሓባር ኣይንርኣዮ። ብሃገር ደረጃ እቲ መንግስቲ የተግብሮ ኣሎ፣ ኣብ ሃገርና ዝትግበር ኣሎ። ርእሰ ምርኮሳ ደኣ እሞ ህዝባዊ ግንባር ነፃ ፖለቲካዊ መርገፂ፣ ነፃ ቁጠባዊ መርገፂ፣ ነፃ ማሕበራዊ ህይወት፣ ብኩሉ ነፃ ዝኾነ ምዕሩይ ዝኾነ ዝርግሐ እቲ መንግስቲ ሂቡ የብሎ ኣሎ። ንስኻ ኣለኻ ካብ ነፃ ናይ ገዛእ ርእስኻ ነፃ ፖለቲካዊ ድዩ ዘለካ፣ ነፃ ማሕበራዊ ኣገባብ ድዩ ዘለካ፣ ነፃ ስነ ምግባር ድዩ ዘለካ፣ ነፃ ስነ ሓሳብ ድዩ ዘለካ፣ ጉዝጓዝ ናይ ካልኦት ኮይንካ ኢኻ ትኸይድ ዘለካ። ጉዝጓዝ ናይ ካልኦት ኮይንካ ትኸይድ እንድሕር ኣለኻ፣ ፅባሕ ንግሆ እዞም ሰባት እዚኦም ለኪሞምኻ ከም ዝህቦብላ ንፋስ እንድሕር መፅእ ኣሎ ዝተኣለየሉ ትብል ፅብቕቲ ኮታ እዚኣ ገይራ ነይራ ሉላ ፅቡቅ እያ። ናይ ብሓቂ ህቦብላ ክመፅእ ከሎ ካብ ህቦብላ ክትእለ ኣለካ እሞ ምስ ህቦብላ እንድሕር ትኸይድ ኮይንካ ሒዝካ ትኸይድ እዩ። ጋሻ ውሕጅ ክመፅእ ከሎ ምስ ጋሻ ውሕጅ ኣይትኸይድን ኢኻ፣ ክትእለ ኣለካ። ሕጂ ኣብዚ ኣነ ኮይኑ ስምዓኒ ሄኖክ እቲ ታሽሙ ከይብዝሖ እሞ ርእሰ ምርኮሳ ዘውዲ ኣዝየ ክንብል ከለና ኣመስግነኪ። ሕጂ ርእሰ ምርኮሳ ክንብል ከለና እቲ ብኢንዲቪጅዋል ንውሰዶ፣ ብውልቂ ንሕና ብውልቂ እንድሕር ዘይሓይልና፣ ብውልቂ እንተዘይሓይልና እብል ኣነ ኩሉ ግዜ ኣነ ኣነ እየ፣ መን ኣነ እየ እንድሕር ዘይኢልካ፣ ክትገብሮ ዝግባእካ እንድሕር ዘይጌርካ፣ ሃገራዊ በቃ እንታይ ኢላ ንሃገርካ ክትገብረላ ትኻ ወላ ሓንቲ ክትገብረላ ከማን ፅባሕ ንኮ ምስ ተመለስካ ብጣዕሚ ፀገም ክትከውን ኢኻ። ሽግር ጾር ናይ ስድራ ቤትካ ዲኻ ክትከውን ዋላ ጾር ናይቲ ሃገር ክትከውን ኢኻ። ምክንያቱ ርእስኻ ስለ ዘይከኣልካ። That's all። ሕጂ ርእስኻ ምኽኣል እዩ ቀንዲ ፃዕሪ ዘድልየና ዘሎ እሞ ኣይንሕመቕ። ኣጆኹም ደቂ ኤረይ፣ ሃየ ንንቃሕ፣ ንንቃሕ እስከ፣ ንንቃሕ፣ ንንቃሕ እስከ ቁሩብ እስከ ኣስተብል ነብል እስከ ቁሩብ እስከ ልበይ ቁሩብ። ኣነ እውን እኮ ብዙሕ እየ ዝመሃር ካብዞም መንእሰያት። ብዙሓት በላሕቲ መንእሰያት፣ ንፉዓት መንእሰያት ኣለኹም፣ ጀጋኑ መንእሰያት ኣለኹም። ብዙሕ ንመሃር ኣለና ካባኹም እዞም ዕድመ ንደፍእ ዘለና። ተንኡስና ከማን ኣለኹም ኣብቲ መስመርኩም ዝኣተኹም ናብ መንእሰያት ከማን ትለውጥና ብሰንኪ መንፈዓት ጅግንነት ናትኩም፣ ብሰንኪ እቶም ውሑዳት ሕልኽላኻት ዝፈጥሩ ዘለዉ ሰባት ግን ነዚኦም ከመይ ጌርና ነፅርዮም ወይ ከዓ ነዚኦም ከመይ ጌርና ኣብቲ ናህና መስመር ነምፅኣዮም፣ ርእሶም ከም ዝኽእሉ ንግበሮም ኢልና ኩልና ተሓጋጊዝና ብሓባር ኮይንና ከምታ ናይ ገድሊ፣ ከምታ ናይ ዋርሳይ ኣብታ ሳዋ ከለካ ትገብራ ዝነበርካ፣ ከምታ ኣብታ ክሳብ ሕጂ ኣብ ምክልኻል ዘለዉ ዝገብርዋ ዘለዉ ንዓኣ ታሪክ ክንደግም ዘይንኽእል ኣብታ ዲያስፖራ እንታይ እያ? እዚኣ ፈሊጥና ኣምላኽ ስኒትን ፍቕርን የውርደልና። ሄኖክ ሓወይ ዘረባ ከይብዝሕ ጽብቕቲ መደብ እያ ኣምፂእካ፣ ብጣዕሚ thank you very much በስ ትገብርዎ ዘለኹም። ኣነ ኸዓ ኣምላኽ you welcome፣ ኣዝየ የመስግነኪ። እቲ ሓቂ እቲ ኣርእስቲ ክንገልጾ ስለ ዝግባአና ምናልባት ሕጂ ኩላህና ኣርእስቲ ከይሓዝና ቁርብተይ ሸተተት ክንብል ጸኒሕና። ብዝኾነ ግን ኣዝየ የመስግነኪ ብፀይቲ ዘውዲ፣ ይቐኒለይ። ኣረ thank you፣ ክብረት ይሃበለይ ዕድል ዝሃብካኒ ኣጋጣሚ እዚኣ ምምፅእካ ናይ ብሓቂ ተሓጒሰ ኣለኹ ሎማዓንቲ። እወ ኣይትሕመቕ፣ ጅንጅብል ዘለዋ ከዓ ካብ ፈስድድ ኣቢለ ዋላ በዛ ስሉኽ ኣቢለ ቅበላ እየ። ከምኡ እዩ እቲ ቴክኖሎጂ። ኣብ ዝጠዓመኒ ግዜ ደሓን ክኣቱ እየ። ሓራይ። ዝጠዓመኒ ክመፅእ እየ ደሓን። የቐኒለይ። ሓራይ። ሓራይ፣ ሓራይ። ኦኬ ኦኬ ኦኬ። ጣይ ዕርዲ ጀጋኑ። መርሓባ መርሓባ፣ ብጻይ ዕርዲ ከመይ ምስኻ? ሰላም፣ ኣምላኽ ይመስገን። ኣምላኽ ይኹን ወገን። 500 ካብ 100። ኣይትሪኦን ዲኻ ዘለኻ ዝገጸይሲ ኣየንጸባረቐካ እንዲ መስትያት ገለ ትጥቀም ኣለኻ? እንታይ ኢኻ ትሓተት ሕቶ እዚ? እ? ጽቡቕ፣ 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 ጽቡቕ። ኦኬ። ኢና ንደሊ። መደብና መደብ ደቂ ሓደ ልቢ ኸ ከመይ ኣለዉ? ኩሉ ኸይር። ከምዚ ትብሎ ዘለኻ ዘለዉ? ጽቡቕ ኣሎ፣ ጽቡቕ፣ ጽቡቕ ኣሎ፣ ጽቡቕ ኣሎ። መስመርካ ደክም ኣሎ። እስኪ ኣብቲ ጥቓ ዋይፋይ ኩን። ሕጂ እንድዒ ገለ ወይ ድምፂ ወሲድካ ኣለኹ ዝያዳ ተዛረብ ሕራይ። ሕራይ፣ እታ ኣርእስቲ ዶ ድግም ከተብለለይ? ሕራይ፣ ኣርእስትና እንታይ እያ ትብል መስለካ? ናይ ሎሚ ኣርእስትና ምናልባት ሕጂ እንታይ እያ? ባህልና ርእሰ ምርኮሳ ምሂርና እዩ ባህልና። ንሕና እቶም ሕጂ ዘለና ወለዶ ኸ ዓቂብናዮ ዶ ነዚ ባህልና? እታ ርእሲ ምርኮሳ እንድሕር ኣውሪሶምና ባህልና ካብ ቀዳሞት እንድሕር ወሪስናያ፣ ሕጂ ንሕና ኸ ዓቂብናያ ንኸይድ ኣለና ዶ? እታ ርእሰ ምርኮሳ እያ ግን እታ ቀንዲ ነጥቢ። ኦኬ፣ ብጣዕሚ እዋናዊትን ኣገዳሲትን ኣርእስቲ እያ። ይወልካ። ብጣዕሚ ጽብቕቲ ኣርእስቲ ኢኻ ሒዝካ ዘለኻ። ታንክ ዩ። ቅድሚ ኣብቲ ኣርእስቲ ምእታወይ ግን ነዞም ጽኑዓት ዘይጸዓቱ ደቂ ዝምዑት ህዝቢ፣ ደቂ ዝሓላል መሬት፣ መደብና መደብ ደቂ ሓደ ልቢ፣ ዝዓበዩ ዝነኣሱ ካብ ታሕቲ ክሳብ ላዕሊ ኣሕዋትን ኣሓትን ሰላም በለለይ እስኪ። ሰላም ተሃዳን። ኣረይ፣ ንሕና ኤርትራውያን ከምቲ ትብሎ ዝጸናሕካ፣ ነቲ ርእሰ ምርኮሳ ተመልሚልና ዝዓበና ኣብ ርእሰ ምርኮሳ ንኣምን ህዝቢ ኢና። ኣብዚ ሕጂ ዘለናዮ ኸ ብፍላይ ኣብ ዲያስፖራ ዘለናስ ነዚ ተመልሚልናሉ ዘዕብየና ናይ ሕብረተሰብና ርእሰ ምርኮሳ መስራቲ፣ እቲ መሰረት ናይ ህዝባዊ ግንባር ሲ ንጥቀመሉ ኣለና ዶ ወይ ነተኩሮ ኣለና ዶ እያ ትብል? ኣረ፣ ኣነ እንታይ እብል፣ ነተግብሮ የለናን ጥራሕ እየ ኣነ ክብል ዝኽእል። ብፍላይ ኣብዚ ዲያስፖራ ዘለና ነተግብሮ የለናን። በርከ ሓደ እቲ ርእሰ ምርኮሳ ነብስኻ ምኽኣል ዝበሃል ገና፣ እቲ ቃሉ ዓይና ሒዝናዮ ዘለና እምበር ኣብ ተግባር የለናን። ስለምንታይ ኢና ክነተግብሮ ዘይንኽእል? ሓደ፣ ብጣዕሚ እዚ ናይ ስደት ግዜ ማለት እዩ፣ ብጣዕሚ ሃሲና እዩ፣ ብጣዕሚ በዲልና እዩ። ዋላ ነቲ ርእሰ ምርኮሳ ወይ ነብስኻ ምኽኣል፣ ዳርጋ፣ ገለ ገለ ኣሕዋትናን ኣሓትናን ዘተግብርዎ ኣለዉ። ዳርጋ እቲ ብሚእታዊት ወይ ብፐርሰንቴጅ ክትርእዮ ከለኻ ግን ዳርጋ፣ ኣይተተግበረን ኢኻ ክትብል ትኽእል። ሕጂ በቲ ፐርሰንቴጅ ብዝሒ ብኡ ኢኻ ክትዛረብ ዘለካ። በቲ ዝትግበር ዘሎ ዘይኮንካስ በቲ ብዝሒ ዘይትግበረሉ ዘሎ መንገድታት ብኡ ኢኻ ክትዛረብ። እሱ እንታይ እዩ? ኩሉ ግዜ፣ ባጅጎ ገልጾ ጸኒሐ፣ ዋላ ሰይቲ ዘውዱ እውን ትገልጾ ጸኒሓ። ርእሰ ምርኮሳ ክትብል ከለኻ ሰሪሕካ ስለ ዝኣተኻ ጥራሕ ኣይኮነን። ርእሰ ምርኮሳ ስነ ሓሳብ እዩ። ስነ ሓሳብ ባዕልኻ ዝተመንጭዎ ስነ ሓሳብ ክሳብ ዘይሃለወካ ነብስኻ ኣይትኽእልን ኢኻ ዘለኻ። ምኽንያቱ ንስኻ በቲ ንስኻ ንስኻ ኢኻ። ንስኻ ንስኻ ምዃንካ እንድሕሪ ትኣምን እንተ ደኣ ኮይንካ፣ ስነ ሓሳብካ ከዓኒ ብሱል ዝኾነ ስነ ሓሳብ፣ ንኹሉ፣ ክምህር ዝኽእል ስነ ሓሳብ፣ ጠርናፊ ስነ ሓሳብ፣ እዚታት ክትውንን ክትክእል ኣለካ። ስነ ሓሳብ ግን እቲ ርእሰ ምርኮሳ ዝበሃል ቀንዲ ምንጪ ናቱ መበገሲኡ ስነ ሓሳብ እዩ። ስነ ሓሳብ እንድሕሪ ዘይብልካ ግን ወላ ሓንቲ እቲ ርእሰ ምርኮሳ ትጥቀመሉ የለኻን ትተግብሮ እውን የለኻን። ዝያዳ ኣብዚ ዲያስፖራ ኸ ነተግብሮ ኣለና ዶ ኣይነተግብሮን ኢና ዘለና? እቲ ርእሰ ምርኮሳ ነብስኻ ምኽኣል ብስነ ሓሳብ ይኹን ብስራሕ የለን። ምኽንያቱ ንሕና ተሰዲድና መጺና ከም ስደት ከለና ግን ተጸበይትን ተመጽወትን ናይ መንግስቲ ደኣ እምበር ሰሪሐ ይኣቱ ኣለኹ ወይ ሰሪሐ ህይወተይ ይቕይር ኣለኹ ዝብል እቲ ውሑድ እዩ። ብቁጽሪ ክትሪኦ ከለኻ ውሑድ እዩ። ዳርጋ ተጸባዪ ናይ መንግስቲ ኮይኑ ከም ስንኩል ዓራት ክሕሉ ከም ጥንስቲ ወርሒ ዝቆጽር ዘሎ ማእለያ ዘይብሉ ህዝብና ኣሎ። ካባና ጀሚርካ ማለት እዩ። እዚ እንታይ እዩ ምናልባሽ ዋላ እቲ ርእሰ ምርኮሳ ዋላ ድሌታት እንተሃለወካ ወይ እቲ ስነ ሓሳብ ኣብቲ ናይ ርእሰ ምርኮሳ ብርእሰይ ሓድር እየ ብነብሰይ ክኽእል እየ ኢልካ ዋላ እንተሓሰብካ እውን እኮ እቲ ግዜ እውን ይድርተካን እዩ። ብሓፈሻ ግን እቲ ስራሕ ዋላ እንተዘይተረኽበ እቲ ስነ ሓሳብ እውን ክህሉ ኣለዎ። ኣብ ነብሰይ ዝዘውቕ ትብሎ ዝፀናሕካ ሓደ ውልቀ ሰብ እንድሕሪ ብስነ ሓሳብ ብሱል እንድሕሪ ዘይኮይኑ ዋላ ነቲ ሰሪሕካ ነብስኻ ምኽኣል ዝበሃል እውን ክሰርሖ እውን ኣይክእልን እዩ። ስለዚ ንሕና ኣብዚ ዲያስፖራ ዘለና ስነ ሓሳብና ኣብ ርእሰ ምርኮሳ ከመይ ኣለና እንተባሂልና ግን ዳርጋ የለናን ጥራሕ ክብል ዝኽእል ኣይንትግብሮን ኢና ዘለና። ቀዳማይ ቅድሚ ርእሰ ምርኮሳ ካብ ምዝራብካ ስነ ሓሳብ ናትካ ክዓቢ ክኽእል ኣለዎ። ብድሕሪኡ ኢኻ እቲ ርእሰ ምርኮሳ ከዓኒ ኣብ ባይታ ከተርእዮ ትኽእል ማለት እዩ። ባጉምባር ልክዕ ከምኡ እዩ ነይሩ። ስነ ሓሳብ ይሕዝ፣ ስነ ሓሳብ ንዝሓዘ ከዓ ኣብ ባይታ ከዓ የተግብሮ። ቀደም የተግብሮ ነይሩ፣ ገና ሕጂ እውን ይሰርሓሉን የተግብሮን ኣሎ ማለት እዩ። ስለዚ ንሕና ከዓኒ ውላድን ውሉድን ናይ ህዝባዊ ግንባር ኢና እንድሕር ንብል ሃሊና፣ በቲ ናይ ርእሰ ምርኮሳ ስነ ሓሳብ ተኾስኪስና ዓቢና ንብል ተጋሃሊና፣ ኣብ ደገ መፂና ዳ እንታይ እዩ ዘቐይረና ዘሎ? እዚ ሓደ ውልቀ ሰብ ስነ ሓሳብ ናቱ ክዓቢ ክኽእል ኣለዎ። ስነ ሓሳብ ናቱ ዓብዩ፣ እቲ ስነ ሓሳብ ከዓኒ ኣሕዋት ስለ ዝኾንና ኩላህና እቲ ስነ ሓሳብ ሓደ ክኸውን ወላ እኳ እንተዘይከኣለ ግን ኣብ ሓደ ንኽነምፅኦ ክንፅዕር ይግባእ። ኣብ ከምኡ ዲና ከተዋፊርና ዘለና? ስለዚ ኣነ ዘረባ ከይንወሓልካ ምናልባሽ እቲ ርእሰ ምርኮሳ ዝበሃል ነተግብሮ ኣለና ዶ ንዝብል ሕቶ ኣይነተግብሮን ኢና ዘለና። ምናልባሽ ግን ኣብዚ 2018 ሙሉእ ብሙሉእ ነፍሲ ወከፍ ሰብ ኤርትራዊ ስደተኛ ኣብ ዝተፈላለዩ ኩርናዓት ዓለም ዘሎ ብስነ ሓሳብ ብሱል ኮይኑ ኣብ ርእሰ ምርኮሳ ኣሚኑ ከዓኒ ነፍሱ ክኢሉ ብነፍሱ ዝሓድረሉን ኣብ ጎኑ ህዝቡን ሃገሩን ደው ኢሉ ንክመፀ ንዝኽእል ተፃብኦታት ከዓኒ ኢዱን ጓንቱን ኮይኑ ክምክት እዚኣ ጥራሕ እያ ኣነ እቲ ዝላቦ። ኩሉ ግዜ ንቕሓትናን ምስትውዓልናን ክፍ ክብል ክኽእል ኣለዎ። ፀላእትናን ፈተውትናን ክንፈልጥ ክንክእል ኣለና። ሰበልካ ከም ውሕጅ፣ ውሕጅ ኩሉ ግዜ ጠጠው ዘብሎ ተዘይረኺቡ ትም እዩ ዝቕፅል። ኦኬ። ኣብዚ ሕጂ ዘለናዮ ግን ብጣዕሚ ዳርጋ ውሕጅ ዓይነት ኣከያይዳ ንኸይድ ስለ ዘለና መስተውዓልቲ ክንኮን ክንክእል ኣለና። ስነ ሓሳብ ኣመንጨውቲ ክንኮን ክንክእል ኣለና። ኣብ ርእሰ ምርኮሳ ልቦናን ፍቕራዊ ምክብባር ሓልዮት ዝመልኦ ስነ ሓሳብ ኣመንጭና ናይ ሓባር ስራሕ ክንሰርሕ፣ ኣብ ናይ ሓባር ስራሕ ሰሪሕና ኣብቲ ዝለዓለ ጥርዚ ናይ ዓወት ክንብፅሕ፣ ልክዕ ከምቲ ኣብ ውሽጢ ዝገብሮ ዘሎ መንግስትናን ህዝብናን ንሕና እውን ኣሰሩ እናተኸተልና ከዓኒ ነቲ ናቱ እምነት ነቲ ናቱ ሰረት ሒዝና ኢድን ጓንትን ኮይንና ጥራሕ ኢና ክንከይድ ከም ዘለና እየ ዝላቦ። ኩልሳይ የነዋ ነቲ ዝሃብካና ዕድል ብጣዕሚ እየ ዘመስግን። ክብርን ሞገስን ንጀጋኑ ሰማእታትና ይኹን። ወትሩ ዓወት ንሓፋሽ። ዓወት ንሓፋሽ። ብጻይ ዕርዲ ኣዝየ የመስግነካ። ኣነ እውን ብስመይን ብስም ኣብዚ ቅድሜና ዘሎ መደብና መደብ ደቂ ሓደ ልቢ የቐንየለይ። ራይ ኦኬ፣ ሙዚቃ ግበረልና፣ ሰዓሰዓና፣ ኣስማዓና፣ ገለመለ ትብሉ ኣለኹም። ገና ኣብ ካልእ ኢና ዘለና። ራይ ኦኬ፣ ትድውሉ ኣለኹም ዲኹም? ኣብዚ ኣለኹም ሃይ በለና ትብሉ። ኣብዚ ፕራይቬት ምፁኒ ፕሊስ። ምክንያቱ እቲ ፀገም ኣብዚ እንድሕር ሃይ ደይልኩምኒ ኣነ ሓንቲ ነገር ክገብር ኣይክእልን እየን። ሃይ ክትብሉኒ ብትሕትና ይላወበኩም። እንተዘይኮይኑ እቶም ኣብዚ ሃይ በለና ትብሉ ኣለኹም ንኩላኹም ክደሊ፣ ነዞም ኣብዚ ዘለዉ ዓጋመ ከማን ብሎክ ንክገብር ግዜ ወስደለይ ኣሎ። ስለዚ ሃይ በሉኒ፣ ሃይ ተበልኩም ንኸዓ ተመራፂ ይኸውን ማለት እዩ። ምናልባት ግን እስኪ ብጻይ መስፍን ሰብኣይ ፍሬታ እዚኣ እስኪ ስማዓኒ ይብል ኣሎ። ንበር ኣባ ጎብየ። መን ኢኻ? መን ኢኻ? እስከ ተክለ፣ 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 ተክለ ደበሳይ። እቶም ጀጀውቲ ብህላዌኻ ዝደሃሉ፣ ብግርማ ሞጎስካ ተሓሪጎም ዝተቐጠኑ፣ ንዘይምንባርካ ጅልሕላሕ ዝሓልሙ፣ ንስኻስ ንበር ደኣ ሃልወልና ሃገር ክትህሉ ሕርር ኩምትር ክብሉ። ኣብ ምዕራፍና ክበጽሕ ስለ ሃገር ክጉየ፣ ንህንጸት ዕብየት ክዕየ፣ ንበረልና ኣባ ጎብየ። ገዋኑ ዋይት ሃውስ ወላጭል ዝረርዉ፣ ጸዓዱ ኣንበጣ ጸሊም ኩብኩብታ ዝጸፈዩ፣ ብህላወኻ እንድዮም እንቅዓ ዝልህልሁ፣ ንበረልና ደኣ ንስኻስ ሃገር ከተስተርሑ። ንበር፣ ንበር ጎብየ ኣንታ ድዕሪ ዓሬ፣ ምድረ ገነት ክትከውን ህያብ ሰማእታት ኤሬ። ዳዊት እምበሪኻ ንጎልያድ እተርዕድ፣ ድርዒ ከውሒ መዓት ሃገር ተብርድ። ዘይከምቶም ብጸጋታት ዓዶም ጅብኦም ዘህጥሩ፣ መን ኣሎ ከማኻ ሓጽብታት ኮሊሉ ሕርሻ ከደልድል ኣብ ዲጋ ምውዓሉ፣ ምስ ጥላም ሳእኑ ገጠራት ምሕዳሩ፣ ዕጽፊ ዕድመ ይወስኸልና ንበር ንሓዋሩ። ኣብነት ህዱእ ምረሻኻ ኮሶ ጥዒምዎም፣ ንሰብ ፍሉይ ረብሓ ዘይበልካ ሰጊድ ሰላም። ንሕናን ከነንባሁቕ ብጸጋታትና ስለ ዘይጎስዑ፣ ኣበደን ዝበልካዮም ኣፍንጭኦም ክንስዑ፣ ዕርቅታት ክደጋግሙ ሸርሕታት ክትትዑ፣ ሃልወልና ደኣ ጎብየና ደም ይንብዑ። ብተርባጽ ይለለዉ በዓል ሕማም ደሓር ግደፎም የዕለብጡ፣ ሃልወልና ኣባ ጎብየ ህርፋን ጸባ ጓጉድ ማዮም ይጨልጡ። እወ ንበረልና፣ እወ ንበረልና ይዓየ፣ ዓንድር ከም ብተይ እናዘለልካ ጉየ፣ ዕድመኻ ይኹነልና ዕድመ ሽሕ ጎብየ፣ ዕድመኻ ይኹነልና ዕድመ ሽሕ ጎብየ። ዘለኣለማዊ ዝኽርን ክብርን ንሰማእታትና፣ ወትሩ ዓወት ንሓፋሽ። ገጣማይ ኣሸናፊ ኣብርሃም ኣሼ። ነመስግነካ ገጣማይ ኣሸናፊ። ሕራይ እምበዓር፣ መደብና መደብ ደቂ ሓደ ልቢ ኦረዲ 1 ሰዓትን ፈረቓን እውን ጌርና ኣለና። እቲ ግዜ መታን ክንቁጥብ ኩላህና ኸኣ ናይ ግዜ ስራሓት ስለ ዝኾነ ኣነ ኸኣ ትንክፍ ትንክፍ ከብሎ እምበር እኳ ሓሊፍኩም ኢኹም ተንከኣሎ ምኽኣል እኳ ክንደይ ከይንኽእሎ ግን ክንትንክፎ ስጋዕ ድመፅዎ ተንከኣሎ ማለት እዩ። ሕራይ እምበዓር መደብና መደብ ደቂ ሓደ ልቢ እዛ ምርኮሳ ምክንያቱ እንታይ ኢና ንብል ባህልና ባህሊ እንታይ እንታይ እዩ ደምርኮስ? ባህሊ ብዙሕ እዩ ድምርኮስ። ኣብ ፍቕሪ ሃገር ባህሊ እዩ ስኹማን ምርኮሳ እዩ። ኣብ ፍቕሪ ህዝብና ስውን ምርኮሳ እዩ። ኣብ ነንሕድሕድና ምፍቓር ስውን ምርኮሳ እዩ። ነብስኻ ምኽኣል ስውን ምርኮሳ እዩ። ነብስኻ ከይከኣልካ ነብሲ እናማትካ ኣይትኽእል ኢኻ። ብምንታይ ኢኻ ነብስኻ ትኽእል? ከምዚ ብፆትና ክገልፅዎ ዝፀንሑ ብፀይቲ ዘውዲ ብፀይ ዕርዲ ርእሰ ምርኮሳ ስነ ሓሳብ እዩ። ሓሳብ ድቕድም ተግባር ንዝብል ዘይውዳእ ኣሎ። ሓሳብ ይቕድም ድቕድም። ምኽንያቱ ቅድም እንታይ ብናተይ እዚ ሕጂ ተግባር ኢልኩም ከይትበኣሱ ምሳይ። ምኽንያቱ ሓሳብ እንተዘየለ ወላ ሓንቲ ክተተግብር ኣይትኽእል ኢኻ። ኣነ ከምዚ ክገብር እየ፣ ኣነ ከምዚ ክሰርሕ እየ፣ ኣነ ከምዚ ክኸውን ኣለኒ፣ ኣነ ኣብዚ ደረጃ እዚ ክበፅሕ ኣለኒ፣ ኣነ ኣብዚ ምዕባለ እዚ ክበፅሕ ኣለኒ እንድሕር ዘይብል ኮይነ፣ እንድሕር ዘይሓስብ ኮይነ፣ ወላ ኣብቲ ቅድመይ ድብላዕ ከሎ ክበልዕ ኣይክእልኒ፣ ዓይነይ ኣይክርእንን። ምኽንያቱ የለን እዚ መልእኽቲ ኣመሓላልፍኒ ዘሎ። ኣብ ስነ ሓሳብ ኢና ቅድም ክንኣምን ዘለና። ስነ ሓሳብና እንታይ ይመስል ኣሎ ኣብዚ ወለዶ እዚ? ስነ ሓሳብና ኣብ በለካ ለኽዓካ ድዩ? ወይሲ ከምቲ ኣቦታትና ሓረስታይ ናቱ ርእሰ ምርኮስ ኣለዎ። ሓደ ብዕራይ ዘለዎ ምስቲ ሓደ ካልኣይ ብዕራይ ዘለዎ ይላፈን። እዚ ርእሰ ምርኮሳ እዩ። ሓደ ኣድጊ ዘለዎ ምስቲ ሓደ ኣድጊ ዘለዎ ይላፈን። እዚ ርእሰ ምርኮሳ እዩ። ተስፋ ድቆርፅ ኮይነ ሓደ ብዕራይ ኣለኒ፣ ኣነ ምስ መን እየ ክሓርስ? ሓደ ኣድጊ ኣለኒ፣ ምስ መን እየ ክሓርስ ምበለ። ርእሰ ምርኮሳ እንተሎ ግን ኣነ ሓደ ኣድጊ ኣለኒ፣ ናይ ዓርከይ ሄኖክ ሓደ ኣድጊ ኣለዎ እሞ በዞም ክልተ ኣድጊ ጌርና ክንሓርስ ኢና ወይ እዞም ክልተ ብዕራይ ጌርና ክንሓርስ ኢና። እዚ እንታይ እዩ? ርእሰ ምርኮሳ እዩ። ሕብረተሰብ ኤርትራ ወይ ከዓ ኣቦታትና ነዚ ሃብታም ዝኾነ ባህሊ ዘለዎ ነቲ ዘይብሉ እናሓገዘ፣ እዚ እውን ሓደ ርእሰ ምርኮሳ ባህሊ እዩ። ርእሰ ምርኮሳ ክንብል ከለና ነብስኻ ምኽኣል እዩ። ነብሰይ ክኽእል እንድሕር ኮይኑ ሓደ ኣነ ክልተ ብዕራይ ኣለውኒ እሞ ንስኻ ሓደ ብዕራይ ኣለካ። እወ ኣነ ከዓ ሰለስተ ኣለውኒ። ሰዶ እሞ እቲ ሓደ ብዕራየ፣ እቲ ሓደ ብዕራይ ሎማዓንቲ ትሓርሰለይ ጽባሕኻ ንዓይ። እዚ ሓደ ርእሰ ምርኮሳ እዩ፣ ተስፋ ዘይምቑራጽ እዩ። ርእሰ ምርኮሳ ነፍሲ ወከፍ ክንዓቢ ከለና ካብ ስድራና ብርእሰ ምርኮሳ ኢና ኣብዚ ደረጃ ዝበፂሕና። ኣነ ክዛረበኩም ከለኹ ብርእሰ ምርኮሳ ክዛረበኩም ኣለኒ። ርእሰ ምትእምማን እንተዘይብለይ፣ ርእሰ ምርኮሳ እንተዘይብለይ ኣብዚ ሜድያ ኮፍ ክብል ኣይክእልን እየ። ኣነ ንሓደ ዕዱም ኣምፅአ ክዕድም ጥራይ፣ እቲ ዕዱም ብድኸዶ፣ እቲ ዕዱም ብዝተዛረቦ ክኸይድ ኣይደልን እየ። ናተይ ርእሰ ምርኮሳ ክህልወኒ ኣሎ። እቲ ድሓቶ ሕቶ ርእሰ ምርኮሳ የድልዮ እዩ። ነቲ ድሓቶ ዘለኹ ሕቶ እንድሕር ዘይመለሶ እውን ኣነ ኖ እዝን እዝን ክኸውን ኣለዎ ክብልካ ጠጠው ከብሎኻ ርእሰ ምርኮሳ እውን ኣድልዮ እዩ። ኣነ ካብ ስድራ ቤት ተበጊሰ ንሱዳን ኣትየ። ርእሰ ምርኮሳ እንተለና ኣብ ሱዳን 6 ወርሒ ዓመት ሰሪሐ እተን ድኣከብክዎን ገንዘብ ነቲ ዝደልዮ ዘለኹ ዕላማ ክገብረን ይኽእል እየ። ካብ ደገ ጥራሕ እንድሕር ዝፅበ ኮይነ ኣብ ሱዳን መፅየ ሓትነ የላ ኣሞ የላ ግን ደዲ መፃ ትበልዕ እንታይ ትኸውን? ተወዲአን። እሞ ንሊብያ ከይደ ኣለኹ እሞ ሓትነይ ትብል ወይ ሓወይ ሓብተይ ትብል ኣብቲ ሊብያ ካ ትእሰር። ይሄ ገንዘብ ተሳኢኑ ኣሞኻ ኣጋጣሚ ወይ ኣኮኻ ኣጋጣሚ ካብቶም ኣብዚ ዘለዉ ስራሕ ኣልቦ ክኸውን ይኽእል። ንመን ኣሚንካ ትብገስ ኣላ? ንሓትነይ ነሞይ? ነኮይ ንሓወቦይ? ነሞይ ነደይ ነደይ ኣቦይ? ኖ። ቅድም ርእሰ ምርኮሳ ዓቕሚ ኣዳም እንድሕር በፂሕካ ርእሰ ምርኮሳ ድብል ስነ ሓሳብ ከተመንጩ ኣለካ ቅድም። ነዚ ርእሰ ምርኮሳ ድብል ስነ ሓሳብ ተዘይብልካ ዋላ ኣብቲ ቅድሚኻ ስራሕ ኣለዎም ክትሰርሖ ይትኽእል ኢኻ። ነብስኻ ክትክእል እንድሕር ኮንካ ቅድም ንነብስኻ ከተኣምና ኣለካ። ኣብ ዓለም ዕዉታት ዘይዕዉታት ላንጋ ላንጋ ይበሃሉ ደቂ ሰባት ኣብ ሰለስተ ይምቀሉ። እቶም ዕዉታት ኩሉ ግዜ ርእሶም ደኣምኑ እዮም ወይ ከዓ ርእሶም ድኽእሉ እዮም። እቶም ዘይዕዉታት ከዓ ንገድሊ ኢሉ ሓደ ዓርኪ ወስዶሞ ኣብቲ ገድሊ ጥሜት ምፀንሖ ሃዲሙ ኸይድ። እዚ ሕጂ ርእሰ ምርኮሳ ኣይነበሮን ስነ ሓሳብ ናይዚ። ምክንያቱ ገድሊ ኢሉ ይኸይዱ መን እዩ ዓርኪ እዩ ዝወስዶ? ናይ ዓርኪ ርእሲ ደኣ እምበር ኣብ ገድሊ ምስ ከደ እዚ ኩሉ ሽግርን ጥሜትን ከም ደሎ ኣይፈልጥን እዩ። ኣብኡ ትኸይድ ንደርጊ ትቐትል ብረት ትወሃብ እሳ ጥራይ ኣፅኒዑ ትኸይድ። ኣብነት እየ ድብል ዘለኹ ሕጂ። እዚኦም ሕጂ እንታይ እዮም? ዳሕራይ ሃዲሙ ምስ ከደ እንታይ ካብቶም ዘይዕዉታት ትኸውን። እቶም ላንጋ ላንጋ ከይነት እዮም። ኣብ ሳሕል ከም ዘሎ ተጋዳላይ ይፈልጡ፣ ኣብ ውሽጢ ኣስመራ ዘሎ ጸላኢ ይብፅብፆም ከም ዘሎ ፈልጡ። ሎሚ ዓንቲ ተኣሲሮም ምስ ሓደሩ ክኸይድ እየ ኢሎም ክሽፉ ገዝኡ ኣብ መንጎ ከዓ ጠጠው ኢሉ ይገድፎ ነቲ ሓሳብ። ክብገሱ ደልዩ መምስ ተኣስሩን መምስ ተሃርሙን ይዝክርዋ ነታ ገድሊ። ኣየብትያ ኣየብትያ ፀሓይ ትበርቕ። እዚኦም ሕጂ እንታይ እዮም? ዘይዕዉታት ይበሃሉ። እቶም ዕዉታት ደ ዓይነት እዮም? ርእሰ ምርኮሳ ደኣምኑ እዮም እቶም ዕዉታት። ገድሊ ህዝባዊ ግንባር ኣብነት እየ ዝወስድ። ኣነ ኩሉ ግዜ ንዓይ ክጥዕመኒ ምግላፁ መጣን ክጥዕመኒ ብውልቀ ሰብ ኣይኮንኩን ድኸዶ። ሕጂ ሓደ ኣብነት ገድሊ ህዝባዊ ግንባር ወይ ህዝቢ ኤርትራ። ገድሊ ህዝባዊ ግንባር ህዝቢ ኤርትራ እንታይ እንታይ እዩ ንዝብል ሕቶ፣ ገድሊ ህዝባዊ ግንባር እንታይ ሓትት? ጥሜት ሓትት፣ ዕርቃን ሓትት፣ ስንክልና ሓትት፣ ብዓብዩ ከዓ መስዋእቲ ይሓትት። ድሕሪ እዚ መስዋእቲ ደሎ ኣነ እንድሕር ተሰዊአ ኣብዚ ዘለኹም ብፀይትና ደሊና ትኹን ብፀይትና ብፃይና መርከብ ክተርፉ ክእሉ እዮም። ወይ እቶም ዓብ ዓዲ ዘለዉ ቆልዓ ሰበይቲ ክሓልፈሎም ይኽእል እዩ። ስለዚ ኣነ መስዋእቲ ክሓልፈሎም ድብል ሕጂ እንታይ እዩ? ሓደ ርእሰ ምርኮሳ ኣሚነ ብድሕሪ ናጽነት ክመጽእ ምዃነይ እየ ንመስዋእቲ ተቐሪበ ዘለኹ ኣነ። ውድብ ህዝባዊ ግንባር ክኸይድ ከሎ ክጅምር ከሎ ኣብ 1961 ብረታዊ ቃልሲ ክጅመር ከሎ ክሳብ 91 ዝወሰዶ ክሳራ ንፈልጥ ኢና። እዚ ክሳራ እዚ ጥራሕ እንድሕር ትሓስብ ኮንካ ኣብቲ ናትካ ርእሰ ምርኮሳ የለኻን። ርእሰ ምርኮሳ ናትካ እንታይ እዩ? ኣብ ቅልጽምካ፣ ኣብ ሓይልኻ፣ ኣብ ትብዓትካ፣ ኣብ ሓድነትካ፣ ኣብ ፍቕርኻ እዩ። ናይ ኣሜሪካ ኣፅዋር ትፅበ፣ ናይ ኣሜሪካ ጠጠው ኢላ እታ መርከብ ተሰቢራ ተኢሎምኻ። ናይ ቻይና ኣፅዋር ትፅበ፣ ኣብ የመን ምስ መፅሐት ተታሒዛ ብሉኻ። እጂ ንስኻ እንታይ ኢኻ ክትገብር? በቲ ውሑድ ዘለካ ዓብ ነገር ክሰርሕ እየ ኢልካ እንድሕር ዘይተኣመን ኮንካ፣ ወይ ካብ ጸላኢ ብረት መንዚዐ ኣነ ሓደ ነገር ከኻዕብት እየ ኢልካ እንድሕር ዘይትሓስብ ኮንካ፣ ርእስኻ እንድሕር ዘይተኣመን ኮንካ፣ ኣይ ካብቲ፣ ኣይ ካብ ኣሜሪካ፣ ኣይ ካብ ቻይና እንታይ ኮንካ ኣለኻ? ኣብ ከበባ ናይ ጸላኢ ኣቲኻ ኢድካ ንላዕሊ ትህብ። ሕጂ ዘይተዓወትካ ትተርፍ። ዕዉት ንኽትከውን ግን ርእሰ ምርኮሳ ዝበሃል ክህልወካ ኣሎ። እዞም ኣቦታትና ትርእይዎም ዘለኹም ሕጂ ገሊኦም ጀልጋፋት ገሊኦም ዓፋፋት ዝመስሉና ዘለዉ ካብ ጎቦ ናብ ጎቦ ዝነጥር ኣብራኽ ነይርዎም እዩ። ካብ ጎቦ ናብ ጎቦ ዝጥምት ኣዒንቲ ነይርዎም እዩ። ኣዒንቶም ዳቪስታ ሓገዝ ሓቲተን ኣብራኾም ከዓ ምርኩስ ሓታ ኣለዋ። ከምዚ ኸማይ ከማኹም ግን ካብ ጫፍ ናብ ጫፍ ንጉርዒ ክዘሉ ምእንቲ ናጽነት ኤርትራ ዘሕለፍዎ መስዋእትን ምስንክልናን ማእለያ የብሉን። ስለምንታይ እዮም? ርእሰ ምርኮሳ ስለ ዝነበሮም፣ ድሕሪ እዚ ኩሉ መስዋእትን ስንክልናን ሓንቲ መዓልቲ ራህዋ ህዝቢ ኤርትራ ክረክብ ምዃኑ ስለ ዝኣመኑ እንታይ ኮይኖም? 1991 ዓወት ዝብል ሒዞምልና መጺኦም። ዓወት እንታይ እዩ ትርጉሙ? ዓወት ድምር ናይ መስዋእቲ፣ ድምር ናይ ዕርቃን፣ ድምር ናይ ጥሜት፣ ድምር ናይ ስንክልና። እዚ እንታይ ይበሃል? ተደሚሩ እዚ ደምጻኻዮ ዓወት ኢልካ ስም ትቦ። ቃል ብቓሉ ዓወት ድምር ናይዚ ኩሉ ከርተት ዝበልካዮ መስዋእትን ዕርቃንን ጥሜትን እዩ። ሓደ ሓረስታይ ተዓዊተ ክብል እንድሕር ኮይኑ፣ ሙሉእ ኸረምቲ ከርተት ኢሉ ክሓርሶ ዝኸረመ ቀውዒ ምስ እተዎ ተዓዊተ ይብል። ከይእተዎ ግን ኣንበጣ ክበልዖ ይኽእል፣ ሓዊ ክነድድ ይኽእል፣ እንስሳ መፅአን እውን ክበልዖ ይኽእላ፣ ዓወት ዝበሃል ከመዝግብ ኣይክእልን። ካብ መጨረሻ ዘይኮነ፣ ካብ መጀመርያ ጀሚሩ ስጋዕ እታ ናይ መወዳእታ ኣብ ገዝኡ ስጋዕ ድእትውን ዓወት ዝበሃል ሓረስታይ እውን ኣየመዝግብን እዩ። ስለዚ ንሕና እዚኦም እንድሕር ኮይኖም ኣቦታትና፣ ንሕና ኸ እንታይ ኢና ንገብር ዘለና? ተሰዲድና መፂና። ኦኬ፣ ገለ ኣሜሪካ ኣላ፣ ገለ ካናዳ ኣላ፣ ገለ ኣውስትራልያ ኣላ፣ ገለ ኸ ኤውሮጳ ኣላ። ርእሰ ምርኮስ ኣለና ድዩ ንሕና ኸ? ኦኬ፣ ኣለና። ሕራይ፣ ሰሪሕና ንነብር። ሰሪሕና ኸዓ ግቡእና ጌርና ኸዓ ምስ ህዝብና ብሰላምን ፍቕርን ንነብር። ካብ መዓልቲ ሓንቲ መዓልቲ ኸዓ ናዛ ስፍራ ጀጋኑ ዘላ ሰማእታት ዝተኸፍሉላ ሃገር ከይድና ክንሃንፃ ንብል ዶ? ርእሰ ምርኮስ ኣብ መን? ኣሜሪካ ክትሃንፃ ኣይትኽእልን እያ ንኤርትራ። ኣሜሪካ ንዓኻ ክትቅይረካ ኣይትኽእልን እያ፣ ወይ ንዓይ ክትቅይረኒ ኣይትኽእልን እያ፣ ወይ ንዓኹም ክትቅይረኩም ኣይትኽእልን እያ። ቻይና እውን ኣብ ቻይና ስለ ዝሰፈርካ ንዓኻ ኣይትቕይረካን እያ። ርእሰ ምርኮሳ ማለት ካብ ነፍሲ ወከፍ ኤርትራዊ ናይ ገዛእ ርእስና እዩ ድምንጮ። ክምንጩ ኸዓ ስለ ዘለዎ፣ እንተዘይመንጪናዮ ኸዓ ነቲ ዝደለናዮ ክንበጽሖ ኣይንኽእልን ኢና። ዎ ኣምላኽ፣ ዎ ረቢ፣ ጥራሕ ነዚ ሰሃራ ኣስግረኒ እምበር፣ ኣብ ሊብያ ምስ ኣተኹስ ደሓን ትብል ኢኻ። ሊብያ ምስ ኣተኻ ኸ፣ ዎ ኣምላኽ፣ ዎ ረቢ፣ ንባሕሪ ጥራሕ ኣስግረኒ እምበር ደሓን ሽኻ ትብል ኢኻ። ደሓር ምስ ሰገርካ ኸ? ኣብ ሓሽሽ፣ ኣብ ድሮጋ፣ ኣብ ሓሶት፣ ኣብ ስርቂ፣ ኣብ ጥልመት፣ ኣብ ነንሕድሕድ ሓው ንሓው ምብልላዕ፣ እሱ ድዩ እቲ ርእሰ ምርኮሳ? ባሕሪ ምስ ሰገርካ ብክልተ እግርኻ ረጊጽካ ኣለኻ ማለት እዩ። ድሕሪኡ ናይ ውልቅኻ ርእሰ ምርኮሳ ክህልወካ ኣለዎ። እዚ ርእሰ ምርኮሳ እንታይ እዩ ድሓትት? ርእሰ ምርኮሳ እንድሕር ኢልና ኣብ ባህላዊ ጥራሕ ዘይኮነ፣ ባህልና ርእሰ ምርኮሳ እዩ። እቲ ባህሊ ክንብል ከለና፣ ሕጂ እቲ ካልእ ንግደፎ፣ ናይ ክዳን ዶ፣ ናይ ገለ ዶ፣ ናይ ገለ ኣየድልየናን እዩ ሎሚ ምሸት። ርእሰ ምርኮሳ እንተኢልና፣ ርእሰ ምርኮሳ ባህሊ ኢልና፣ እታ ርእሲ ምርኮሳ እንድሕር ወሲድና ኢና ናይ ሎሚ ምሸት ድራርና ምሳሕና ንገብራ ደልየ ዘለኹ ኣነ። ክንምሳሕ ኣለና፣ ክንድረር ኣለና። ሰብኣይ ኣሎ፣ ሰበይቲ ኣላ። እንድሕር ስጋዕ ፋዱስ ንድቅስ ኣለና፣ እንድሕር ምስ ጎረቤት ንበኣስ ኣለና፣ ኣብ ርእሰ ምርኮሳ እንታይ ይኣትወና የለና። ሰብኣይ እንድሕር ዘይሰርሕ ኮይኑ፣ ሰበይቲ እንድሕር ዘይሰርሕ ኮይና፣ እቶም ቆልዑ ካባና እንታይ ይመሃሩ? ኣቦታትና እዚ ዝበልኩኹም እዮም ምሂሮምና። እቶም ንሕና ደቂስና ንውዕል ዘለና ደቅና እንታይ ይመሃሩ ካባና? ድቃስ ኣብ ዓራት፣ ሰብኣይ ይድቅስ፣ ሰበይቲ ትድቅስ፣ ሸሻል ትበልዕ፣ ሰኑይ ሰሉስ ከዓ ለመና ድበሃል ኣሎ፣ ካልእ ምዕባለ። ሓሙስ ዓርቢ ድበሃል ለመና ኣሎ። ድሓር ዓመተ ምህረቱ ዝሓለፈ ባኒ፣ ዓመተ ምህረቱ ዝሓለፈ ሓምሊ ክትኣሪ ትኸይድ ፋሚሊ ኣላ። ኣብ ኤርትራ ለመና ኣሎ ብሉኻ። ዳውን ዳውን ክብሉ ውዕል እሞ ኣንስቶም ከዓ ረቡዕን ሓሙስን ተባሂሉ እንዳ ለመና ከዓ ክትርእየን። ለመና ኣብ ክንደይ ድዩ ዝኽፈል? ለመና እኮ ለመና እዩ፣ ሓንቲ እያ። ስለ ማርያም ኢልካ እንድሕር ትልምን ኣለኻ፣ ስለ ማርያም እዩ። ስለ ኣቡነ ኣረጋዊ ኢልካ ለመና እዩ እሱ እውን። ስለ ገብርኤል ኢልካ ለመና እዩ እሱ እውን። ሓሙስ ሰሉስ ከይድካ ሻንጣ ዓመተ ምህረት ዝሓለፈ ናይ ድኳናት ካብ ድጓሓፍ ሓሰኻ ካብ ድበልዕዎ፣ እወ፣ ዝተሸገሩ ኣለዎ ይብልዕዎ ትበሃል። በቲ ምዕቡል ልመና ትልምን፣ በቲ ካልኣይ ልመናኻ ትልምን። እዚ ለመና ክንሱ ኣብኡ ለሚንካ ትነብር፣ ኣብኡ ለሚንካ ደዕበኻ ቆልዓ ኣብታ ሃገር ዘሎ እንታይ ኢልካ ኣሽካዕላል ኣብ ኤርትራ ዘሎ ለመና፣ ኣብ ኣስመራ ዘሎ ለመና፣ ኣብ ጋሽ ባርካ ዘሎ ለመና፣ ከምኡ ኢላ ትዛረብ ፋሚሊ ርኢና ንፈልጥ ዶ? ሰሚዕኹም ትፈልጡ ዶ? እቲ እሶም ዝልምንዎ ዘለዉ ለመና ኣይመስሎምን እዩ። ምኽንያቱ ሓሙስ ሓሙስ ኣብ ሰሙን ክልተ ግዜ ሰለስተ ግዜ ስለ ዝልምኑ እዩ። ፋንድያ ንሶም እድጎም ክበልዖ ዘይክእሉ እዮም ድብዎ። ባኒ ዓመተ ምህረት ዝሓለፈ ሓምሊ፣ ከምኡ ገለ ድንሽ ገለ፣ ነዚኣ ተኣራሪ፣ እዚ ሕጂ ለመና እዩ። ኦሪጂናል ለመና፣ ምዕቡል ለመና እናነበርና ካልኣይ ለመና ከ ኣሎ እዚ። ኣብ ዲያስፖራ ተሰዲድና እዚ ደምፅኦ እንታይ እዩ? ርእሰ ምርኮሳ ስለ ዘይምህላው። ኣነ ኣነ እየ እንተዘይትብል ኮንካ፣ ኣነ እየ ኢልካ ንህይወትካ እንድሕር ዘይትእምና ኮንካ፣ ብሓሳብ ናትካ እንድሕር ዘይተመንጩ ኮንካ፣ ብዳንጋኻ ክነብር እየ ኢልካ እንድሕር ንህይወትካ ዘይትእምና ተኾንካ፣ ኣብ ሓሶትን ኣብ ስርቅን ኣብ ሓሸውየን ተናቢርካ ኸዓ ኣብ ኮለል ንህይወትካ ትሕልፋ ማለት እዩ። ኣብ ከምኡ ዲና ዘለና ግን? ኣለና ኣይንብልን ኢና። ከይንህሉ ግን ንፈርሕ ኢና። ምክንያቱ 50 ካብ 100 እንድሕር ኣሎ ፅቡቕ ሰብ ህይወቱ ድመርሕ፣ እቲ 50 ካብ 100 ኸ ኣብ ኮለል እንድሕር ኣሎ፣ ሕጂ ናብቲ 50 100 ከይንወርድ ንፈርሕ። እቲ 50 ካብ 100 ናብቲ 50 እንድሕር ደይቡ ግን ክንፅዕረሉን ክንጉስጉሶን ስለ ዘለና እዛ ኣርእስቲ ናይ ሎሚ ምሸት ናትና። ርእሰ ምርኮሳ እንድሕር ኢልካ ኣብ ስነ ሓሳብ ናትካ፣ ተመክሮ ናትካ ወይ ኣብ ስነ ሓሳብ ናትካ ክትምርኮስ ኣለካ። ኣነ ላይፍ እንድሕር ክወፅእ ኮይነ ናይ ሓደ ዓርከይ ወይ ናይ ሓንቲ ሓትናይ ሒዝካ ኣብዚ ከምዚ ግበር ኢኻ እሞ ንሕና ክንዛረብ ኢና ኢሎምኒ እንድሕር ዝወፅእ ኮይነ እዚኣ ነብሰይ ኣመንክዋ ነዛ ሚድያ ከዓ ኮፍ ክብላ ይብላን። ሓደ ደው ኢሉ ክዛረብ እንድሕር ኮይኑ ሓንቲ ድበለቶ ወይ ሓንቲ ድበላ ኣይኮነትን ትዛረብ፣ እንዳንበበ ኣይኮነን እዩ ዝዛረቦ። ባዕሉ ርእሰ ምርኮሳ ናቱ ሓሳብ ከመንጭ ኣለዎ። ርእሰ ምርኮሳ ዋላ ሓሳብ እዩ ተቐዳምነት። ከም ኤርትራውያን ግን እዚ ዘለናዮ ወለዶ ቁሩብ ኣብ ኣሰካፊ ኩነታት ከም ዘሎ የብርሃልካ እዩ። ኣብ ገለገለ ኣብ ተግባር ንወፍር ኣለና ዶ ኣይንወፍርን? ስራሕ ኣይተረኽበን ዝብል ምኽንያት ኣለና። ኦኬ፣ ስራሕ ኣይተረኽበን፣ ኣብ ሞያ ኸ ዕድመ እንድሕር ኣሎ ኩሉ ኢኻ ትበፅሕ። ኣብ ሞያ ኸ ንነጥፍ ኣለና ዶ? የለን እንድሕር ኮይኑ እንታይ እቲ ምኽንያት? ንእሽተይ እንድሕር ኮይኑ ኣብ ትምህርትን ኣብ ሞያን ክጎይ ኣለዎ። ሞያ እንታይ እዩ? ዘይበርስ ሃብቲ። ወላ 4 ዓመት ተምሃረሉ፣ 8 ዓመት ተምሃረሉ፣ እንድሕር ስራሕ ዘይተረኽበ እተዎ። ካብ 4 ዓመት 5 ዓመት ክትሓሚ ትውዕል፣ ከምዞም ገሊአን ገሊኦም ካብ ክትፅለል ትውዕል በዚ ማስ ሜድያ። እወ፣ 4 ዓመት ሞያ ትሕዝ እሞ 4 ዓመት ዋላ ኣብዚ ዓዲ ይሰርሕካሉ ናብ ዓድኻ ትሰርሓሉ። ምኽንያቱ ሓንጎልካ ኣሎ። ንጥቀመሉ ዲና እዚ የለን፣ ውሑድ እዩ። ርእሰ ምርኮሳ እንድሕር ክንብል ኮይንና ሰብ ቅድም ርእሱ እንድሕር ዘይኣምን ኮይኑ ሰብ ኣይኣምንን እዩ። ሰብ እሱ ክምዕብል እየ ኢሉ እንድሕር ዘይኣምን ኮይኑ ንሰብ ክምዕብል ኣይፈቱን እዩ። ሰብ በሊሕ እዩ ኢሉ እንድሕር ነብሱ ዘይኣምነላ ኮይኑ በሊሕ እንተሪኡኻ ንዕኸ ግድሞ ከይደቀሰ እዩ ዝሓድር። እዚ እንታይ እዩ? ርእሰ ምርኮሳ ናቱ ሰነፍ ስለ ዝኾነ፣ ስንፍና ጥራይ ርእሰ ምርኮሳ ናቱ። ንርኢ ኢና ኣብዚ ሚድያ እዚ መፍትሒ እዚ ትርጉም ኣለዎ። ትርጉም ዘይብሉ ከይመስለኩም ትርጉም ኣለዎ። ትርጉሙ ንዝፈልጥዎ ግን ንረዳድኣሉ ኢና። ኮድ ኣለና፣ ኣይነግረኩምን እየ ምስጢር። እዚ እንታይ እዩ ክንብል ከለና ርእሲ ምርኮሳ ዘይብሉ ሰብ፣ ርእሱ ዘይኣምን ሰብ ኣብ ሓሶትን ኣብ ሓሸውየን ኣብ ስርቅን ኣብ በለካ ለኻዓካ እንዳሓልፍ ሰብ እንታይ እዩ? ርእሱ ዘይኣምን ሰብ ጥራይ እዩ። ርእሱ ዘይኣምን ሰብ ርእሲ ሰብ ከማን ልዕሊኡ ከም ዘሎ ኣይፈልጥን እዩ። ኣነ በሊሐ፣ ኣነ ከምዚ እየ፣ ኣነ ከምዚ እየ ዝብል ሰብ እንድሕር ሃልዩ ሰብ ትፅለል ኣለኻ። BA ዲግሪ ኣብል፣ ባችለር ኣብል፣ ዋላ እቲ ኣሎ ዝበሃል ዲግሪ ውሰዶ። እንደይ ምሁራት ኣለኹም ኣብዚ። ልዕልየኹም ግን ምሁር ከም ዘሎ ወይ ልዕሌና ምሁር ከም ዘሎ ክንኣምን ጥራሕ ይደለና። ኣነ ጎራሕ፣ ኣነ ሓያል እየ ኣይበሃልን እዩ ብዛ ዓለም። ልዕሌኻ እውን ጎራሕን ሓያል ከም ዘሎ ምእማን። ኣነ ክኢላ እየ፣ ኣነ ፈላጥ እየ፣ ልዕሌኻ እውን ክኢላን ፈላጥ ከም ዘሎኻ ንሓንጎልካ ምእማን። እንታይ ደኣ ክትብል ኣለካ? ኣነ ኣነ መሲለ ክነብር እየ። ኣነ ኣብ ማንም ሰብ ኣይሰግድን እየ። በታ ደላትና ዓቕሚ ግን ክነብር እየ። 100 መካይን ዘለዎን ሓንቲ ደርሆን ዘለዎን ምንባር ናይ ዓለም ሓደ እዩ። ርእሰ ምርኮሳ ናቱ እታ ደርሆ ኣብ መዓልቲ ሓንቲ እንቋቑሖ እንድሕር ትወልድ ኮይና፣ ነታ እንቋቑሖ እንዳሸጠ ዝነብራ ህይወትን በዓል 10 ማኪና ካብ 10 ማካይና እንዳዋፈረ ዝነብር ህይወትን ኣብ ምንባር ርእሰ ምርኮሳ ማዕረ እዩ። እቲ ዓጊብላ ነብር ኣሎ፣ ነታ ሓንቲ ደርሆ ጽቡቕ መግቢ እንዳሃበ ኣብ መዓልቲ ሓንቲ እንቋቑሖ ከም ትወልድ ገይሩ ይነብር ምንባር ኢና ንብል ዘለና። ሕጂ ኣብ 10 መዓልቲ 10 እንቋቑሖ ትወልደሉ እንድሕር ኮይና እታ ደርሆ 10 ጨቃዊት ተፍርላ ማለት እዩ። እዚ ርእሰ ምርኮሳ እዩ። እዚ ተስፋ እንተ ዘይቆሪጹ በዚኣ ገይሩ ከዓ ክምዕብል ምዃኑ እንድሕር ዝሓስብ ኣሎ እቲ ርእሰ ምርኮሳ፣ እዚ ሰብ እዚ ማዕረ ምስተን 10 መካይን። እተን 10 መካይን ሚልዮን ክእትዋ ክእላ፣ 100 ሚልዮን ከጉድላ ክእላ፣ ኣብቲ ናይ ምንባር ርእሰ ምርኮሳ ግን ማዕረ እቲ በዓል ደርሆ እውን ማዕረ እቲ በዓል 10 መካይን። ንሕና ምሽ ንብል ኢና። ንሕና ክንብል ከለና እኮ ካብ ጎረቤትና ድፈልየና ኣሎ። ርእሰ ምርኮሳ ስለ ንኣምን፣ ኣቦታትና ብርእሰ ምርኮሳ ስለ ዘዕበዩና፣ መንግስትና ርእሰ ምርኮሳ ስለ ዝኣምን፣ ካብ ድኽነት ድኽነት ወጊድ ኢልዎ ልዕሊ ዓለምና ከምዚ ኢልና ኣለና። ልዕሊ ዓለምና፣ ልዕሊ ዓለምና ትምክሕቲ ከይመስለኩም። ልዕሊ ዓለምና ክትብል ከለኻ ኣብ ባንክ ዝተመልአ ገንዘብ ኣይኮነን። ሰማይ ጠቀስ ዝተሃንፀ ገዛ ኣይኮነን። ሰማይ ጠቀስ ዝተሃንፀ ግን ሃብታም ተመክሮ ስነ ሓሳብ ህዝባዊ ግንባርን ህዝቢ ኤርትራን እንታይ እዩ? ሓድነትን ሰላምን እንተሎ ካብኡ ንላዕሊ ምዕባለ የለን። ጸላኢኻ ትፈልጥ፣ ፈታዊኻ ትፈልጥ፣ ንዓኻ ዝጎድኣካ ትፈልጥ፣ ሓወይ ሓብተይ ትብል፣ ካብ ትሕቲ ሃገራውነት ናጻ እንድሕር ኮንካ፣ ካብ ሃይማኖት ናጻ እንድሕር ኮንካ፣ ልዕሊ እዚ ምዕባለ የለን። እዞም ንሪኦም ዘለና ጎረቤትና ጎይሸ ኣለና፣ ቡን ኣለና፣ ሰማይ ጠቀስ ፖላሶ ሰሪሕና ንብል። መን እዩ ድዕንዎ ነዚ? እቲ ርእሰ ምርኮሳ ዝብል ወይ እቲ ሃብታም ተመክሮ ርእስና ሓሳብ ደይብሉ ኸዓ ባዕሎም እዮም ዘፍርስዎ። ትማሊ ስራሕ ሎሚ ፈርስ። ርኢና ኢና ብዙሕ ነገር። ብውልቃዊ ደረጃ እንተሪእናዮ ርእሰ ምርኮሳ ግን ኣብ ኤርትራውያን እንታይ ይመስል ኣሎ እንድሕር ኢልና፣ በጀካ እቲ ርእሰ ምርኮሳ ታሕቲ ጽቡቕ ተኸዲንካ እኮ ኣይኮነን፣ ጽቡቕ ተመሽጥካ እኮ ኣይኮነን፣ ወይ ስፖርት ሰሪሕካ ክንዲ ገለ ኸውን ቅልጽምካ ምግባር እኮ ኣይኮነን እቲ ርእሰ ምርኮሳ፣ ወይ ስኻ ሓንቲ ነገር ጌርካ በተን ዘለዋኻ ፈንጠርጠር ምባል ኣይኮነን። ስነ ሓሳብ ናትካ እንታይ ይመስል? ስነ ሓሳብካ እንታይ? ሓድነት ህዝቢ ኤርትራ እንድሕር ድምርኮስ ኮይኑ፣ ስነ ሓሳብካ ሃብታም ባህሊ ህዝቢ ኤርትራ ድምርኮስ እንድሕር ኮይኑ፣ እቲ ምርኮሳ፣ ርእሰ ምርኮሳ ድብል ኣቦታትና ወሪስናዮ ኣለና። ኣብ ዓድና ሓደ ብዕራይ ዘለዎ ስም ኢሉ ጾም ይሓድርን እዩ፣ ትፈልጡ። ተላፊኑ እዩ ድሓርስ። ርእሰ ምርኮሳ እዩ። ኣብዚ ኸዓ ሓደ ዓርክና እንድሕር ዝሰርሕ ኣሎ፣ ሓደ ዓርክና እንድሕር ዝምዕብል ኣሎ፣ ሓደ ዓርክና እንድሕር ንኣብነት ሃገራዊ እንተሎ፣ ከመይ እዩ ሃገራዊ ኮይኑ? ሃገር ንማዕረ ከም ጽፍሪ ኢድካ እያ ትብጻሕካ። ኦኬ፣ እዛ ሃገር እዚኣ ማዕረ ጽፍሪ ኢድና እንድሕር ኮይና ንኩላህና ማዕረ እያ ትብጻሕ። ኩላህና ኸዓ ሓባር ክንሰርሓላ ኣለና። ኣብዚ ዲያስፖራ ዘለና ብፍላይ። ብምንታይ? ብርእሰ ምርኮሳ። ኣነ ርእሰ ምርኮሳ ናተይ እንታይ ኮይኑ? ፍቕሪ ሃገር እንድሕር ኮይኑ፣ ክብሪ ህዝቢ እንድሕር ኮይኑ፣ ክብሪ ሃገር እንድሕር ኮይኑ፣ ወይ ሃብታም ባህሊ ህዝቢ ኤርትራ እንድሕር ኮይኑ፣ ኩሉ ኣጣሚረ ከይድ ኣለኹ ማለት እዩ። ስራሕ እውን ኣይስእንን። ህይወተይ ብግቡእ ክመርሕ እየ። ሰብ ድበሉና ኣይሰምዕን እየ። ሰብ ድበለና ክንብል ከለና ሃብታም ተመክሮ ካብ ሰባት ትወስዶ ኢኻ። ሓሶት ግን ካብ ሰብ ኣይትወስድን ኢኻ። ኢሎምኒ ኢልካ እኮ ወረቐት ኣምጺኻ ተሓተትካዮስ መሲልኒ። ሓንቲ ኣላ ከምዛ ማይናስ ዝሰርሓ ሪኢኹማ ዶ? ማይናስ ምስ ብሃበሎም ይመስለኒ። ኣብ ሓንቲ ኣብ ኮምሽታቶስ መካይን ውድድር ኣሎ ኢሉስ ኣበይ ኣለዋ? ክስቶ ከምኡ ኢልኒ፣ ክስቶ ከምኡ ኢላትኒ። እሞ ኸድ የለ። እሞ ናይ መሲልኒ። እሞ ከየጽናዕኻ ዲኻ ትዛረብ? ላላ፣ ኣነ ደኣ እሞ ከምኡ እንዲ መሲልኒ። ከምኡ ከሎ ድዩ? ምሽ ኣልጀዚራ ስቕ ኢላ እያ ትዛረብ? ከምኡ ግን ኣይኮነን ኣብ ባህልና። ባህልና ጥርኑፍ፣ እሩም እዩ። ጥርኑፋት እሩማት ከኣ ክንከውን ኣለና። ርእሰ ምርኮሳ እንድሕር ኣሚንና ኸኣ ሓወይ ሓብተይ እቲ ስራሕ ደይብሉ ነቲ ስራሕ ዘለዎ ሞራል እናሃበ ኣብቲ ዝለዓለ ደረጃ ከብጽሖ ኸኣ ሓላፍነትናን ግቡእናን እዩ። ከፊኡ ዘሎ ኣብ ሓሳብ ኢና ደየለና። ኣብ ሓሳብ ርእሰ ምርኮሳ ዝበሃል የለን። ርእሰ ምርኮሳ ናትና ምንታይ ወሪዱ ኣሎ? ኣብ ሓሶት፣ ኣብ ስርቂ፣ ኣብ ስስዕቲ፣ ኣብ ዘየለ ዓለም ሓሸውየ። ትሕቲ ሃገራውነት ከ ኣላ። ኣብኡ እቲ ስነ ሓሳብና ኣብ ትሕቲ ሃገራውነት ኣላ። ሕጂ ኣየኖት እዮም ሕዲና? ንትምክሕቲ ኢለ ኣይኮንኩን ዝዛረብ። እዚ መፍትሕ፣ እዚአን ትሪእወን መፍትሕ ኣለወን፣ ዋናታተን ይፈልጥወን እዮም። ፈልጥወን እዮም። ኣነ እንድሕር ዝስሕቕ ኣልየ፣ እሶም ኣበኺ ከም ዘለዉ እፈልጥ እየ ኣነ። ስለምንታይ ይስሕቕ ኣነ? ስለምንታይ ተሓጒሰ ኣለኹ? እሶም ከ ስለምንታይ ጉሆም ኣለዉ? ኣብ ከምዚ ዓለም ዝህውትት ሰብ፣ ኣነ በሊሕ እየ ዝብል ሰብ፣ ኣነ ሓያል እየ ዝብል ሰብ፣ ኣብ ልዕሊኡ ሓያል ከም ዘሎ፣ ኣብ ልዕሊኡ በሊሕ ከም ዘሎ፣ ኣነ ኤርትራዊ እየ እንተኢለ ልዕለይ ኤርትራዊ ከም ዘይኮነ፣ ሓቂ እንተሒዘ ንሓሶት ከም ዝስዕር፣ ሓቂ እንተሒዘ ንሰራቒ ከም ዝረክብ፣ ሓቂ እንተሒዘ ንሓሳዊ ከም ዝስዕሮ፣ ንሎቕማጥ መታለሊ ከም ዝረኽቦ ርግጸኛ ክኸውን ኣለኒ። ግን ካብ ርእሰይ ክኸውን ኣለኒ። ግበረለይ ኣይብልን እየ። ግበረልና፣ ግበረልና፣ ስርሓልና ኣሎ። ግን 100 ካብ 100 ግን ኣይጠቕመካን እዩ። ሃገራዊ እንድሕር ኮንካ ንሃገር ጥራይ ክተበርክት ኣለካ። ሃገራዊ እንዳመሰልካ ኣብ ውልቃዊ መጥቃዕቲ እንድሕር ትዋፈር ኣለኻ፣ እዚ እውን ርእሰ ምርኮሳ ኣይኮነን። ርእሰ ምርኮሳ ምዕባለ እዩ ደምጽእ። ርእሰ ምርኮሳ ናጽነት እዩ ደምጽእ። ርእሰ ምርኮሳ ሓድነት እዩ ደምጽእ። ርእሰ ምርኮሳ ፍቕሪ እዩ ደምጽእ። ርእስኻ እንድሕር ዘየላ ኮይና ግን ቅዳሕ ናይ መቐለ፣ ቅዳሕ ናይ ኣኽሱም፣ ቅዳሕ ናይ ተንቤን፣ ቅዳሕ ናይ ጎጃም ኣብ ርእስኻ ኣእቲኻ እንታይ ትገብር? ንሓውኻ ኣይተፍቅሮን ኢኻ፣ ትቆስሎ። ንሓውኻ እንታይ ትገብሮ? ትፀርፎ። ንሓውኻ እንታይ ትገብሮ? ብእግርኻ ክትረግፆ ትደሊ። ምክንያቱ እዚ ሓንጎል ርእሰ ምርኮሳ ናትካ ይብሉ። ናትካ እንተኮይኑ ምዕቡል እዩ ኩሉ ግዜ። ጌጋ ትፈልጥ፣ ምዕባለ ትፈልጥ፣ ዕንወት ትፈልጥ፣ ፍቅሪ ትፈልጥ፣ ፅልኢ ትፈልጥ። ስለዚ ኣብ ከምዚ ዓለም እዚ ናይ ኣቦታትና ባህሊ ርእሰ ምርኮሳ ወሪስናዮ ዶ ኣይወረስናዮን? ወሪስናዮ ኢና። 60 ካብ 100፣ 70 ካብ 100 ብኢንጀነራል ከይትስከፉ። ወሪስናዮ ኢና 60፣ 70 ካብ 100። እቶም 20፣ 30 ካብ 100 ንብሎም ዘለና ውሑዳት ከነፃብዕቲ እዮም። እዚኦም እንታይ እዮም? ትሕተ ሃገራውያን እዮም። ትሕተ ሃገራውያን ኮይኖም ግን ነቲ ባህሊ ኣይወረስዎን። ኣብ ለመና ከለኻ ንመንግስቲ ክትፀርፍ ትውዕል። ኣብ ጸሊም ጸልማት ከለኻ ነቲ ብርሃን ዘሎ ጸልማት ኢልካ ተውሪ። ኣብ ህይወትካ ኣብ ስቕ ኢልካ ስኽራንን ዕብዳንን ከሎ ነቲ ሃገር ድሃንፅ ዘሎ መንእሰይ ክተናሹ ትውዕል። ንስኻ ደለኻዮ ስለ ዘይትፈልጥ። መንእሰይ ኣብ ኤርትራ 2,000 ይኽፈል ኣሎ እንድሕር ኢልና ንወርሒ፣ እዚ እኮ ብዶላር እንተሸሪፍካዮ 1,000 ዶላር ኣይመፅን እዩ፣ 100 ኣይመፅን እዩ። ንስኻ ኸ? እዛ ርእስኻ ትነብር ኣለኻ ዶ? ነብስኻ ክኢልካ ደቅኻ ትዕቢ ኣለኻ ዶ? ነብስኻ ክኢልካ ስድራኻ ትኣሊ ኣለኻ ዶ? የለን። እንድሕር ዘየለ ኣብቲ ሃገር ዘሎ እንታይ ልዕሌኻ ከም ዘለኻ ምእማን። ስለዚ ኣብ ነንሕድሕድና ኩሉ ኣነ እዝን እዝን ክብለኩም ኣይደልን እየን። ብሓፂሩ ገሊፅኩሞ ከዓ ስለ ዝኾንኩም ብሕፅር ዝበለ ግን እዚ ናይ ሎሚ ምሸት መደብና ኣብቲ ርእሰ ምርኮሳ ዝብል 70 ካብ 100 ኣብ ደሓን ኩነታት፣ 30 ካብ 100 ከዓ ደሰክፍ ኣሎ። መቑሽሽ እናበላዕኻ ምንባር፣ እንዳለመንካ ምንባር፣ ሓንቲ መዓልቲ እንድሕር ተዓፅያታ ገዛ ተዓምፂፅካ ምማት ምዃኑ ክንኣምን ኣለና። ፋሕተርተር ክንብል ኣለና፣ በብደለና ፋሕተርተር ክንብል ኣለና። መምለሲ ዓደቦና ገለ ነገር ክንገብር ኣለና። ድቃስ ክህሉ የብሉ። ተበገስ ተኢሎምኻ ኣባጊዕ ዝነበራኻ ኣባጊዕ የለዋን ክትመፅእ ንባሕሪ ሸይጥካየን ኢኻ። ቁሙጥ ዝነበረ ገንዘብ ካብ ባንኪ ልዒልካያ ባሕሪ ክሰግር ተወዲኡ እዩ። ኣዴኻ ኣብ ዕዳ ኣላ፣ ኣቦኻ ኣብ ዕዳ ኣሎ። ኣበይ ኣሎ? የለን። እንታይ ደኣ ክትገብር ኢኻ ክትምለስ ከለኻ? ከይድና በፂሕና መፂና እዩ ክኸውን። ከምኡ ከይከውን ርእሰ ምርኮሳ ዝበሃል እንታይ ክህሉ ኣሎ? ኣብ ርእስና ክመላእ ኣለዎ። ንሓደ ዝጠፍእ ሓውኻ ክትመልሶ እምበር ምስኡ ክትጠፍእ ኣይግባኣካን እዩ። ንሓደ ዝሕሱ ሰብ ሓቂ ክተልምዶ እምበር ምስኡ ክትሕሱ ኣይግባኣካን እዩ። ስለዚ ብሙሉእና ኤርትራውያን ንሕና ኣብ ምንታይ ደረጃ ኣለና? ኣብ ባህልና ምውራስ ወይ ርእሰ ምርኮሳ ተኢልና 70 ካብ 100 ኣብ ደሓን ኩነታት እዩ። እቲ 30 ካብ 100 ግን ቀሊል ኣይኮነን ብቁፅሪ እንተሒዝካዮ። 6 ሚልዮን እንተኮይና እቲ 30 ካብ 100 ክንደይ እዩ ክመፅእ? ኣብ ዲያስፖራ ዘለና ኢና ንዛረብ ዘለና። እዚ ኣብ ውሽጢ ሃገር ዘሎ በዓል ሓደ ኣድጊ ፆሙ ይሓድርኒ። ኣድጊ ዘለዎ ምስቲ ሓደ ኣድጊ ዘይብሉ ጀሪካን ህልዎ። እቲ ሓደ ኻ፣ እቲ ሓደ ኣድጊ ኣለዎ፣ እቲ ሓደ ኻ ጀሪካን። በተን ጀሪካን ዘለዎ ነቲ ኣድጊ ተሻሪካ ኢኻ ትነብር ኣብ ዓድና። እዚ ርእሰ ምርኮሳ ቀሊል ኣይኮነን። ሓንቲ ደርሆ ዘላቶም ምስ 10 ማኪና ዘሎ እወዳደር እዩ ርእሰ ምርኮሳ ዘሎ። ከምኡ ኣለና ዲና ንሕና ግን ኣብ ኣቦታትና ርኢና እምበር ኣባና ግን ይውሕድ ኣሎ። ሓተርተር ክንብል ኣለና። ካብ ኩሉ እዚ ሓሶት ዝበሃል ይገንን ኣሎ። ሓሶት ዝበሃል ይገንን ኣሎ። ኣብ ኤርትራዊ መጥቃዕቲ ይገንን ኣሎ። ሓወይ ሓብተይ ምባል ንዓኻ እዩ። ንሰብ ንምንታይ ኢኻ ተፍቅሮ? ከፍቅረካ ኢልካ ኢኻ ተፍቅሮ። ክጸድቕ ኢልካ ኣይኮንካ። ንሰብ ንምንታይ ኢኻ ተኽብሮ? ከኽብረካ ኢልካ ኢኻ ተኽብሮ። ክጸድቕ ኢልካ ኣይኮንካ። ሰብ ንምንታይ ትሓልየሉ? ክሓልየልካ ኢልካ ኢኻ ትሓልየሉ። ስለዚ ኩላህና ኣብ ነንሕድሕድና ኢድን ጓንትን እንተኾንና፣ ዋላ እቲ ርእሰ ምርኮሳ ዝበሃል እውን፣ እቲ ሓደ ነቲ ሓደ ሕንጉሮ፣ እቲ ሓደ ነቲ ሓደ ሕንጉሮ፣ ተሓናጊርና ዓደቦና ከም ንኣቱ፣ መእተዊ ዓደቦና ሒዝና ከም ንኸይድ ከዓ ኣይንጠራጠርን ኢና። ስለዚ ርእሰ ምርኮሳ ምትሕግጋዝን ምትሕንጋርን ተስፋ ከዓ ዘይምቁራፅ። ሰብ ይፅልል፣ ኣብ ባሕሪ ኣቱ፣ ዘየድሊ መራፍእ ወስዱ፣ ምስ ዘየድሊ ወረቐት ክትብል መራፍእ ትወስዱ ኣለኹም። ርእሰ ምርኮሳ እመን። ሰብ ተሰዲዱ ይኮነ እንዳሓልፈሉ። ሰብ ተሰዲዱ ይኮነን ዝነብር። ሰብ ኩሉ ግዜ ብርእሱ ክነብር ኣሎ። ወረቐት ኣይሃብኹኻን። ወረቐት ዘይሃብኹም ደየድሊ መራፍእ ትውግኡ ኣለኹም። ደየድሊ ኸኒና ትወስዱ ሰባት ኣለኹም። ኣነ ፈልጥ እየ። ምእንቲ ወረቐት ክትብል ናይ ዘለኣለም ህይወትካ ስለ ዘይተኣምን ኢኻ እምበር ወረቐት ኣየንብሮን እዩ ሰብ። ደንብር ሓደ ፈጣሪ እዩ። ደንብር ሓደ ፈጣሪ እዩ። ወረቐት ዋላ መማሰጉ ተጠቐመሉ። ደንብር ሓደ ፈጣሪ ከሎ ግን ኣእምሮኻ ስለ ዘይተኣምን፣ ርእሰ ምርኮሳ ስለ ዘይተኣምን እንታይ ኮንካ? ምእንቲ ወረቐት ክትብል መራፍእ ትወስድ። መራፍእ ትወስዱ ኣነ ፈልጥ ኤርትራ። ብፍላይ ኣብ ጀርመን ሓድሽ ተሪኦ ኣሎ። መራፍእን ብኸኒናን ኩሎም ተጸሊሎም። ምእንቲ ወረቐት፣ ምእንቲ ገዛ፣ ምእንቲ ገለ ትብል ኣብ ዘይተደልየ ትኣቱ። ነብስኻ ዘይምእማን እዩ እዚ። ርእስኻ ዘይምእማን እዩ እዚ። ርእስኻ እንተ እሚንካዮ ደንብር ሓደ ፈጣሪ እዩ። ንዓኻ ከንብረካ ድኽእል ጠባይካ ጥራይ እዩ። ንዓኻ ከንብረካ ድኽእል ኣተሓሳስባኻ ጥራይ እዩ። ንነብስኻ ክትከውን ተደሊኻ ዓቕሊ እንድሕር ጌርካ ንኩሉ ትበፅሖ ኢኻ። ዓቕሊ ከይገበርካ ምእንቲ ወረቐት ክትብል መራፍእ ትውጋእ፣ መራፍእ ትውጋእ። ኣብ መጨረሻ እንታይ ትኾኑ? ገለ ብብዝሒ ምሉእ መዓልቲ ክትበልዑ ትውዕሉ፣ ገለ ከዓ ጸለለል ኢልኩም ከዓ ክትዛረቡ ትውዕሉ ኣለኹም። ንሪአኩም ኣለና። ኣብዚ ብጭብጢ ዝረኸብናዮ እየ ዝብለኩም ዘለኹ። ስቕ ኢልካ ኣይኮነን ዝዛረብ ዘለኹ። ብፍላይ ኣብ ጀርመን ሓድሽ ተሪኦ ኣሎ እዚ። ክንደይ ሳላ ጃና ኮይና ኣላ። ባዕላ ብጥዑያ ኣእምሮኣ ምሉእ ከሎ ኣእምሮኣ ስለ ዘይተኣምን ኣብ ጽላለ ኣትያ። ካብዚ ከዓ ክንጥንቀቕ ግባአና እዩ። ነፍሲ ወከፍ ሰብ ብፈጣሪ ከም ዝነብር ክኣምን ኣለዎ። ፈጣሪ ሓያል እምበር ሰብ ዝበሃል ሓያል የለን። ወላ ዓድኻ ተመሊስካ ምንባር ኣሎ። ምምክን ናብ ዘይሓለፈልካ ናብ ዓድኻ ክሓልፈልካ ምዃኑ ግን ንነብስኻ ክትእምን ኣለካ። ወዲ ሰብ ሰብ ክበሃል እንድሕር ኮይኑ ስጋዕ ብህይወት ዘሎ ተስፋ ክቆርጽ የብሉ። ንነብሱ ከዓ ክኣምን ኣለዎ። ኣነ ካብ ሓትነይ ዶ፣ ካብ ኣሞይ ዶ፣ ካብ ኣኮይ ዶ፣ ካብቲ ሓደ ሓገዝ፣ ካብቲ ሓደ ሓገዝ እንድሕር ኮይኑ የለኹም። ኣይነብርን ኢኻ። ኣነ ግን ኣነ ክብል ኣለኒ። ኣነ ደብል ከዓ ኣብዚ ጥራይ እዩ። ካብዚ ንላዕሊ ኣታ ትሕዝቶ ኣብዚ ጥራይ ክኣምን ኣለኒ። መን እየ ኮይነ ኣነ ድልምን? መን ኮይነ እየ ንሰብ ድጉንባሓሉ? መን ኮይነ እየ ምእንቲ ወረቐት ድሰግድ? መን ኮይነ እየ ኣነ ከምዚ ክብል ዓይነት ዝነብር? ኣነ ኣነ ክትብል እንድሕር ኮንካ ዋላ ጽባሕ ንግሆ ተበገሰ ኢሎም ከዓ ዓዲ ኣቦኻ ገለ ነገር ክህልወካ ኣለዎ። ስለዚ እታ ርእሰ ምርኮሳ ትበሃል ኣብ ነፍሲ ወከፍ ዘለናያ ኣብ ርእስና ክትህሉ ኣለዋ። ርእሰ ምርኮሳ ወረቐት ኣይኮነን። ርእሰ ምርኮሳ ገንዘብ ኣይኮነን። ርእሰ ምርኮሳ ሓሳብ እዩ። ርእሰ ምርኮሳ ሓሳብ ናትካ ንስኻ ጎይታ ናይ ነብስኻ ምዃንካ እንድሕር ኣሚንካ ፍጹም ንዓኻ ክስዕረካ ዝኽእል ፍጥረት የለን። ፍጹም ንዓኻ ክቐትለካ ዝኽእል ፍጡር የለን። ፍጹም ንዓኻ መን ኢኻ ዝብለካ ሰብ እውን የለን። ርእሰ ምርኮሳ ናይ ነብስኻ ህይወት እዩ። ናይ ነብስኻ ሓይሊ እዩ። ናይ ነብስኻ ምዕባለ እዩ። ስለዚ ኩሉ ግዜ እንታይ ኢና ክንገብር ዘለና? ምናልባት ዘይትፈልጡ ትኾኑ፣ ክንደይ ሰብ እኳ እያ ተሓኒቓን ኣብ ባሕርን ኣብ ገለን ኣብ ኤሌክትሪክን ኣትያ ንዓድና ሬሳ ድኸይድ ዘሎ። እንታይ ኮይኑ? ኣብዚኣ ደይምእማን፣ ርእሰ ምርኮሳ ደይምእማን። ክንደይ ሰብ ሰሪቓ ትእሰር ኣላ። ክንደይ ሰብ ሰሪቓ ትእሰር ኣላ። ክንደይ ሰብ ሓስያ ደይኮንክዎ ኣነ ኮይና ኢላ ትእውል ኣብ ገዛ ተዓጽያ። ርእስኻ ደይምእማን እዩ። ክልምን ርእዮ ለሚኑ ሓደ ሓሊፉሉ እንድሕር ትብል ኮንካ የለኻ። ክሕሱ ርእዮ ኢልካ እንድሕር ሓሲኻ ክትነብር ትሓስብ ኣለኻ የለኻ። እስኻ መጺኻ ንስኻ ንነብስኻ ጎይታኣ ምዃንካ፣ ልዕሌኻ ማንም ፍጡር ከም ዘየለ ንነብስኻ እምን። እቲ በዓል 100 ማኪና ናቱ ህይወት እዩ። ናተይ ህይወት የብለይን፣ ኣነ ግን ጽብቕቲ ክዳን ኣላትኒ፣ ብኣ ክነብር ምዃነይ ንህይወተይ ክእምን ኣለኒ። ርእሰ ምርኮሳ ዝበሃል እዚ እዩ። በቲ ትተሓተ ደረጃ ኣነ ኣብ ዓደይ ምስ ከድኩ 20 መካይን 30 መካይን ዲሓዝኩም ዝኸዱ ትብሉ ኣለኹም ዲኹም? ሓደ ኣድጊ መስተይ ማይ እንተለካ ክልተ ጀሪካን ተገዚእኻ፣ ክልተ ብዕራይ ተገዚእኻ፣ እዚኦም ሃብታም ኢኻ። እዚኦም ዘይትረኽቦም እንተኾንካ ክትነብር ምዃንካ ክትኣምን ኣለካ። ምስቲ ብዕራይ ደለዎ ትዕሰብ፣ ዋላ ኣብ ዓድኻ ከይድካ ምስቲ ኣድጊ ደለዎ ሽርካ ትገብር። እቲ ምንባር እዚ ካብ ታሕቲ ዜሮ፣ ካብ ዜሮ ኢኻ ክትጅምር። ሰማይ ጠቀስ ተሰቕለ ሃብታም ኣብ ጎረቤተይ እንተሎስ ንዑ እንዳምባሃኳ ኣይነብርን እየ ኣነ። በታ ደላትኒ ግን ኣነ ንርእሰይ ልዕሊ እቲ ሃብታም በዓል ፐላሶ ምዃነይ ክኣምን ኣለኒ። ዋላ ኣብ መሸማዕ እንዳደቀስኩ። ምኽንያቱ ህይወት ምንባር እዩ። ምንባር ህይወት እንድሕር ኮይኑ እሱ ነብር ኣሎ፣ ኣነ ነብር ኣለኹ። ኣነ ቅጫ እንድሕር ዝበልዕ ኮይኑ እሱ መዓር በልዕ ኣሎ። ኦኬ፣ ምንባር እዩ፣ ግን ኣነ ነብር ኣለኹ። ግን ምንባር ማለት ናይ ገዛእ ርእስኻ ምርኮሳ እዩ፣ ናይ ገዛእ ርእስኻ እምነት እዩ ምንባር። ምስ ሃብታማት ኣይኮንካን ትነብር፣ ድኻ ኮንካ ከዓ ይነብር ኔልካ ንህይወትካ ኣብ ትሕቲ ጉድጓድ ኣይትእትዋና። ስጋዕታ ትንፋስ ደላ ተስፋ ዘይምቑራፅ። እዚኣ ናይ መወዳእታ። ስጋዕታ ብህይወት ዘለና ተስፋ ዝበሃል ክቆርፅ የብሉን ወዲ ሰብ። ዕውት ዝበሃል ሰብ እሶም እዮም። እሳ ብህይወት ዘለዉ እዮም ኣቦታትና ናፅነት ኣምፅኦም። ክንደይ መስዋእቲ፣ ክንደይ ስንክልና፣ ክንደይ መሪር ኣሕሊፎም። ክሳብታ ናይ መወዳእታ ግን ርእሰ ምርኮሳ ኣይንሰዓርን ኢና፣ ክንስዕር ኢና ስለ ዝበሉ እዮም። ስዒሮም ከዓ ናፅነት ኣምፅኦም። ንህይወትካ ከዓ ግጠማ። ንህይወትካ ከዓ ኣነ ክስዕረኪ የበላ። ወዲ ሰብ ክፍጠር ከሎ ናብዚ ዓለም ንሽግር ኢሉ እዩ ተፈጢሩ፣ ንራህዋ ኢሉ ጥራሕ ኣይኮነን። ሽግር ንስኻ ግጠሞ፣ ኣብ መጨረሻ ከዓ ትስዕሮ ኢኻ። እንድሕር ክስዕሮ ኢልካ ግን ያ ግደፈና እንድሕር ኢልካ ተሳዒርካ ኣለኻ፣ ሞይትካ ኣለኻ። ንሽግርካ እንድሕር ስኻ ዘይተቃሊስካዮ፣ ነቲ ሽግር ፈቲሐ ራህዋ ክምፅእ ኢልካ እንድሕር ዘይእሚንካ ሓንጎልካ የለኻ። ክንእምኖ ግን ሓላፍነትና እዩ። ትምህርቲ የድልዮ፣ ዶክተር የድልዮ፣ ኢንጂነር የድልዮ፣ ገለ የድልዮ። እዚኦም ካልእ ንኻልእ እዮም። እቲ ኢንጂነር ንኻልእ እዩ፣ እቲ ዶክተር ንሕማም እዩ፣ ንኻልእ እዩ። እስኻ ግን ናይ ገዛእ ርእስኻ ዶክተር ምዃንካ ንርእስኻ እምኖ። ንገዛእ ርእስኻ ናይ ምዕባለ መርከብ ምዃንካ ንሓንጎልካ እምኖ። ንገዛእ ርእስኻ በጀካኻ ካልእ ዝኾነ ይኹን ፍጡር ልዕሊኻ ከም ዘየለ እምኖ። እዚ እሱ እዩ ንዓኻ እስኻ ምዃንካ ሽዑ ነብስኻ ትፈልጣ። ስለዚ ኣብ ከምዚ ዓለም እንድሕር ንኣምን ኣለና፣ እቲ ርእሰ ምርኮሳ ዝበሃል ናይ ኣቦታትና እዚ ይመስል፣ ንሕና ኸ ኣብ ከምዚ ክንነብር ክንፅዕር ኣለና። ካብዚ ወፃኢ እንድሕር ኣለና ግን ክንምለስ ኣለና። ተስፋ ምቑራፅ ኩሉ የብሉ። ተስፋ ምቑራፅ ንወዲ ሰብ ብህይወቱ ከሎ ሬሳ ይቕይሮ። ስለዚ ተስፋ ምቑራፅ ክህሉ የብሉን። ኣብ ዘየድሊ በለካ ለኽዓካ ኸ ክንኣቱ የብልናን። ሓሶት ሓይጣት እዩ በቲ ሓደ ሸነኽ፣ ንዓኻ ኸዓ እንታይ እዩ ግዝያዊ መግብኻ ኮነካ እሞ ኩሉ ግዜ ሓሶት ትኸይድ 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 ኣብ መጨረሻ ትፈርስ እያ። ሓቂ ኸ እንታይ እያ? መራር እያ። ትውሕጣ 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 ግን ድሓር መድሃኒት እያ። ምክንያቱ ሓቂ ሓቂ እያ። ኣቦታትና ክምስሉ ሓቂ ሲ እንተቐጠነት ዋላስ ኣይትስበርን እያ። ስለዚ ኩሉ ግዜ ኣብ ህውተታ ዓለም ዘለኹም ወይ ኣብ ትሕቲ ነብሲ ምርኮሳ ዘለኹም ወይ ዘለኽን ልዕሊ ማንም ሓያላት ምዃንክን ኣብ ሓንጎልክን እንተእሚንክን ወይ እንተኣሚንኩም ልዕሊኹም ፍጡር ከም ዘየለ በጀካ ፈጣሪ ክትኣምኑ ኣለኩም። ቡታፍሊቃ ይምፃእ ሃብታም ይኹን፣ ዋላ ብላዴን ይምፃእ ሃብታም ይኹን፣ ናቱ ህይወት ኣለዎ፣ እሱ እውን ሽግር ኣለዎ። ነቲ ሽግር በዲሁ እዩ ሃብታም ተባሂሉ፣ ግን ከብቲ ምድቃስ ግን ልዕሊኻ ቀሲኑ ኣይድቅስን እዩ። በዓል ሓንቲ ደርሆን ክትሓፅረልና መታን በዓል 10 መካይንን ንዓለም ሓንቲ ከም ዝነብራ ምእማን ህይወትካ። እቲ በዓል ደርሆ እንቋቑሖ እንዳሸጠ ነብር እዩ፣ እቲ በዓል መካይን ከዓ መካይን ኣውፍር ምንባር እዩ። ኣብ ኣሜሪካ መፅአ፣ ኤውሮጳ መፅአ፣ ዝደለኽዎ ሰልዲ ከም ብሃቑ ነይረ ኣይረኸብክዎን፣ ቆፅሊ ፀኒሕኒ፣ ሓመድ ፀኒሕኒ፣ ወረቐት ኣይሃቡንን። ብኸምዚ ሓንጎልካ እንድሕር ትሕቲ ሰብ ክትገብራ ኮንካ ናደዳ ሞትን ስንክልናን ጥፍኣትን ትኸውን ኣለኻ። ኣይ ንዓኻ ኣይ ንስድራኻ። ስደት ኩሉ ሻዕ እንታይ እዩ? ንዓሻ ንግደት ንለባም ውርደት እዩ። ውርደት ምዃኑ ኣሚንካ ግን በቲ ውርደት ከይተሰዓርካ ግን ክስዕር እየ ኢልካ ከዓ ምብዳህ። ኣነ ኣነ እየ፣ ኣነ ኣነ እየ እንተኢልካ ፕሬዚደንት ልዕሊኻ የለ፣ ዶክተር ልዕሊኻ የለ፣ ኢንጂነር ልዕሊኻ የለ። ናይ ገዛ ርእስኻ ዶክተር እንድሕር ኮንካ ሰለስተ ነገር ወይ ክልተ ነገር ንነብስና ንሃባ። ኣነ ናተይ መዓርግ ኣለኒ። ኣነ ዶክተር እየ፣ ኣነ ኢንጂነር እየ፣ ኣነ መምህር እየ። ዝቃወም ኣሎ? ኣለኹም ዝቃወም? ሄኖክ ዓፋፍ ኣይተምሃርካን፣ ካበይ ኣምፂኻ ኢንጂነር? ሄኖክ ዓፋፍ ካበይ ኣምፂኻ ዶክተር ትብሉኒ? ሄኖክ ዓፋፍ ካበይ ኣምፂኻ መምህር ትብሉኒ ዲኹም? ትብሉኒ? እስኪ ዝቃወም ኣሎ? ኣነ ግን ዶክተር እየ፣ ኣነ ግን ኢንጂነር እየ፣ ኣነ ግን መምህር እየ። ንህይወተይ ኣበይ ኣለካ ሰርቲፊኬት በሉኒ። ኣመጋግባይ እንድሕር ዝኽእል ኮይነ ንዓይ ዝሰማማዓኒ፣ ዶክተር ብዛዕባ ጥዕና እንድሕር ዝሕሉ ኮይነ ኣነ ነብሰይ ጥዕና ኣሕልወላ ኣለኹ። ኣነ ዶክተር እየ ናይ ህይወተይ። ኣነ ኢንጂነር እየ። ኢንጂነር እንታይ እዩ? ጽቡቕ ሰኣላይ፣ ጽቡቕ ኣርክቴክ ናይ ህንጻታት፣ ናይ ገለ ናይ ገለ ኢንጂነር፣ ጽቡቕ ዲጋ ሰርሕ ዝገለምታት፣ ጽቡቕ ከኣ ነዛ ገዛ ጽቡቕ ገይሩ ይሃንጻ፣ እዚ ኢንጂነር እዩ ሰሪሕዎ። ኣነ ኸኣ ናይ ገዛ ርእሰይ ኢንጂነር እየ። ኣካዳድናይ እንድሕር ዝፈልጥ ኮይነ፣ ኣማሻሽጣይ እንድሕር ዝፈልጥ ኮይነ፣ ኣቃማቕማይ እንድሕር ዝፈልጥ ኮይነ፣ ኣካዳድና ጫማይ እንድሕር ዝፈልጥ ኮይነ፣ ናይ ገዛ ርእሰይ ኢንጂነር እየ። መን ኣሎ ዝቃወመኒ እዚ? ኢንጂነር እየ ኣነ ሕጂ፣ መዓርግ ኣለኒ። መምህር እየ። ካበይ ኣምጺኻዮ ከይትብሉኒ፣ ሕጂ እውን ንዓኡ ነታ ናይ መምህር ከኣ ኣነ ናይ ገዛ ርእሰይ መምህር እየ። መምህር እንታይ እዩ? ንዘይትፈልጦ ዘፍልጥ እዩ። ንዘይተምሃረ ዝምህር እዩ። ኦኬ። ንዶክተር እኮ መምህር እዩ ወሊድዎ። እወ፣ ኣነ ግን ናይ ገዛ ርእሰይ መምህር እየ። ኣነ ንዘይፈልጦ ወይ ብዘይፍላጥ ዝተጋገኽዎ ብቐጥታ መዓልታዊ እንታይ ጌርኪ ኢለ ንነፍሰይ እንድሕር ዝሓታ ኣልየ ኮይነ፣ እቲ ኩሉ ዝተጋገኽዎ ክረኽቦ እየ። ነቲ ዝተጋገኽዎ እንድሕር እሪመዮ፣ ናይ ገዛ ርእሰይ መምህር እየ ኣነ። ሰለስተ መዓርግ ኣለኒ፣ ወይልኹም ዶ ይብልኩም ከምኡ? ኣነ ሰለስተ መዓርግ ኣለኒ። እዚ ናይ ገዛ ርእሰይ እዩ ግን። ካብ ኩሉ ጌጋታት ናተይ ዝነበረ እንድሕር ጠጠው ኣቢለዮ፣ ተማሂረሉ ኣለኹ፣ መምህር ኮይነ ኣለኹ። ኣካዳድናይ እንድሕር ሌጋ እንተኾይነ፣ ኢንጂነር ናይ ነፍሰይ። ኣመጋግባይ እንድሕር እቲ ንዓይ ዝጠቕመኒ ንጥዕናይ ስጋብታ ኣብ ዓለም ዘለኹ እንድሕር ዝፈልጥ ኮይነ፣ ኣነ ዶክተር እየ። ዶጋትር ዳ ኣለዉ ኣብዚ ካበይ ኣምጺኻዮ ዓፋፍ ኢልኩም ከይትጻረፋ ንበዓል ዶክተር ደሊና እምበር፣ ኣነ ዶክተር እየ። ናይ ገዛእ ርእሰይ ዶክተር እየ ግን። መስተ ኣይትስተ እንድሕር ኢልካ ዶክተር፣ እንድሕር ነቲ መስተ ትሰትዮ ኾንካ፣ እንታይ ኢኻ ዶክተር ኣይኮንካን። ኣይትስተ፣ መስተ ግን ቀዲምካ ድጎድኣካ ምዃኑ እንድሕር ትፈልጥ ኮንካ፣ ናይ ገዛእ ርእስኻ ዶክተር ኢኻ። ሰለስተ መዓርግ ኣለዎ ነፍሲ ወከፍ ሰብ፣ ግን ክጥቀመሉ ክኽእል ኣለዎ። ኣነ ሰለስተ መዓርግ ኣለኒ፣ ዶክተር እየ፣ ኢንጂነር እየ፣ መምህር እየ ኸዓ። ናይ ህይወተይ እዩ ግን እዚ። ነፍሲ ወከፍ ኤርትራዊ ኸዓ ናይ ገዛእ ርእሱ ዶክተር እዩ፣ ናይ ገዛእ ርእሱ ኢንጂነር እዩ፣ ናይ ገዛእ ርእሱ መምህር እዩ። ክኸውን ግን ሰብ ኣይኮነን ዝገብሮ፣ ባዕሉ። ተስፋኣለም ዶክተር እየ እንድሕር ኢሉ ነብሱ ከእምና ኮይኑ፣ ደይብላዕ ክበልዕ የብሉን፣ ደይስተ ክሰቲ የብሉን። ንህይወቱ ጽቡቕ ከኺዶ ዝኽእል ክምገብ ኣለዎ ዶክተር፣ ምኽንያቱ ኩነታት ጥዕና ስለ ዘጽንዕ ዶክተር። ናይ ባዮሎጂ፣ ባዮሎጂ ኸዓ ንስኻ ባዕልኻ ንነብስኻ ትኽንል። ስለዚ ኣብ ኢንጂነር ከኣ ንዓኻ ደመልክዓካ ክዳን፣ ንዓኻ ደጸብቐልካ ክዳን እንድሕር ትኽደን ኣለኻ፣ ናይ ገዛእ ርእስኻ ኢንጂነር ኮንካ፣ ዋላ ክትቅምቀም ከለኻ። ስድራ ቤትና ዝጸልእዎ፣ ዋላ ቁኖ ንገዛእ ርእስኽን ሕጂ ኢንጂነር ናይ ነብስኽን ኢኽን። ኣቋንና ናይ ኤርትራን ኣቋንና ናይ ትግራይን በበይኑ እዩ። ናይ ትግራይ ከምዚ ጢል ዝበለ ክኸውን እዩ፣ ናትና ኸኣ ኤሌጋንቲ፣ ወይ ኣነ ኸኣ ነዚ ከንውሖ ክእል እየ፣ ከምዚ ክገብሮ ወይ ከምዚ ክገብሮ። ናይ ገዛእ ርእሰይ ግን ንዓይ ደመልክዓለይ ኢንጂነር እንድሕር ኮይነ እኹል እዩ ንዓይ። ዋላ ንዓኻትክን ተን ኣንስቲ ከመይ ጌርክን ትቁነና፣ ምስ ምንታይ ጫማ ትኽደና፣ ኢንጂነር ኣንስቲ እየን ዝበዝሓ። እንታይ ዓይነት ጫማ መልክዓለን፣ እንታይ ዓይነት ክዳን ምስቲ ክዳን ጫማ ኸይድ፣ እንታይ ዓይነት ቁኖ ኸይድ፣ ኢንጂነር እየን ኣንስትና፣ ኣዴታትና። ሓቀይ እንዴ? ደቂ ተባዕትዮ ሕጂ ብዙሕ ነታ ኢንጂነር ኣይንመሃራን ኢና። ንሳተን ግን ኢንጂነር እየን ናይ ገዛእ ርእሰን። ስለዚ ናይ ገዛእ ርእስና እዚ ሞያ እዚ እንድሕር ኣለና፣ ንኹሉ ዝገበርናዮ ጌጋታት እንድሕር ንእርም ኮይንና፣ መምሃራን ናይ ህይወትና ንኸውን፣ ዶጋትር ናይ ህይወትና ንኸውን፣ ኢንጂነር ናይ ህይወትና ንኸውን፣ ኤርትራዊ ኸኣ ኩሉ እዩ ዝኸውን። ኣብ ዓለም ኤርትራዊ እንድሕር ኢልካ፣ ኤርትራዊ እዚኦም ዝሓለፉ ኣቦታትና እዮም። ነዚ ባህሊ እዚ ኸኣ እዮም ኣውሪሶምና። ባህልና ኸኣ ክንዕቅቦ ኣለና። ባህልና ኸኣ እንታይ እዩ? ርእሰ ምርኮሳ ዝበሃል እዩ። ነብስኻ ምኽኣል ማለት እዩ። ነብስና ምኽኣል እንድሕር ኮይኑ፣ ነፍሲ ወከፍ ኤርትራውያን ነብስና ክንክእል እንድሕር ኮይና፣ ኣብ ከምዚ ተዋፊርና ክንነብር ኣለና። ተስፋ ምቑራጽ ክህሉ የብሉን። ኣብ ነንሕድሕድካ እቲ ንፉዕ ነቲ ንፉዕ እንዳረኣየ ዘይኮነ፣ እቲ በሊሕ ነቲ በሊሕ እንዳረኣየ፣ እቲ ሕማቕ ነቲ በሊሕ እንዳረኣየ ኸኣ ካብቲ ዝተሓተ ደረጃ ግን ክንብገስ ክንክእል ኣለና። እዚ ርእሰ ምርኮሳ ነፍሲ ወከፍ ምሳና ድኸይድ ህይወት እዩ። ኣቦታትና ትፈልጡ ኢኹም እንታይ ገይሮም ዕብዮምና፣ ኣድጊ ደለዎ ምስቲ ሓደ ጀረካን ደለዎ እንዳተላፈነ ርእሰ ምርኮሳ ብኸምኡ እንዳገበርካ ሓዳር ድምስረት ኣብ ዓድና። ቅድም መንከሽከሽ ትገዝእ፣ ካብ ጎረቤት ከኣ ጻሕሊ ትልምን፣ ከምኡ እንዳገበርካ እዩ ርእሰ ምርኮሳ። ግን ኣነ ኣለኹ፣ ክወልድ ክዝምድ እየ፣ ሓዳር ክገብር እየ፣ ክምዕብል እየ ይብል ሕብረተሰብ። እዚ ርእሰ ምርኮሳ እዚ ክህሉ ኣለዎ ምሳና። ኣነ ደይ ኣነ ክመስል የብለይ። ኣስመራ ከይደ እንታይ እዚ ዓዲ እዚ ዶሮና እንድሕር ከምዚ ኮይኑ ዶ እዚ ትካል እዚ ዓዲ እዚ በቃ ከምዚ ኢሉ ኣብ ቤት ፅሕፈት ሪጋ ሒዝካ ገለ መለ እንታይ እዚ ሃገር እዚ ደይቅየር ከምኡ ትብሉ ሰባት ኣለኹም ሓቀይ? ኣለኽን እንዲኽን? ደይ ንስና ክንመስል ኣይንደልን። ዓድና ዓድና እዩ። ብኸምኡ ስለ ዝዓበና ንሕና ኩሉ ግዜ እንታይ ክንገብሮ ኢና? ንሕና ኢና ቅድም ክንቅበሎ ዘለና። ንሕና ሕጂ ንዓድና ኢና ክንመስል ንደሊ እምበር ንዲያስፖራ ኣይንመስልና። 100 ዓመት እንድሕር ቀዲሞምና ናይ ህንፃ ምዕባለ ገለ መለ ንሕና ከዓ 100 ዓመት ንድሕሪት ኣለና። ስለዚ ብኡ ኢና ክንከይድ ዘለና። ደይ ንስና ክንመስል ኣይንኽእል ኢና። ርእሰ ምርኮሳ ማለት እስኻ ምምሳል ማለት እዩ። እቲ ደዓበኻዮ እቲ ደናበረካ ምርሳዕ የለን። ኣነ ካብዚ እንድሕር ንዓዲ ከይደ ኣቦይ ሓረስታይ እዩ፣ ሓሪሱ እንድሕር ዝነብር ኮይነ ኣነ ኣብ ሕርሻ እየ ዝኸይድ። ኣብዚ ስለ ዘየሎ፣ ኣብዚ ስለ ዘለኹ ምዕብል ልቺ ዘለዎ ገዛ ፖላሶ ኣነ ኣስመራ ክነብር እየ። ኣነ ወዲ ጋሽ ባርካ ተኮይነ ጋሽ ባርካ እየ ክነብር ደሊ። ምክንያቱ ኣነ በቲ ዝተሓተ ህይወት ክነብር ስለ ዝኽእል። ስለዚ ኣብዚ ይኹን ትምርኮሳና ኣብ ነንሕድሕድና ንከባበር፣ ናይ መወዳእታ ለበባ ኣብ ነንሕድሕድና ንፋቐር፣ ኣብ ነንሕድሕድና ንተሓጋገዝ። ንሕና ንሕና ከዓ ንበል፣ ኣነ ኣይንበል፣ ንሕና ንሕና ንበል። እዚ ንሕና መን ኢና? ንሕና ኤርትራውያን ኢና። ኤርትራዊ ኣብ ልዕሊ ኤርትራዊ ሓልዮትን ፍቕርን ደኣ እምበር ጽልእን ቅርሕንትን ከጥሪ የብሉን። ኤርትራዊ ኣብ ልዕሊ ኤርትራዊ ሓልዮትን ፍቕርን ደኣ እምበር ጽልእን ቅርሕንትን ውልቂ ውልቂ እዩ፣ ሓባር ከዓ ጽቡቕ እዩ። እዚአን ድሕር ከምዚ ኢለን ኣለዋ፣ ብውልቂ ከም ዝብላ እየን። ከምዚ ተኢለን ግን ደፍርሰን የለን። ሕጂ ንሕና እንታይ ንኹን? ሓደ ልቢ እሞ ንኹን፣ ንሕና ከዓ ሓደ ኣካል ንኸውን። ከምዚ ጌርና ሽዑ ሓቢርና ኣለና። እዚኣ ጥራሕ ክለዋወኩም ድደሊ ኣንውሕልኩም ዘረባ። ነፍሲ ወከፍና ግን ኣጆና፣ ኣጆና፣ ነቲ ድብጻሕ በጺሕና ኢና፣ ክንሓልፎ ኢና ስለ ዝበሉ ቦታትና ሓሊፎሞ፣ ንሕና ከዓ ክንሓልፎ ኢና ኢልና ሓሊፍናዮ ክንበጽሖ ኢና ኸ። ግን ኩሉ ግዜ እቲ ንቕሓትን ውዳበን ኣብ ቦትኡ ክህሉ ኣለዎ። ዕጥቅና ክኸውን ኣሎ ኩሉ ግዜ። ኣብ መዓልታዊ ንሕና መናባብሮ ህይወትና ኹን ዋላ እንታይ ይመስል እንታይ ንገብር ኣብ ነንሕድሕድና እናተሓጋገዝና ክንነብር ንፈትን። እቶም ኣብ ህልኽን ኣብ ጽልእን ኣብ ቅርሕንትን ዘለኹም ግን እዚኣ እኽልቲ እያ፣ ልዕሊ እዚኣ ኣይምልሰልኩም እዩ። ፋለጥ ኢና፣ ትፈልጡ ኢኹም፣ ክትፈልጡ ኸ ኣለኩም። እዚ ወድሓንኩም ናይ ሎሚ ምሸት መደብና በዚ ኢና ክንዓጹ። ጽን ኢልኩም ዝሰማዕኩምኒ ስጋብ እዚ ግዜ እዚ ዝጸናሕኩም ኣዝየ የመስግነኩም። ከምቲ ኩሉ ግዜ ንብሎ ንሕና ክብርን ሞጎስን ነቶም ጀጋኑ ሰማእታትና ይኹን ኢና ንብል። ክብርን ሞጎስን ንዖም ሕጂ እውን ንጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እዮም። ስንኩላትና ምንኣስ ሰማእታትና ስለ ዝኾኑ ከዓ ኩሉ ግዜ ንሕና እንታይ ክንብል ኣለና? ስንኩላትና ንዖም ከ ክብርን ሞጎስን ሞሳን ሓበንን ይሰማዕ እዮም። ብሳላኹም ዓይንና ንርኢ፣ ብብርክኹም ንጎይ፣ ብስሌኹም ከዓ ነስተንፍስ ዝበሃል ኣሎ። ኣዚና ነመስግኖም ማለት እዩ። ስለዚ ጽን ኢልኩም ዝሰማዕኹኒ የመስግነኩም። እቶም ትድውሉ ዘለኹም ግዜ የብለይን። ሕጂ ኦረዲ እቲ ግዜ ስለ ዝኣኸለ ምቕባል የለን። ቀኒለይ ዓወት ንሓፋሽ። ድሕሪኡ ከ እንታይ ኣሎ? ድሕሪኡ መደብ መርዓ፣ መደብ መርዓ ሎሚ የለን። ምክንያቱ እዚ መደብ ናትና ዋናታት ኣለዎ። ዋናታት ኣለዎ ክንብል ከለና መን እዩ? ህዝቢ ዋኑ። ንሕና ነዚ ምዝንጋዕ መዓልታዊ ክንገብሮ ዝቐነና ሕጂ ገደብ ክግበረሉ ኣለዎ። እቲ ምዝንጋዕ ይበዝሕ ስለ ዘሎ ኣስተምህሮ እቲ ግዜ ክትጥቀምሉ ኣለኩም ስለ ዝበሉ ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዚ ከዓ ንሕና እንታይ እዩ መደብና? መደብ ደቂ ሓደ ልቢ ናይ ህዝቢ ስለ ዝኾነ ብህዝቢ ኸ ኢና ንምራሕ። ህዝቢ ንሕና ዝደልዮ እምበር ንዓና ንሕና ንደልዮ ኣይኮንናን ንገብር። ኣነ መርሓ መደብ እየ፣ መርዓ የቋርፆን እየ፣ ንዓየ ስሕቐኒ እዩ ዝበሃል የለን። እዚ መደብ መደብ ህዝቢ እዩ። ህዝቢ እንታይ ይደሊ? ንሕና ትምህርቲ ክንጥቀመሉ ንደሊ ኢና። ግዜ ይውሕደልና ኣሎ ናይ ትምህርቲ። ናይቲ ዋዛ ዝበሃል ኣብ ሰሙን ክልተ ግዜ፣ ቀዳምን ሰንበትን ወይ ዓርብን። እዚኣ እያ ደላታ መደብና። መርዓ ዝበሃል ክሎም መዓንቲ ክትፅበዩ ድወዓልኩም በኺርኩም ኣለኹም መሳኺን ፋሕ ኢላትኩም። ተኾነ ግን ሕፅያት እዩ። ተሓፂኹም ኣለኹም። ታንኩም መርዓ ስለ ዘየለ ሓሪቕኩም። ሕፀ ግን ኣሎ። ድሓር እቶም ደብዳቤ ትሰዱ ገለ መለ ገለ፣ በዚሑ። ገሊኹም፣ በቃ ኣነ የፍቅረ እየ፣ ኣነ ፈትወ እየ ኢልካ ትፅልል፣ ትሓምም፣ ሪጋ ኮይኑ እዩ ዝገዛ። ሰኪዕኩሞ ልክዕ እዚ ማሕበር ለማኖ ትግራይ ኣምሲልኩሞ ብለመና ተዋሪደ። ቦስጣ መሊኡ። ዓቕሊ የፅቢብኩምለይ። ብፍላይ ኣብዚ ቅድመይ ኣላ ሓንቲ ፍሽኽ ፍሽኽ ትብል ወርቂ ጥራሕ ትፈቱ። ኣይነግርኒ ዓሻ ድየ ሎሚ ጎሪዐ የለን ስም ምንጋድ ሎሚ። ስለዚ መደብና መደብ ደቂ ሓደ ልቢ ንፍሽኽታ እዩ። መርዓ ዝበሃል የለን። ኩሉ ግዜ መርዓና ዓርቢ ወይ ቀዳም ወይ ሰንበት ኣብ ሰሙን ክልተ ግዜ ምዃኑ ብወግዒ ክነበስረኩም ንፈቱ። ስለዚ እቲ ካልእ መደብና ግን ኩሉ ግዜ ሃገራዊ ንቕሓትና ኩሉ ግዜ ኣብ ባህላዊ ይኹን ኣብ ሃገራዊ ይኹን ኣብ ኩሉ ግዜ ማሕበራዊ ናትና ግን ክንጥቀመሉ ኢና። እቲ ካልእ ግዜ ውሕድ ኣሎ ስለ ዝተባህለ ንጭርቃን። ካልኣይ ምልክታ። እቲ ጭርቃን ኣብ ግዜ ጭርቃን፣ እቲ ቁም ነገር ኣብ ግዜ ቁም ነገር ብኮሜንት ትፅሕፍዎ ክትገብሩ ከዓ ይምሕፀነኩም። ሓቀይ እንዴ? እቲ ጭርቃን ፅቡቕ እኳ እንተኾነ ኣብቲ ከምዚ ዓይነት ክንዘራረብ ወይ ሰብ ክዛረብ ከሎ ፅን ኢልና ብፅሞና ከዓ ንስማዕ። ከምዛ ፀርፊ ገዲፍናያ ዘለና ገዲፍኩማ ምሽ? ኣነ ነዛ ማሕበር ለማነ ብድሕሪኹም ሙሉእ ለይቲ ስቲና ከይኣብሎ እንድሓድር ኣይድቅስን እየ። ኣነ በዓል ኣለኽዎ። ማሕበር ለማኖ ኣብ ገዛና ስትረፍ ኣብ ጥቓና ክቐርብ ኣይደልን። እዎ ኣይትመልሽሎም፣ ነዚኣ ተኻኢላ ኣላ። ጠጠው ከዓ ክትብል ኣላ። ሕጂ ኸ እንታይ ተሪፋ ፀኒሓ? እዚ እናተዛረበ ሰብ ቁም ነገር ጭርቃን ክተርፍ ኣለዎ። ኣብቲ ኮሜንት ይርአ እንድየ ፅቡቕ ፅሕፈት ክፅበ ፀንሕ እሞ ኣብ ገለ የፍርሰለይ እቲ ሓሳብ። እንታይ ክኸውን ኣሎ? ኣብቲ ቁም ነገር ቁም ነገር ኣብቲ ኮሜንት ክፀሓፍ ኣሎ ሰብ። ሓደ ሓሳብ እንዳሃበ ኩላኹም ኣይበፅሓኩምን፣ ሓሳብኩም ግን ብመሰጅ ብኮሜንት ፀሓፉ። ኮሜንት ፀሓፉ ሓሳብኩም። ከምዚ ክኸውን ኣሎ ክገልፁ ፀኒሖም ኣሕዋትና። ንስኹም ኳ ብኮሜንት ፀሓፉ። ወላ 10 መስመር ኹን፣ ወላ ክልተ መስመር ኹን፣ ወላ ሰለስተ መስመር ኹን፣ ሓሳብና ብኮሜንት ክፀሓፍ ኣሎ። ምሽ ኣብ ጭርቃን ኣብ ገለ ደይኮነ፣ ጭርቃን ንፅላእ ኣይኮነን፣ ግን ከመይ ውዒልካ ከመይ ሓዲርካ እኹል እንዲ ስጋዕቲ ኣስተምህሮ ዝውዳእ ብጭርቃን ደይኮነ ብቁም ነገር ክኸውን ኣሎ እቲ ኮሜንት። መታን ንኩላህና ክጠቕመና። ክንደይ ሃብታም ተመክሮ ዘለኩም ኣለኩም ፅሕፈት፣ ሪኢኹም ጥራሕ ትም ትብሉ ከለኩም ኮሜንት ከዓ ሃቡ። ኮሜንት ሃቡ። ጭርቃን ደው ይበል ኣብ ግዜ ቁም ነገር መግለፂ ንገብረሉ። ጭርቃን ዓርቢ መዓልቲ ዕቡዳት ናይ ፃዓዱ ዓርቢ ንጅምሮ እቲ ጭርቃን። ሄ ንብል ቀዳም ከምኡ፣ ሰንበት ከምኡ ዋላ ኣብ ሰሙን ሰለስተ ግዜ ክልተ ግዜ ተፍቂዶምልና ቀይዲ ኣለዎ እዚ መደብ ናትና። ከምዚ ግበሩ፣ ከምዚ ኣይትግበሩ ተኢሎምና ህዝብና ኣባት ነብሲ ናይ ዓድና ማለት እዩ። ናይዚ ዓዲ ዘይኮነስ ኣባት ነብሲ ናይ ዓድና ህዝቢ ኤርትራ ስለ ዝኾነ ኣባት ነብሲ። ስለዚ እዚኣ ከዓ ናተይ ምሕፅንታ እዛ ፀርፊ ዘይኮነት፣ እዛ ኮሜንት ከዓ ሓሳብካ ብኮሜንት ምግላፅ ኣብ ክንዲ ጭርቃን ንሕልፎ ንህውትት። ንሕና እንታይ ክንገብር ኣለና? ኣብቲ ጭርቃን ጭርቃን፣ ኣብቲ ቁም ነገርካ ኮሜንት ቁም ነገር ክህሉ ኣለዎ። ንኣብነት ሕጂ ዘይከታተል ሎማዓንቲ ዝረኣናዮ 10,000 ክበፅሕ እዩ ፅባሕ። መዓት ሰብ እዮም ዝርእይዎ። ክንደይ ዓበይቲ ኣለዉ፣ ክንደይ ንኣሽቱ ኣለዉ፣ ክንደይ ምሁራን ኣለዉ። እዚ ሕጂ እንታይ እዩ? ነቲ ኮሜንት ርእዩ ሰብ ከማን ከምዚ ኢሉ ይፅሕፍ ነይሩ፣ ከምዚ ኢላ ትፅሕፍ ነይራ። ኣነ ከዓ ኩላኹም ኣይሰማዕኹምን፣ ብኮሜንት ከዓ ሃብታም ተመክሮ ካባኹም ከጥሪ ደሊ እየ፣ የንብብ እየ ከዓ ምንባብ ፈቱ እየ። ሓንሳእ ዓይነይ ድኽም እንተኢሉኒ ከዓ ከምዚ ናይ በዓል ሰላም እንታይ እዚ ደይንበብ ሰላም ገለ ከዓ ይብል እየ። ኦኬ፣ ጆክ። ሕጂ እዚ ክኸውን ኣለዎ። እዚኣ ከዓ ሓንቲ ይምሕፀነኩም። ካልእ ክኸውን ትደልይዎ ርእይቶኹም ብመሰጅ ምፅሓፍ ከዓ ተመራፂ ይኸውን። ንዓይ ፕራይቨት ክኸውን ትደልይዎ ከምዝን ከምዝን እንተዝኸውን ዝመደብና ከምዝን ከምዝን እንተንገብር እወ መሓሸደ ነይሩ፣ ከምዚ ይመስለኒ ኣነ ኢልኩም ፀሓፉለይ ርእይቶኹም። ምድዋል እኳ ከምታ ድበልኩም ካልእ ህይወት ስለ ዘሎ ንኩሉ ሰብ ደው ኢለ ክቕበል ዓቕሚ የለን። ብመሰጅ ግን ሎሚ ተዘየንቢበዮ ፅባሕ ከዓ ከንብቦ ክእል እየ። ስለዚ ሓሳብኩምን ርእይቶኹምን ብመሰጅ ዋላ ኣብቲ ፕራይቨት እውን ስደዱለይ። ስለዚ ናይ ሎሚ ምሸት መልእኽተይ ከዓ እዚኣ ትመስል። ኣዝየ ፈትወኩም፣ ኣዝየ መስግነኩም፣ ኣዝየ ኣኽብረኩም። ንስኹም ከ ንዓይ ከመይ? ዋ ፀሉኒ። ሓራይ ማ ኣነ ፈትወኩም ተፀላእኹምኒ። ስለዚ ብሩኽ ለይቲ፣ ሰሰናዩ። ኣብ ድቕፅል መደብ የራኽበና። የቐኒልና፣ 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 የቐኒልና። ባይ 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 ባይ። ሓንቲ ሙዚቃ ክገብረልኩም እየ። በታ ሙዚቃ ገይረ ከዓ ከፋንወኩም እየ ማለት እዩ። እሳ እታ ሙዚቃ ኣነ እየ ዝገብረልኩም፣ ምርጫ የለን። ሰላም ምርጫ ንክትፈትዉ የለን። ኦኬ፣ ስለዚ እቶም ትድውሉ ብዙሕ ድደወልኩም ግዜ የለን፣ ዓቕሚ እውን የለን ማለት እዩ። ስለዚ ናበይ ገፀ እየ ክእትወኩም? ኦኬ፣ ሓደ ብፃይና ኣስገዶም ናይ ኣቦና በረኸት ኣላ ብጃኻ፣ ብጃኻ እዚኣሲ ትብል ኣሎ። እንታይ እያ ትብል ግን ኣይፈልጣን እየ። ናብኣ ከሕልፈኩም እየ ማለት እዩ። ሓንቲ ደቂቕ ተጸበዩ፣ ምኽንያቱ እንድሕር ገለ ኮይና ዝተዕጸ እንድያ እታ ብሉቱዝ። ሓንቲ ደቂቕ እያ ግን፣ ሓንቲ ደቂቕ እያ ትወስድ። ሓንቲ ከይሰዓሳዕኹም ከዓ ከመይ ገይረ ክኸይድ? ኦኬ፣ የመስግነኩም። እቶም ተሓጺኽን ዘለኽን፣ ክንደይ ሕጹያት ነይርክን ጓል ኢለ ሎማዓንቲ ክትምርዓዋ፣ ክንደይ ክዳን ቀይርክን መጺኽን፣ ክንደይ ወርቂ ጌርክን ገለ መለ ገለ። ዋይ፣ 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 ዋይ። ብሓዳረይ ዝቐንእ ሰብ ኣሎ ድዩ? ትቐንኡ? ኩላ ኣሚና ሎሚ። ማመተይ፣ ማመተይ ኣለኺ ዶ? ሚልዮን ኣደይ፣ ሚልዮን ዋዕሮ፣ ዋዕሮ ኣደይ። ንኹሉ ትማሊ ዓርሞሸሽ ስዒርክዮም። ኣቦይ ከለኻ ዶ ረድኢ? ዓርሞሸሽ ትማሊ ኩሎም ተሳዒሮም። ኩሎም። መን ኣሎ ትማሊ ዘይተሳዕረ? ሓቂ ሪኦኹማ መራር እያ ግን ቻው። ገዲም በዓል ሓዳር ኮይነ፣ ወሊደ ዘሚደ፣ ቻው። ሰለስተ ቆልዑ፣ ኣርባዕተ ቆልዑ በጺሐ ኣለኹ ሕጂ። ሕጂ ተፋትሑኒ ትኽእሉን ኢኹም፣ ኣብ ትበጽሕዎ የለን። ውዒታ ሓሊፋትኩም። እ? ኣለኹም ዲኹም? ራይ። ኦኬ፣ ኦኬ፣ ኦኬ። ዳይ፣ ዳይ፣ ዳይ። ዳይ፣ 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 ዳይ። ኦኬ። ንህዝቢ ስለ ትገልጽ እያ ናባኹም ከብላ ሕጂ። ዋ። ዶ። ዕድል ኣይገበርኩምን ኣብያ ብሉቱዝ። ሰሪሓ። ኤሪትራ ኣብ ከቢድ ፈተነ ወትሩ ምስ ሓመነ መወዳእታ። ከዳዕ ሓፋሽ መንዳዕ። ወይ በዓል ከዳዕ ጸረ ሓፋሽ መንዳዕ ኣብ ርእሲኹም እዩ ዝንብሉ ዝሰብሮ ዝላ። መሪር ቃልሶም ልምዲ ናይ ጭቁናት ሓያላት መትከል ደቂ ሓንቲ ግራት እኩል ስብራ ኣለዉ ናይ 19 ዓመታት። ወይ በዓል ከዳዕ ጸረ ሓፋሽ መንዳዕ ኣብ ርእሲኹም እዩ ዝንብሉ ዝሰብሮ። ኤሪትራዊ ናቡ በናን ተጋዳላይ ኣብ ሃዋ መሬት ኣምቢሱ ናብ ከላይ ካሃን ዕምብባይ ክናይ ሸቃላይ ብኽቡር መስዋእቱ መሬት ኣሸቢሩ እከይ ናብ ኣኽተት ኣምሪሑ ግንባሩ ሓርነት ነጻነት ዋይ ብርሃን ልሙዕ ሕብሩ መሪር ቃልሶም ልምዲ ናይ ጭቁናት ሓያላት መትከል ደቂ ሓንቲ ግራት እኩል ሰብራ ኣለዉ ናይ 19 ዓመታት። ወይ በዓል ከዳዕ ጸረ ሓፋሽ መንዳዕ ኣብ ርእሲኹም እዩ ዝንብሉ ዝሰብሮ። ሰውራና ይባለስ ዲሞክራሲ ምሕንጻጽ ምእንቲ መሰልካ ምፍሳስ ናትካ ረሃጽ ኤሪትራዊ ልዋም ለይቲ ኣብ ካልእ መደብና።